88.1 CKDU, Voice of Eritrea, Nazri Mane. We are still waiting our panelists to come in. Enjoy the classic music of Eritrea by Gideon, Eritrea New Saxophone Instrumental. 88.1 ክትኣቱ ትፍትን ዘለኻ ሰብ ኣለኻ፣ ግን ትሰምዓኒ የለኻን ወይ ብግቡእ ትኣትዮ የለኻን። Would you please try again? Thank you. 88.1 Voice of Eritrea ኣብ መድረኽ ኣቲና ኣለና። እምበኣር ኩልኹም ኣቲኹም ተሃሊኹም ንሰማዕ ተለና፣ ንሰማዕ ኣለና በሉኒ። ንሰማዕ ኣለና። ግርም። ዘርኡ የዕብዮ ኣቲኻ ዘለኻ? ኣትየ። ግርም። ኑር መሓመድ ዓብደላ ኣቲኻ ዘለኻ? ኣይኣተወን ኣሎ። ኦኬ። መዓሾ ሰሎሞን ኣቲኻ ዘለኻ? ኣትየ ኣለኹ። ኦኬ። ኢብራሂም መሓመድ እድሪስ ኣቲኻ ዘለኻ? ኣትየ ኣለኹ። ብትኽክል ደምፅያ እዛ ሽም ሎሚ? ኢብራሂም እድሪስ ኣይኮነን። ኢብራሂም መሓመድ ደይኮነ፣ ኢብራሂም መሓመድ እድሪስ? ኢብራሂም መሓመድ ኢብራሂም እያ። ኦ፣ ክልተ ኢብራሂም እዩ እምበኣር። ኦኬ። ንስኻ ጀምር፣ ኣደናግረኒ፣ ጽቡቕ ኣለኻ። ኦኬ፣ ተሪፉና ዘሎ ኑር መሓመድ እዩ። ብኸመይ ጌርና ክንረኽቦ ኣይፈልጥን። ንሕና ግን ስጋዕ ኑር ዝመጽእ ጉዳይና ክንጅምር ኢና። ብመጀመርያ ኣለም ጎይትኦም፣ ብጣዕሚ ፔሸንት ናትካ የመስግን። ዘርጠብጠብ እንዳበልና ክንመጽእ ከለና ብትዕግስቲ ጸቢኻ ንኹላህና ናብዚ ከተተኣትወና ምፍታንካ ምስጋና ወሰን የብሉን። ኣይ ሆፕ ከኣ ብቴክስት ክትሕብረኒ ኣብ መርበብ ኢንተርነት መስከረም.net ከምኡ እውን ስኒትና.com፣ ሕጂ ቴክስት ተጌርኩምለይ ጽቡቕ ስማዕ ኣሎ ድዩ የለን መታን ክንፈልጥ ኣብቲ ጉዳይና ክንኣቱ። መእተዊ ማለት እዚ ንጋባእ ሎሚ ናይ ሻሙናይ ክፋል እዩ። ንጋባእ ከምቲ ደጋጊመ ክገልጾ ዝሰንበትኩ፣ ንጋባእ ናይ ሓደ ጸግዒ ፖለቲካዊ ርእይቶ ወይም ውድብ ከይተጸልወ፣ ብናይ ገዛእ ርእሱ ምንቅስቓስ ንህዝቢ ኤርትራ ደጋፊኡን ተቓዋሚኡን፣ ናይ ኣውራጃን ቀቢላን ፍልልይ፣ ከምኡውን ናይ ሃይማኖትን ጎንጺ ዘይብሉ፣ ንኹሉ ኤርትራዊ ኣብ ሓደ ጣውላ ኣራኺቡ፣ ብዛዕባ ህልውን መጻኣን ኩነታት ኤርትራ ክጋባእ ዝጽዕር ዘሎ ማዕበል እዩ። ኣብ መጻኢት ኤርትራ እውን እንተኾነ፣ እተን ዝመጻ መንግስትታት ጌጋታት ንኸይፍጽማ፣ ኣብ ክንዲ ህዝቢ ክጣበቕ ደኣ እምበር፣ ስድራ ንጋባእ ኣብ ናይ ፖለቲካ ውድድር ከም ዘይኣቱ ይገልጹ። ምእንትዚ ኩላትና ንጋባእ፣ ርእይቶና ኸኣ ንሃብ። ዝሓለፈ ሰሙን ሓንቲ ሓፍትና ኪኪ ብርሃነ እትበሃል ካብ ሃገር ኣሜሪካ ሓደ ድቡላ ሕቶ ኣውዲቓትለይ። ንሱ ኸኣ፣ ስለምንታይ እዩ ኣብ ኤርትራ ናይ ሓርበኛታት መዓልቲ ዘይኽበር ኣሎ ዶ ኸ እዩ ዝብል ሕቶ እዩ። ምልስ ኢለ እንተረኣኽዎ ግን ናይ ሓርበኛታት ዕለተ መዓልቲ ዝኽበረሉ ከም ዘየሎ ናይ መዓልቲ ስውኣት እንተዘይኮይኑ ካብ ዝተበጊሰ ንዓይ እውን ከየገረመኒ ኣይተረፈን። እዚ ጅግና ህዝቢ ኤርትራ ከምቲ ሕጂ ብቐሊል ዝረአ ዘሎ ኣይኮነን። ብኣንጻሩ ጅግናን ቆራጽን ብመሬትን ብኣየርን እናተደብደበ ጎነይ ኩሊተይ ከይበለ ብሓባር ድሕሪ 30 ዓመት ነጻነት ከም ዘምቀየ እኹል ምስክርነት እዩ። ህዝቢ ኤርትራ በቲ ጉዕዙይ ግዝኣት ደርግ፣ ጥኑሳት ኣሕዋቱ ብሳንጃ ክሓርሳ ኣብ ማእከል ከተማ ብዓይኑ ርእዩ እዩ። ህዝቢ ኤርትራ እቲ ኣብ ዓለም ኣሎ ዝበሃል ክፍኣት ክግበር፣ እቲ ኣብ ዓለም ኣሎ ዝበሃል ክፍኣት ካብ ጸላኢ መንግስቲ ኢትዮጵያ ኣብ ልዕሊኡ ወሪዱ እዩ። ክእለት ደኣ ስኢኖም እምበር ኢትዮጵያ ህዝቡ ኣይኮነን መሬቱ እዩ ዘድልየና ዝብል ጭርሖ ተመርኪሶም ፈጺሞም ክድምስሱና ፈቲኖም ነይሮም እዮም። ይኹን እምበር ዓጋቲ ረኺቦም። እቲ ዓጋቲ ኸኣ እዚ ሕጂ ድሕሪ ነጻነት መሪርዎን ሓሲምዎን ብዕድመ ዝደፍአ ተጋዳላይ እዩ። ሶሪ። እዚ ተጋዳላይ እዚ፣ ብዘየገድስ ናይ መን ውድበ ምዃኑ፣ ከምቶም ኣብ ዒራቕ ወይም ኣብ ካልእ ቦታታት ውግእ ዝተኻፈሉ ሕብረተሰብ ዓለም ናይ ውሑድ ወርሓታት ናይ ፖስት ዎር ሲንድሮም ጭንቀት ኣለኒ ከይበለ ን25 ዓመት ተጻዊርዎ ክጓዓዝ ከሎ፣ ሕጂ ግን ኣብ ስደት ብዙሓት ካብ ጭንቀት ናይ ሓንጎል ዝተላዕለ ኣብ መስተ፣ ኣብ ዘይፈልጦ ባህሪ ናይ ድራግ፣ ካብኡ ሓሊፎም ህይወቶምን ህይወት ቤተሰቦምን ከጥፍኡ ይረኣዩ ኣለዉ። ቁጽሮም ከኣ ክብ እናበለ ክኸይድ ኣይኮነን፣ እዩ ዘሎ። እቶም ብሓቂ ነዚ ኩሉ ተጻዊሮም፣ ተማሂሮም፣ ሰላማዊ መንገዲ ሒዞም ዝኸዱ ዘለዉ እውን ከየድነቕክዎም ኣይተርፍን። ይኹን እቲ መዛረቢ ኮይኑ ዘሎ፣ እቶም ናይ ሓንገል ጭንቀት ወሪድዎም ፈቐድኡ ክርተት ትብሉ ዘለዉ የሕዋትና እዮም። እዚ ጭንቀት ማለት ናይ ሓንጎል ጭንቀት ብናተይ ርእይቶ ንሕና ኣብ ስደት እንርከብ ከነቕርቦምን ናይ ሽግራቶም ተኻፈልቲ ኣብ ክንዲ ንኸውን ብንዕቀት ብምርኣይ፣ በዚ ሓድሽ ትውልዲ ኣረኣእያ እንተኾነ እውን ከም ዝኣረጉ ሸፋቱ ጌርካ ምርኣይ፣ ብዓብዪ ኸኣ እቲ ንሳቶም ዝምነይዎ ወይ ዘምጽእዎ ነጻነት ኣብ ክንዲ ከምቲ ትምኒቶም ኣብ ሃገሮም ኮፍ ኢሎም ምስ ቤተሰቦም ከዕልሉን ከዘንትውሉን ዝኽእሉ ዝሓቁፍ ስርዓት ስለ ዘይምርካቦም ክኸውን ይኽእል። እሞ ኣሕዋት፣ ንሕና ሓደ ነገር ክንገብር ኣይግብኣናን ድዩ? እዚ ዘሎ ስርዓት ግቡእ ረሲዑ ሓደ ነገር ክገብር እንተዘይከኣለ፣ ንሕና ከም ደቂ ሓደ ሃገር ሓንቲ መዓልቲ ዓመታዊ በዓል መዓልቲ ሓርበኛታት ኣብ ስደት ክንገብረሉ ዘይንኽእል መንገዲ ኣሎ ዶ? ዘየሎ ኣይመስለንን። ልክዕ እዩ፣ ሓርበኛታትና ፈቖዶ ዓለም ፋሕ ኢሎም ከም ዘለዉ ንምርካቦም እውን ዘሸግር ይመስል። ይኹን እምበር፣ ኣብዚ ሕጂ ደረጃ ዓለም ኣብ ዓቢ ናይ ቴክኖሎጂ ምዕባለ መድረኽ ብዙሕ መንገድታት ስለ ዘሎ፣ ክንረኽቦም ዘሸግር ኣይኮነን። ድምፂ ኤሪትራ ሓንቲ ናይ ኢሜይል ኮንታክት eritrean_veteran@yahoo.ca ትብል ከፊቱ ኣሎ። I repeat it again, eritrean underscore እታ ንእሽተይ veteran@yahoo.ca። እዚ ንኹለን ኮሚኒቲታት እምሕፀን፣ ነተን ኣብ ጥቕኦም ዘለዉ ኣብ ዝፈልጥዎም ሓርበኛታትና ነዛ ኣድራሻ እዚኦም ሂቦም ብሓንሳእ ሓቢርና ክንዝትን ክንዛረብን፣ በቲ ንሳቶም ዝደልይዎ መዓልቲ ኸዓ እታ መዓልቲ ናይ ሓርበኛታት ከነኽብራ ከም ንኽእል ተስፋ ኣለኒ። እዚ ግን ናይ ኩላህና ናይ ሓባር ስራሕ የድሊ። እዚ ርእይቶ እዚ ካብ ኪኪ ጸጋይ ዝቐረበ ሓሳብ እዩ። ኣብ ሓንጎለይ ዘይነበረ ሓሳብ ብምቕራባ ኸዓ ምስጋናይ ወሰን የብሉን። Way to go ኪኪ። ጽን ኢልኩም ብምስማዕኩም የቐንየለይ። Eritrean veterans፣ eritrean_veterans@yahoo.ca። እዚኣ ናይ ቬትራንና መራኸቢ ክትከውን እያ። ቀጺልና እውን ኣብ ዝመጽእ ግዜ ካብዚ ናይ ሎሚ ንዛረበሉ ፍልይ ዝበለ ብዛዕባ ናይ ባጤራን ብዛዕባ ናይ ደሞዝ ምውሳኽን ዝትንባህ ዘሎ ናብ ኤርትራ መብጽዓ ተዋሂቡ ዘሎ ብዝፈልጡ ኢኮኖሚስትስ ንዓና ነዞም ተራ ህዝቢ ዝግበር ዘሎ መብጽዓ ተዋሂቡ ዘሎ ናይ ደሞዝ ምውሳኽ ቤተሰብናን ኣቦታትናን ኣዴታትናን ኣሕዋትናን ስለ ዘለዉ ይርሃዎም ኢልና ብቕኑዕ ልቢ ክንርእዮ ከለና ኸኣ እቲ ናቱ ኢምፕሊኬሽን ከ ንመጻኢ እንታይ እዩ ብዝብል፣ መጋባእ ብወገኖም፣ ሓቢርናዮም ኣለና። ኤክስፐርት ክደልዩ፣ ንሕና እውን ኤክስፐርት ደሊና ክነቕርቦም ኢና ማለት እዩ። ካብዚ ተበግሶ ኣይኖ ብዙሓት ሰማዕቲ ሸሞንተ ሰሙን ዝኣክል ብንጋባእ ብንጋባእ እዝንኹም ስለ ዘጽመምኩኹም ብዙሕ ኢመይላት ሰዲድኩምለይ ኢኹም። ሕጂ ግን ከምቲ ግቡእ ሸሞንተ ሰሙን ሙሉእ ኣቃሊሕና ኣለና ንጋባእ። ኣባንዶን ከኣ ኣይንገብሮን ኢና። እንታይ ደኣ ኣብ ጣልቃ ካልእ ቦታታት ከም በዓል ሕድራይ፣ ከም በዓል ንጉሰ መንሰዓይ ኮይኑ ከም ካልኦት እንዳምጻእና ኣብ መንጎ መንጎ እቲ ነገር ክቕጽል እዩ ስጋዕ ኣብቲ ግዜ ዝበጽሕ። የቐንየለይ። እምበኣር ፓነሊስትስ ተጋባእቲ እንቋዕ ብደሓን መጻኹም። ሕቶ ክጅምር። እታ ናይ መጀመርያ ሕቶ ናብ ኢብራሂም መሓመድ ኢብራሂም። ኣብ ኤርትራ ሕጊ ፍትሕን ኣልቦ ምዃኑ ብዙሓን ኤርትራውያን ኣብ ቤት ማእሰርቲ ህይወቶም ሞቶም ዘይተፈልጠ ከም ዘሎ ብዓይኒ ኩሉ ብሩህ እዩ። ካብዚ ተበግሶ ደንበ ተቃውሞ ሂዩማን ራይት ቫዮሌሽን ናይ ህዝባዊ መሰል፣ ናይ ህዝቢ መሰል ተበዲሉ ብምባል ኣብ ብዙሕ ቦታታት ብሰላማዊ ሰልፊ መልክዕ ኣርእየን፣ ሕጂ እውን እንተኾነ ጠጠው ኣይበላን። ብኣንጻሩ መንግስቲ እውን እንተኾነ ሓሶት እዩ፣ ኣብ ኤርትራ ናይ መሰል ናይ ወዲ ሰብ ኣይተበደለን ብምባል ብዙሕ ናይ ካምፔይን ጻዕርታት የካይድ ኣሎ። ብዓይኒ ንጋባእ ኤሪትራውያን ኣብ መንጎ ክልተ ሸነኽ ተቐርቂሮም እንታይ ክገብሩ ዘለዎም ይመስለኩም? ወይም ስድራ ንጋባእ ንኤርትራውያን እንታይ ዓይነት መተባብዒ ክትልግሱ ዘለኩም ይመስለኩም? ያ፣ ኣብ ኢብራሂም እያ ተረዲኣትካ ድያ? ኦኬ፣ የቐንየለይ ኢብራሂም። ተረዲኣትኒ ኣላ። ብትክክል ተረዲኣ እንተኾይነ እንታይ እያ ትብለና? ስርዓት ህግደፍ እዩ። ብሕጂ ዝኸይድ ዘሎ ብመርማሪት ኮሚሽን፣ ኣብታ ኮሚሽን ጸለመ እናገበረ ኣብ ኤርትራ ምንም ዓይነት ናይ ሰብኣዊ ግህሰት ኣይካየድን ኣሎ፣ መሰል ኣሎ እናበለ ይጉስጉስ ኣሎ። እዚ ብኸመይ ትሪኦ እዩ? ምስኣ ኸኣ እታ ደንበ ተቃወምቲ እንድዮም እቲ መሰል ናይ ወዲ ሰብ ተገፊፉ ዝብሉ ዘለዉ፣ ብኣንጻሩ ኸኣ እቲ መንግስቲ ካውንተር ኣታክ ኣይኮነን እብል ኣሎ። ነዚአን ክልቲአን ክትምልሰለይ ደልየ፣ ካብ ዓይኒ ንጋባእ ከመይ ትርእይዎ? ኦኬ። እዚ፣ እዛ መርማሪት ኮሚሽን ሕቡራት ሃገራት ስርዓት ህግደፍ ኣብ ልዕሊ ዜጋታቱ ዝፍጽሞ ዘሎ ግህሰት ናይ ወዲ ሰብ ወይም ክራይም ኣጌንስት ሁማኒቲ ክስታት ንምብዳህ ወይም ንምክልኻል ናይ ሓሶት ፕሮፓጋንዳ ይገልጽ ወይም ይዝርጋሕ ከም ዘሎ ንሪኦ ዘለና ጉዳይ እዩ። ስርዓት ህግደፍ ነቲ ቀሪብሉ ዘሎ ክሲ ማእዝናቱ ብምቕያር ኣብ እገዳ ወይ ሳንክሽን ከተሓሕዞ ይፍትን ኣሎ። ኣብ ሃገርና ዝኾነ ዓይነት ግህሰት የለን። እንታይ ደኣ እዚ ኩሉ ዝኸይድ ዘሎ እቲ ዝነበረ እገዳ ምእንቲ ክሕይል እዩ ዝግበር ዘሎ ዝብል ዓይነት ጎስጓስ እዩ ዝኸይድ ዘሎ። ስለዚ ኣነ ክሪኦ ከለኹ እዚ ናይ ሕጂ ዝኸይድ ዘሎ ጎስጓስ ምስቲ ቅድሚ ሕጂ ዝተገብረ ናይ ሳንክሽን ብምንም ዓይነት ኣይተሓሓዝን እዩ። ምክንያቱ ናይ ሳንክሽን ብናይ ኤሪትራን ሶማልያ ሞኒተሪንግ ግሩፕ ተጸኒዑ ዝቐረበ ደኣ እምበር ብናይ መሰል ወዲ ሰብ ዝተጸንዐ ጉዳይ ኣይነበረን። ስለዚ እዚ ናይ ሕጂ ግን ስርዓት ህግደፍ ኣብ ልዕሊ ዜጋታቱ ዘውርዶ ዘሎ ግፍዕታት ወይም ከዓ ምግሃስ ሰብኣዊ መሰላት እዩ። ስለዚ ኣብ መንጎ ሞኒተሪንግ ግሩፕ ከምኡውን ኣብ መንጎ ናይዛ ሕጂ ዘላ UN ኢንኳይሪ ኮሚሽን ምንም ዓይነት ዘራኽብ የለን። ብዙሕ ፍልልያት ኣሎ ማለት እዩ። እቲ ስርዓት ከይሓፈረ ግን ህዝቡ ንምድንጋር እዚ ናይ መርማሪት ኮሚሽን ስራሕ ነቲ ወይም ነቲ ዝነበረ ሳንክሽን ንክቕፅል እዩ እናበለ እዩ ዝጣበቐሉ ዘሎ። ኣብ ርእሲኡ ከዓ ዝኾነ ዓይነት ግህሰት ናይ ወዲ ሰብ እውን የለን እዩ ዝብል ዘሎ። ስለዚ ቅድሚ ሕጂ እቲ ውሳኔ ናይ እገዳ ሰለስተ ግዜ እዩ ተናዊሑ ከም እንፈልጦ። ንምውሳን ይኹን ንምንውሑ ናቱ ዝኾነ ምኽንያት ኣለዎ። ምስ ናይ እዚ ሕጂ ዝኸይድ ዘሎ ናይ መርማሪ ኮሚሽን ግን ዝተሓሓዝ ኣይመስለንን። ስለዚ እቲ መበገሲኡስ ካልእ እዩ እቲ ምኽንያቱ ክግለጽ ዘለዎ ክብል ይፈቱ። ምናልባት ካልኦት ዝውስኽሉ ነገር እንተልዮም እቲ ጠንቂ ናይዚ እንታይ እዩ? እዚ ሕጂ ንስርዓት ዘደናግሮ ዘሎ ዘይኮነስ ጠንቂ ናይዚ ሕጂ ዝኸይድ ዘሎ ናይ መርማሪ ኮሚሽን ዝወሰደቶ እንታይ እዩ እቲ ጉዳይ? እቲ መንስኤ ናይዚ ጉዳይ እንታይ ይመስል? ኣብኡ እንተድሃብና ዝሓሸ ይመስለኒ። ምናልባት ክውስኸሉ እንተኾይነ ክውስኸሉ ይኽእል እየ፣ ግን ካልኦት ተወሰኸሉ ከዓ ዝሓሸ ይመስለኒ። ኦኬ። ከም ኣረኣእያኻ፣ እታ ናተይ ሕቶ ኣብ ሳንክሽን ገጻ ኣይከደትን ነይራ። ይኹን እምበር እቲ መንግስቲ ነዛ ትግበር ዘላ ናይ ኢንኳይሪ ኮሚሽን ንምድንጋር ኣብ ናይ ሳንክሽን ገጹ ይወስዳ ኣሎ ትብል ኣረኣእያ ዘላትካ። መምህር ዘርኡ ብዛዕባ እዚ እንታይ ርእይቶኻ? እዚ እገዳ፣ ኖ፣ እቲ መጽናዕቲ፣ እገዳ ኦኬ፣ እታ እገዳ ንበይና ንግደፋ እሞ። እወ፣ እዚ መጽናዕቲ ቀሪቡ ዘሎ፣ ኣነ ሓቀኛ መጽናዕቲ እየ ዝብሎ። ምኽንያቱ እንታይ እየን ዝብላ? ሓደ systemic widespread and gross human rights violation created a climate of fear፣ ናይ ራዕዲ ሃዋሁ ፈጢሩ፣ ተቃዋማይ ዝጥለቐሉ ኮይኑ፣ ናይ ባርነት ስራሕ፣ forced labor፣ imprisonment፣ ማእሰርትን፣ ብኣማኢት ኣሽሓት ዝቑጸሩ ኤርትራውያን፣ እቲ estimate ክሳብ 357,000 under observation of UN ዘለዉ ዝሃደሙ ህዝቢ የቐምጥ። እዚ እቲ it can constitute crimes against humanity ዝብል እዩ እቲ ዝቐርብ ዘሎ። ሕጂ ንሕና እቲ ዘቕርብዎ ዘለዉ ነጥብታት ሓቂ ድዩ ኣይኮነን ኢልና ኢና ክንርኢ ዘለና። ሕጂ ከመይ ገይሩ ንኤርትራውያን ይቆጻጸሮም? It controls Eritreans through a vast security apparatus። ካብቲ ውድብ ክሳብ ህግደፍ ዝነበረሉ፣ ካብ ሓለዋ ሰውራ ክሳዕ ሕጂ ዘሎ ሃገራዊ ድሕነት ዶ ወላ እንታይ ይበሎ ዝኸይድ ዘሎ ስራሕ እዩ ማለት እዩ። ስለዚ ንህዝቢ ክሰርሕ እንከሎ ንስድራ ቤት ወላ ነታ ህዋስ ሰል ናይ ፋሚሊ እውን እንተኾነ ኣብ ሕድሕዳ ከም ዘይትተኣማመን ገይሩ ዝሰርሓሉ ዘሎ ጉዳይ እዩ። ጎረቤት ኣብ ልዕሊ ጎረቤት ዘይተኣማመንን ዝካሰሰሉን ናይቲ ስርዓት ቪክቲም ኮይኑ ዝኸደሉ ዘሎ ህይወት እዩ። ሕጂ እዚ ክረአ እንከሎ እንታይ ኢና ንብል ዘለና? ሓቂ ድዩ ኣይኮነን? ቅድሚ እታ ኮሚሽን፣ ብዛዕባ እታ ኮሚሽን ክበጽሖ ትደልን ምዝራብና፣ ብዛዕባ እቲ ቀሪቡ ዘሎ ነጥብታት ሓቂ ድዩ? ኣብ ልዕሊ ህዝብና ዝፍጸም ዘሎ ድዩ? ኣብ ልዕሊ ተጋደልትን ተጋደልቲ ነበርን፣ ኣብ ልዕሊ እዞም መንእሰያትን ብሓፈሽኡ ልዕሊ እቲ ህዝቢ ኤርትራ ዝፍጸም ዘሎ ሓቅታት ድዩ ኢልና ሚዛንና ከነቕርብ ይግባእ። ካብቲ ህዝብናን ሃገርናን ዝሓልፍዎ ዘለዉ ሽግራት ተበጊስና፣ ኣነ እወ ሓቂ እየ ዝብል። እዚ ኩሉ ዝኸይድ ዘሎ ሓቂ እዩ። ስለ ዝኾነ፣ ዝመጸ ይምጻእ፣ ዝተጸውዐ ይጸዋዕ፣ ኣብቲ ሽዑ እዋን ክንምልሰሉ እኳ እንተኾንና፣ ሕጂ እዚ ኩሉ ሓቅታት እዩ። ስለዚ ህዝብና ነዚ ሓቅታት እዚ ካብኡ ከመይ ኢሉ ይወፅእ እዩ እቲ ናትና ዕላማ። ኣለልይዎ ከመይ ገይሩ ኣንጻር እዚ ይግንፍል፣ ደቁ ከድሕን፣ ሃገሩ ከድሕን፣ እዚ ኩሉ ብልዕሊኡ ዝፍጸም ዘሎ በዚ ኮሚሽን ዝቐረበ ግን ብተግባር ኣብ ልዕሊኡ ዝፍጸም ዘሎ ስራሓት ከመይ ጌርና፣ ከመይ ገይሩ እቲ ህዝቢ ክቆጻጸሮ ይኽእል፣ ከመይ ገይሩ ስልጣኑ ኣብ ምስራሕ ክበጽሕ ይኽእል ኢልና ከነስፍሖ ደሊ እቲ ሒዝናዮ ዘለና ነጥቢ። ኦኬ። ወዲእኻ ናብኣ? እወ፣ እወ፣ ወዲኤ። ኦኬ፣ ኣብታ መጀመርያ ክትዛረብ ከለኻ ጥርጣረ ዘለካ መስል ነዚ ጀረባ ኣዘራርባኻ ተመሊስካ ኸዓ ኣነ ሓቂ እየ ዝብል ኢልካ። እንታይ ጭብጥታት ስለ ዘለና እዩ ሓቂ ንብሎ? ምኽንያቱ ካብ ኤርትራ ዝኣቱ ደኣ እምበር ዝወፅእ ወረ የለን። ናይ ዓለም ጋዜጠኛታት፣ ናይ ዓለም ቲቪታት የለዋን። How do we know? ጽቡቕ። ንሕና ተሰዲድና እኳ እንተሃለና ብዙሕ ዝምድናታት ህዝብና ዝሓልፎ ዘሎ ንፈልጥ። ኩሉ ሰብ ነፍሲ ወከፍና ይፈልጥ። ሓዉ፣ ሓፍቱ፣ ኣቦኡ፣ ኣዲኡ ኣብ ምንታይ ኩነታት ኣለዉ፣ መን ተኣሲሩ፣ መን ሞይቱ፣ መዓስ፣ ስለምንታይ። ካልኣይ መቓልስቶም ዝነበሩ ደርሲ ኣኼባ ግበረልና ስለ ዝበልዎ ከም ኩዴታ ክፍጽሙ ዝተበገሱ ትሬተርስ ብዘይ ሕጊ ምስ ተኣሰሩ ክሳዕ ሕጂ ኣብዚ ኣለዉ ኣይበሃሉን። ገሊኦም ሞይቶም፣ ገሊኦም ኣብ ቀጻሊ ስቓይ ኣለዉ። ሓደ ዝገርመኒ ነጥቢ ኣሎ። እሱ እንታይ እዩ? ካብዞም ዝተሰደዱ መንእሰያት ሱዳን ምስ ኣተዉ፣ እዚ ኩሉ ብሲና ክሓልፉ ዝሓልፍዎ ስቓያት ኣብኡ ኣብ ሲና ከይደን፣ እዛ ኤርትራዊትን ፈላሲትን ዝሓልፍዎ ዘለዉ ስቓይ ምስናይ ጭብጥታቱ ብቪድዮ እናቐረበ ርኢናዮ። ላምፓዱዛን ቅድሚኣን ድሕሪኣን ዝመጹ መሕለቕ ኤርትራውያን ጉዳያት ርኢናዮ። ሕጂ እዚ ኩሉ እንታይ እዩ? ኤርትራ ክትቅልቦም ስለ ዘይከኣለት ድያ? ቅጫ ስለ ዝሰኣኑ ድዩ ናይ ብሓቂ ከምቲ ካሊእ ብቁጠባዊ ሽግር ዝስደድ ዘሎ ይስደዱ ዘለዉ? ኣይኮነን። እንታይ ደኣ? ቀሲኖም ዝሓድሩላ ሃገር ስለ ዝሰኣኑ እዩ። ኩሉ ግዜ ካብ ድፋዕ ናብ ድፋዕ ህይወቶም ዘይውዳእ ድፋዕ ስለ ዝኾነ እዩ። ካብኣቶም ኣብ ካርቱም ሓደ ሰብ ከይዱሲ ካብቶም መጀመርታ ዝጠሓሉ 250 ተረዲኦም ኣብ ካርቱም ተኣኪቦም ነይሮም። ሕጂ እዚ ሰብ እዚ ይብሎም፣ ኣንቱም ሰባት ከምዚ ኢሎም እናረኣኹም፣ እናጠሓሉ፣ ብሽግር እናሓለፉ እናረኣኹምሲ፣ ንስኻትኩም ኣብ ዓድኹም ዘይትጸንሑ፣ ኣብ ዓድኹም ኮይንኩም ነቲ ለውጢ ክትሰርሕሉን ክትጽበዩሉን እዩ ዝግብኣኩም፣ እታ ሃገር ንመን ትገድፉላ ኢልዎም። ሕጂ እንታይ ኢሎሞ? ንሳቶም እቲ ኣቑሑቶም ኣብ ሓንቲ ኣጉዶ ኣቐሚጦም ኣብ ሽሖሽ እዮም ዝድቅሱ፣ እቲ ምድሪ ኣብቲ ካንቸሎ፣ ኣብቲ ደንበ። ሕጂ እንታይ ኢሎሞ? ስማዕ ኢሎሞ፣ ኣብ ሃገርና ኮፍ ምባል 100 ካብ 100 ሞት ኢሎሞ። ብትምህርቲ፣ ብስራሕ፣ ብዋትኤቨር፣ ብኩሉ፣ ብሓንጎልን ብኣካልን ሞት እዩ። ካብቲ ሃገር ምውጻእ 50 ካብ 100 ሞት ኢሎሞ። ይርድኣና እዩ፣ ግን ክንወጽእ ዘኽእል 50 ካብ 100 ዕድል ኣሎ። ስለዚ እዞም መንእሰያት እዚኣቶም ካብ ሞት ሞት ይመርጹ ኣለዉ ማለት እዩ። ስለዚ እንታይ እዩ እቲ መረጋገጺና? ንሕና እኮ ኣካል ናይቲ ህዝብና ኢና፣ ኣካል ናይቲ ሕብረተሰብ ኢና። ከመይ ይኸይድ ኣሎ? ቅድሚ እቲ ኮሚሽን ዝብልዎ ንሕና ምስ ህዝብና ርክባት ኣለና። ከመይ ይሓልፍ ኣሎ? እንታይ ይኸውን ኣሎ? ስለምንታይ ከምኡ ይኸውን ኣሎ? እንርድኦ ኢና። ስለ ዝኾነ ንሕና ንባዕልና ምሳሌ እንዲና። ስለምንታይ ዓድና ከይድና ዘይንቋየቕ? ክትቋየቆ ዘኽእል ስርዓት ስለ ዘየለ እኮ እዩ። ምቁያቕ ጥዕና እዩ። እዝን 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 ጌጋ እዩ፣ እዚ ትገብሩ ኣለኹም፣ እዚ እንተጌርኩም እዩ እቲ ዝሐሸ ኢልካ ክትቃወሞ ዘፍቅድ ስርዓት ኣይኮነን። ክትጽሕፍ ኣይትኽእል፣ ክትዛረብ ኣይትኽእል፣ ሰላማዊ ሰልፊ ክትገብር ኣይትኽእል። እዞም ኮማንዶ ዶ እንታይ ዶ ሰዲዶም ዝጨፍጨፎም ውግኣት ሓርነት ካብ ማይ ሓባር እንታይ ዶ ገይሮም እዮም? ከፊእና ኣሎ። ናብ ህዝብና ክስና ከነቕርብ ኢና፣ ሰላማዊ ሰልፊ ክንገብር ኢና ስለ ዝበሉ እዩ። ንዖም ንሶም ኣይኮኑን ተሃሪሞም። ብዝኾነ ይኹን ዲሰንት ወይ ተቃውሞ እንተ ደኣ መፅዩ፣ ነዚኦም ከማን ኣይንሓፍርን ኢና ኢሉ ይተሲቦ። መጠንቀቕታ እዩ። ስለዚ እዩ ኣብ ራዕዲ እዩ ዝነብር ዘሎ እቲ ህዝቢ ዝብል ዘሎ እቲ ኮሚሽን። ስለዚ ብዙሕ መረጋገፂታት ኣለና። ምስኡ ኢና ንነብር ክብለካ። ኦኬ። ቴንክ ዩ። መዓሾ ሰሎሞን። ያ፣ እንታይ ኢና ንብል ዘለና ሕጂ? እቲ ናይ መርማሪት ኮሚሽን COIE መጽናዕቲ የቕርብ ኣሎ። ኣብ ኤርትራ ካብቲ ዝለዓለ ርእሰ ዲክተተር ካልኦት ሰበ ስልጣናት ኣብ ልዕሊ ኤርትራዊ ዜጋ ሲስተማቲክ ኣቢዝ ይገብሩሎ፣ ሰብኣዊ መሰላት ይገሃስ ኣሎ። በቲ ተራ ዘራርባ ንሰምዖ ሲ ኣጸግዓለይ እንዶ ዝበሃል ቃልሲ ተራ ነገር ኮይኑ ኣሎ ብኤርትራ። እዛ መርማሪ ሽማግለ ድማኒ ኣብ ኤርትራ ሲስተማቲካሊ ሰብኣዊ ግህሰት ዝተፈጸመ ጸብጸባ፣ ሓበሬታታ፣ ሰነዳታ ኣኪባ። እታ ዓንተ ወይ ተጠራጢርካ ዝበልካየን መምህር ዘርኡ ተጠራጢሩ ኮነ። እቶም ምስክር ናብ ሰብኣዊ ኮሚሽን ዘቕርቡ ዘለዉ እቶም ግዳያት እዮም ንባዕሎም። ኣብ ዲያስፖራ ዝርከቡ ግዳያት እዮም ንባዕሎም። ሕጂ እቲ ኮሚሽን ኩሉ ጸብጻባቱ ዘድሊ ዶኪመንታት መሰቕረበ ድማ ናብ UN ኣቕሪብዎ። ንሕና ነዛ ኮሚሽን እዚኣ ንምድጋፍ ኢና ኣብ ጀነቫን ኣብ ኒውዮርክን ድማኒ ሰላማዊ ሰልፊ ዝገበርና። በዚ ኣጋጣሚ እዚ ድማ ቪቫ ሰላማዊ ሰልፊ ናይ ጀነቭ፣ ቪቫ ሰላማዊ ሰልፊ ናይ ኒውዮርክ። ንሕና ክትብል ከለኻ መን እዚ ንጋባእ ድዩ? Can I finish? Can I finish? ብኣንጻሩ ድማኒ ህግደፍ ነቲ ዝገበሮ ገበናት ኣብ ልዕሊ ኤርትራዊ ዜጋ ንምሽፋን እዚ ሰላማዊ ሰልፍታት እዚ ስለ ዝሃደዶ ንምፍሻሉ ነቶም ቁሉዓት ዝባኖም ኤርትራውያን፣ ቁሉዓት ዝባኖም ክብሎም ከለኹ ስቲል ግዳይ ናቱ ክገብሮም ዝኽእል ሓደ ኣብ ሚድል ኢስት ይኹን ኣብ ኣፍሪካ ይኹን ብናይ ኤርትራ ፓስፖርት ዝንቀሳቐሱ ዜጋታትና፣ ኣብዚ ዲያስፖራ ዘለዉ ድማኒ ብጥቕምን ብገለን ዝተኣሳሰርዎ ድማኒ እንዳፈራርሐ ገዛ ገዛ እንዳኸደ ፎርም መሊኡ ኣብ ኤርትራ ልዕሊ 300 ቤት ማእሰርቲ የለን፣ ልዕሊ 39 40,000 እሱራት የለውን፣ ልዕሊ 10,000 ናይ ፖለቲካ እሱራት የለውን። እቲ ቤት ማእሰርቲ ከግፍሖ እየ፣ ክቕጥቅጠኩም እየ እንዳበለ ብምፍርራሕ ፎርም የምልኦም ኣሎ። ስለዚ ሕጂ እቲ ሰላማዊ ሰልፊ ዝተገበረ ንናይ ኢንኳየሪ ኮሚሽን ንምድጋፍ ናይ ተቃወምቲ ጥራሕ ኣይኮነን፣ ናይ ተቃወምቲ ውድባት ጥራሕ ኣይኮነን፣ ናይ ሙሉእ ደላይ ፍትሒ ኤርትራዊ ዜጋ እዩ። እዚ ብሙሉኡ ኣብ ኒውዮርክን ኣብ ጀነቭን ሰላማዊ ሰልፊ ዝገበረ ዘይተኣደነ ህዝቢ ደላይ ፍትሒ እምበር ናይ ዝኾነት ውድብ ኣባል ኣይኮነን። ስለዚ ህዝቢ ኤርትራ ኣብ ዲያስፖራ ዘሎ ተዓጢቑሉ ኣሎ። እቶም ኣብ ሃገራት ምዕራብን ኣብ ኣፍሪቃን ዘለዉ ኣብ ትሕቲ እቲ ስርዓት እሱ ዝበሎም ክገብሩ ግዱዳት ንዝኾኑ ድማኒ ንሕና ሕጂ ኣፍ ክንኮኖም ኣለና። ንዕኦም ተወፋይነት ኣርእዩ ክንብል ንኽእል ኢና። እሶም ብወገኖም መልሓሲ ኣብ ጽኑዕ ሰፊራ ርእሲ ተፍግእ። እስኹም ኣብ ምዩቕ ዘይትብልሉ ሃገራት ተቐሚጥኩም ንሕና ኩሉ ክንብጀወልኩም ክብሉና ክእሉ እዮም። ንሕና ክንገብራ ንኽእል ሕጂ ግን ነዚ ፎርም ንኸይምላእ ክንጉስጉስ ኣለና። እኳ ደኣ እቲ ናይ ጀነቫን ናይ ኒውዮርክን ሰላማዊ ሰልፊ ሕጂ ክድገም ኣለዎ ኣብ ፈቆዶ ኤምባሲታት ናይቲ ህግደፍ። እቲ ፎርም ንኸይምላእ ጠጠው ክነብሎ ክንክእል ኣለና። ድሓር እቲ ቀንዲ ክበርህ ዘለዎ ኣብዚ እታ መርማሪት ኮሚሽን ስኒ እንታይ ድያ ትገብር ዘላ? እንታይ እያ ትገብር ዘላ? At the end of the day እንታይ ዓይነት ሪዛልት ኢና ግድን ንጽብቕ ካብኣ? እቲ ኩሉ ሰበ ስልጣን ኣብዚ ገበን እዚ ዝተቋማጥዐ እንድሕር ደኣኒ ጊልቲኦም ተባሂሎም ብቐዳምነት ንኸይገሹ ክትእግደልና እያ። ገንዘቦም ኣብ ወፃእ ዘሎ ፍሪዝ ክትገብሮ እያ። ካብ ዓለም ድማኒ ተነጥሎታት ንኽወርዶም እዩ። ኣሸበሸብ ኣብዚ ሓጺር ግዜ እቲ ስልጣን ተተቐይሩ ድማ እዞም ውልቀ ሰባት እዚኦም ክሃድሙ ተፈቲኖም ድማ ብእዝኖም ወወጢጥና ናብ ቤት ማእሰርቲ ነእትወሉ መገዲ እዩ ክኸፍተልና እዚ ናይ ኢንኳይሪ at the end of the day። ስለዚ ኣብ መወዳእታ ሃይላይት ክገብሮ ዝደሊ፣ እዚ ኣብ ዲያስፖራ ዘሎ ህዝቢ ነዚ ብሓይሊ ፎርም ምላእ እንዳፈራርሑ ሓይሊ ፎርም ምላእ ዝብልዎ ዘለዉ ንኸይመልኦ እኳ ደኣ ብዓውታ ብዝደመቐ ድምፂ ካልኣይ ሰላማዊ ሰልፊ የድልየና ኮይኑ ይስምዓኒ። And thank you። ወል፣ ከምዚ ትዛረቦ ዘለኻ ጭብጢ ዘለካ፣ እቶም መንግስቲ መጺኦም ዝሓተቱኻ ኮይንካ ኢኻ ተቕርብ ዘለኻ። ኣባና ኣብ ሃሊፋክስ ክሳዕ ሕጂ ዝመጸና ነገር የለን፣ ብወረ እንተዘይኮይኑ። ንስኻ ሕጂ እዚ ፎርም ናይ ምምላእ ናይ ሂማን ራይት ኣይተበደለን እንዳበሉ ዘሎ፣ ኣባኻትኩም ከ ከምኡ ዝኣመሰለ ስጉምቲ ወሲዶም ድዮም ወይስ ናይ ወረ ኢና ንዛረብ ዘለና? With all respect፣ ናዝ ሓወይ፣ ናይ ወረ ዝበሃል ነገር የለን። እዚ ኦኬ። እዚ ኣብ ውግእ ከም ዝኣተኹ እየ ዝሓስቦ ኣነ። ኣብ መላእ ኤርትራዊ ዝርከበሉ ከተማታት ኣብ ዲያስፖራ ዘሎ እቲ ፎርም ኦረዲ ተዘርጊሑ እዩ፣ ተዘርጊሑ እዩ። መራሕቲ ናይ ህግደፍ እዚ ዓቢ ገበን እዚ ይጥቕለሎም ከም ዘሎ ከም ተመን ኣብ ክሳዶም ስለ ዝፈለጡ፣ ነቲ ዝቐጥቀጥዎ ህዝቢ፣ ነቲ ዝኣሰርዎ ህዝቢ፣ ነቲ ዘጥምይዎ ህዝቢ ከም ብሓድሽ ኣድሕነና ብልዎ ኣለዉ፣ በቲ ሽግራቱ ተጎልቢቦም። ስለዚ እዚ ፎርም እዚ ንበላቤለው ኣይኮነን ዝዝርጋሕ ዘሎ። ኣብ ኤውሮጳ ብፍላይ ብግፍዒ ንዓይ ከም ዘይሓቱኒ ግን ትፈልጥ ኢኻ። ኣባና ስለ ዘይመጸ ናታቶም ሬፕሬዘንታቲቭ ናይ ህግደፍ ዝበሃል ኣብዚ ሃሊፋክስ የለን። ብጠቕላላ ኣብ ኖቫ ስኮሻ ስለ እስካዕ ሕጂ ንዓና ዝመጸና ጉዳይ የለን። ሓበሬታ ካብ ኣለም ዝመጻኒ፣ ኑር መሓመድ ስጋዕ ሕጂ ኣይኣተወን። ካብ ዘይኣተወ ኪዳነ ሓጎስ ኣትዩ ኣሎ ዝብል ኢሜይል ሰዲዱለይ ነይሩ። ኪዳነ ሓጎስ ኣብ ናይ ሎሚ መዓልቲ ፓርቲሲፓንት ኣይነበረን፣ ግን ኑር ካብ ዘይሃለወ ራብዓይ ኪዳነ ሓጎስ ክኸውን ጸገም የለን። ኣለኻ ዲኻ ኪዳነ ሓጎስ? ኣሎ፣ ትሰምዓኒ ኣለኻ ዶ? እወ፣ እሰምዓካ ኣለኹ። እምበኣር ትከታተሎ ነይርካ እንተኾይንካ፣ ኣብታ ቀዳመይቲ ሕቶ ኢና ክንከይድ፣ እዞም ናታቶም ርእይቶ ክህቡላ ዝኸኣሉ። ትከታተላ ነይርካ ዲኻ ወይስ? ዋ፣ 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 ትዛረብ፣ ፍርቁ ተኸታቲለ ተረዲእኒ ኣሎ። መልሲ ትህብ ዶ? እወ። ኦኬ፣ ኣነ እዚ ተቕርቦ፣ እቲ ጭብጢ ኣለና ዶ ምባልካ፣ ንሓዝ ኣነ ፈትየ ኣለኹ። ከምኡ ጌርካ እዩ መጀመርያ ክፍለጥ ዘለዎ። ግን እቲ ጉዳይ ኣብ ክንዲ ብሕጋዊ ዓይኒ ዝሪኦ፣ ኣነ ብፖለቲካዊ ዓይኒ እየ ክሪኦ ዝሓዝለ። እንታይ ማለት እዩ ብፖለቲካዊ ዓይኒ? ብፖለቲካዊ ዓይኒ ዶ፣ እወ፣ UN ኣብ ኤርትራ ኢዳ ተእቱ ኣላ። ኣብታ ልዑላዊት ኤርትራ እንታይ ኢላ ኢዳ ተእቱ ዘላ? ነብስኹም ከተመሓድሩ ይከኣልኩም፣ ትገፍዑ ኣለኹም ህዝብኹም እሞ እቲ ምሕደራኹም ጥዑይ ኣይኮነን እሞ ንዓና የገድሰና ኣሎ ኢላ ኢዳ ተእቱ ኣላ። ሕጂ ልዑላውነት ናይ ኤርትራ ሕቶ ምልክት እያ። ንዓና ከ እንታይ ትብለና ኣላ? ናዝ፣ ንዓይ፣ ንዓኻ፣ ንመዓሾ፣ ንኹሉ ህዝቢ ኤርትራ። ንስኹም ህዝብኹም ከተድሕኑ ይከኣልኩም እሞ ኣነ ከድሕኖም ክፍትን እየ ትብለና ኣላ። እዚ ሸይም እዩ ንዓና፣ ሕፍረት። ንሕና ጥዑይ ምሕደራ፣ ንሰብ ዘኽብር ክንገብር ስለ ዘይከኣልና፣ UN መጽያ ዋል ኣይከኣልኩምን ትብለና ኣላ። ስለዚ ሕቶ ልዑላውነት ሕቶ ምልክት እያ ትብላ። ካልእ፣ እዚ ሕቶ እዚ ኣነ ኣብ ምንታይ እየ ደማእክሎ መስለኩም? ኣብ ኮይኑ ዘይኮነን፣ ኣብ ጭብጥታት፣ ኣብ ኢንቨስቲጌሽን ዘይኮነ፣ ኣብ ምንታይ እየ ደማእክሎ? ኣብ ጥቕሚ ህዝብና። ብዛዕባ እሱራት ንዛረብ ኣለና። ሕጂ እቶም እሱራት ከም ዝሰምዑና እሞ ሕሰቡ። ሕጂ UN ጉዳይ ኣለዋ። ሓቂ ድዩ ኣይሓቅን ድዩ? ካልእ ድርኺታት ኣለዎ ድዩ? ክንደይ ፐርሰንት ሓቂ እዩ? እዚ ክምርመር ዘለዎ እዩ። ምሉእ ብምሉእ ኣብኡ ከለኻ ይውሰድ፣ ምሉእ ብምሉእ ኣይንጻይ። ግን ነቶም እሱራት ኣብ ኤርትራ ዘለዉ በገባብ ዘይተኣስሩ፣ እዚ ጉዳይ እዚ ንሶም ተረሲዖም፣ እንታይ ደኣ ኮይኑ፣ ናይ UN-ን ናይ ህግደፍ መራሕትን፣ ናይ UN-ን ናይ ህግደፍ መራሕትን ጉዳይ ኣይኮነን እብለኩም ኣለኹ ኣነ ከም ኣባል ህዝቢ ኤርትራ። ጉዳይ ህዝበይ ከድሕን፣ ህዝበይ ከኣ ከመይ ገይረ የድሕን? ተቓላጢፈ ብምግባእ። ሕጂ ኖ ንዓይ ደግፍኒ፣ ኖ ኣንጻር መንግስትን ፕሮ መንግስትን ደይኮነ ክኸውን ዘሎ። ህዝቢ ኤርትራ ኣይትብከ እንዲ ዘብከየኒ እንዲ ዝበሃል። ስለዚ ኢና ንጋባእ። ናና ልዑላውነት ኣብ ሕቶ ምልክት ይኣቱ ኣሎ። ግዳማውያን ሓይልታት ነዚ ክግለጹ እዮም። ንድኽመት ናይ ምሕደራ ኣስመራ ዝደፋፍእ እዩ። ሕጂ እዚ ጫሌዳ እዩ፣ ጓል ነገር እዩ፣ ጓል ነገር እዩ። ንሕና ትኺልና ናብ ህዝብና ንኺድ። ንሕና ትኺልና ንሰራዊት ኤርትራ ሕጂ በዛ ኣጋጣሚ እዚ እንታይ ክብሎ ደልየ ኣለኹ፣ ልክዕ ከምታ ዶብካ ትሕልዋ መሰልካ ከዓ ሓሉ። ሽማግለ ኣውፂኻ ኣብ ክንዲ UN መፅያ ትምርምረካ፣ ባዕልኻ ኩሉ ቤት ማእሰርቲ ናይ ኤርትራ መርምሮ፣ ኣውፃዮም እቶም ብዘየገባብ ዝተኣስሩ። እሞ እዚ እዩ ንዓና ዘገድሰና ከም ሕቶ፣ ከም ስድራ ንጋባእ፣ ከም ኣብ ምንቅስቃስ ኣብ ምግባእ ዘለና ህዝብና ተቃላጢፉ ይጋባእ። ሃገርና ትደክም ኣላ። ናብ ኣርእስቲ ናይ UN ትቕየር ኣላ። ክንዲ ልዑላዊት ሃገር ኮይና ነብሳ ተመሓደር። እሞ እቲ ሓደገኛ ምልክታት እዩ። ስለዚ ንሕና ትኽ ኢልና ናብ ጥቕሚ ህዝብና፣ ናብ ልዑላውነትና ምውሓስ፣ ናብ ህዝብና በጋባብ ምሓዝ፣ ኣብዚ ገጽና ክንጓዓዝ እየ ዝመርጽ። የቐንየለይ። ከም ዝበልካዮ፣ ካብ ዘዘራርባኻ፣ UN ነብስኹም ከተመሓድሩ ኣይከኣልኩምን፣ ናይ ልዕላውነት ሕቶ እዩ ዝብል ኣልዒልካ። The worst ናይ መጨረሻ፣ ኣብ ዝኸደ ኸይዱ the worst scenario እንታይ ክኸውን ማለት እዩ? ኦኬ፣ I like this. እዚኣ፣ ኣብ ድሕሪ ሶቪየት ሕብረት ምውፃእ፣ ካናዳ፣ በዓል ካናዳ ኢዝ ካናዳ ኣክስወርዚ ስፖንሰር ዝገበሮ ኣብ ሕቡራት መንግስታት ዓለም፣ ሂዩማን ሴኩሪቲ ኣጀንዳ ዝብል ኣዕዊታ። እንታይ ማለት እዩ ሂዩማን ሴኩሪቲ ኣጀንዳ? ናይ ሰብኣዊ ድሕነት ኣጀንዳ ማለት እዩ። ሰብኣዊ ድሕነት እንታይ ማለት እዩ? ገለገለ መንግስታት ኒ ሓደ መንግስቲ ሓንቲ ሃገር ልዕላዊት እያ። ግን እተን መንግስታት ኣንጻር ህዝበን እንድሕር ተበጊሰን እንታይ ንገብር ተባሂሉ። እዋ፣ ከመይ ማለት እዩ ኣንጻር ህዝበን ይበሃል። ሕጂ ከይዶም፣ ከይዶም፣ ከይዶም ኣብ እንታይ ተሰማሚዖም? እቲ መግለጺ ዴፊኒሽን መዓስ ኢና ኢንተርቪን ንገብር፣ ኢድና ነእቱ ማለት ኢንተርፈር ዘይኮነስ ኢንተርቪን ንድሕነት ህዝቢ ኢልና እቲ ነቲ ልዕላውነት ግሂስና ባዕልና ንቆጻጸራ ነቲ ፖሊሲ ማለት እዩ። When it reach ነቲ ሂዩማን ኮንሸንስ፣ ነቲ ሰብኣዊ ከመይ ገይረ ሕልና ኣብ ነውፂ ኣብ ዘእትወሉ እዋን ሕቡራት መንግስታት ዓለም ኢዳ ተእቱ። እቲ ሶቨሬኒቲ ጠጠው ይብል ዝብል ስምምዕ ኣትዩ። ሕጂ በዚ ስምምዕ እዚኣ ብመሰረት ኣህጉራዊ ስምምዕ ወይ ኣብ ክሊ ኣህጉራዊ ስምምዕ እዮም ኢንኳይሪ ኮሚሽን ዘበግሱ ዘለዉ ናብ ኤርትራ። እንታይ ማለት እዩ? ኣተሓሕዛ እሱራት ናይ ኤርትራ ስኒ ንሰብኣዊ ሕልና ኣብ ነውፂ የእቱ እዩ። የእቱ ድዩ ኣየእቱን? ጭብጥታት ይደልዩ ኣለዉ ማለት እዩ። ሕጂ ከይዱ ከይዱ ግን እንታይ እዩ? ነቲ ጽላል ናይ ልዑላውነት ኤርትራ ንሕና ሃገርና ባዕልና ከነመሓድር ኢና 30 ዓመት ደሚና። ዝኾነ ይኹን ናይ ግዳም መንግስቲ መጺኡ ንመንግስትናን ንገለን ክምርምሮ ይነበሮም። ንሕና ባዕልና ክንምርምሮ ነርና። ንሕና ባዕልና ክንፈትሖ ነርና። ሕጂ ብቐዳምነት ሕፍረት እዩ ንዓና ኣብለኩም ኣሎ። ነብስና ከነመሓድር ኣይከኣልና። ብኻልኣይ ደረጃ ከ ልዑላውነት ኤርትራ ይትንከፍ ኣሎ። ሕጂ ኣነ ኣብ ናይ በዓል እገለን እገለን ክእሰሩ ድዮም ኣይእሰሩ፣ እዚ ኣይኮነን ኣጀንዳ። ዋው፣ ሃገርና ከም ስርዓት ኣብ ሕቶ ምልክት ትኣትላ። ድሕሪ እዚ ዋላ ካልእ መንግስታት እውን ክወርኣ ኣኽላ። ድሕሪ እዚ ዝኾነ መጻወቲ ክገብራ ኣኽላ። እሞ ተቐላጢፍና ከመይ ጌርና ልዑላውነትና ነውሕስ? ናብዚ ገጽና ኢና ክንከይድ ዘለና። ስለዚ ኢና ኸኣ ንጋባእ፣ ንጋባእ፣ ንጋባእ ሕጂ ዝብል ዘለና። ካብዚ ኩሉ ፈተነታት እዚ ክንድሕን። እንተ ደይ ኮይኑ እገዳ ዶ ገለ ዶ እዚ መዓልታዊ ፖለቲካ እዩ። ንሕና ኣብቲ ዓቢ ስእሊ ኢና ዘለና። ኣብቲ ቀንዲ ጠቕምታት ናይ ህዝብና ኢና ዘለና። እገዳ ቀይሕን ጸሊምን ጉዳይ ኣይኮነን። መዓት ጠቕምታት ዘለዎም ሃገራት ኣብኡ ኢዶም የእትዮምሉ እዮም። እዚ ኸዓ ምስኡ ዝኸይድ እዩ፣ ጎኒ ንጎኒ ዝኸይድ እዩ። ክንፈላልዮ ኣይንኽእል ኢና። እሞ ኣብ ክንዲ ብሕጋዊ ዓይኒ ርኤ እዚ ተገይሩ ዶ ኣይተገብረ ናብ ምርመራ ደኣቱ ብዙሕ ሪሶርስ ስለ ዘድልየና ካብ ግምታት ክንድሕን ብፖለቲካዊ ዓይኒ ንርኣዮ። ብፖለቲካዊ ዓይኒ ከዓ ሃገርና ነድሕን። ቀንዲ ናይ ምግባእ፣ እዞም ናይ ምግባእ ሰባት ዘተኩሩሉ ነጥቢ ከዓ እንታይ እዩ? ድሕነት መሪሕነት ህግደፍ ኣይኮነ፣ ዘረባ ሕቡራት መንግስታት ኣይኮነ። እንታይ ደኣ እቶም እሱራት፣ እሱራት ሕጂ ዝሰምዑና ዝህልውስ እንታይ ምበሉ? ነድሕኖ ኣይነድሕን ንመሪሕነት ህግደፍ ኢልና ክንካታዕ ከለና እንታይ ምበሉ? With all due respect, ሚስተር ኪዳነ፣ ነድሕኖ ኣይነድሕኖ ናይ ምክታዕ ናይ ህድግ ኣብዚ ዝተዛረበ ሰብ የለን። ካባኻ ኢና ንሰምዖ ዘለና እዚ። ካብ ቶፒክ ወፂኣ ኢኻ ትዛረቦ ዘለኻ። እዚ ኣብዚ ዝዝረብ ዘሎ ብኸመይ ንሪኦ ብዓይኒ ንጋባእ እንተዘይኮይኑ ብድሕነት ናይ ሻዕብያ ዝተዛረበ ሰብ ዘሎ ኣይመስለንን። ናው እቲ ባይ ኢምፕሊኬሽን ስነ ኣይትሓዘለይ ዳ እምበር፣ ንዓና ይመቃቅለና፣ ነቶም ኤርትራውያን ኮ ይመቃቅለና ኣሎ ማለት እዩ። ና እዚ መንግስትና ኢልኩም ብዙሓት ብጌጋ ኢኹም ትኸስዎም ዘለኹም ኢልና ፔቲሽን ናብ ምግባር፣ ና ናይ ብሓቂ ተገይሩ ገለ ንዓና ንኤርትራውያን እኮ ይመቃቅለና እዩ ዘሎ። ጽቡቕ ኣለኻ ኣብኡ። ንሕና ምሳኻ ናይ ኣለኹ። ምግባእ ትኺድና ናብ ጉዳይ ድሕነት ናይ ህዝብና ንኺድ። ቀልጢፍና ተጋቢእና ሲ ሓደ ሕጋዊ መንግስቲ፣ ሓደ ኣብ ሙሉእ ኣብ ቅድሚ ጸላእትናን ፈተውትናን ዘኹርዕ ኩሉ ወግዕታትን ሕግታትን ናይ ሕብረተሰብ ዓለም ሓልዩ ዝኸይድ መንግስቲ ንፍጠር። ናብዚ ንጉየ ድብል ዘለኹ። ጽቡቕ ኣለኻ። ግን ምዛ ኣራርባኻ ኣተሓሒዝካ፣ ምዛ ሕጂ ክትብሎ ጽናሕካ፣ ከምኡ ከዓ እቲ ናይ ናሽናል ኣይደንቲቲ ኣብ ኮሽነሪ ምእታው። ኤርትራ ሓንቲ ሶቨሬን ኔሽን እያ ሕጂ። ንህዝቢ ኤርትራ የጠራጥሮ ድዩ ኤርትራ ንኸይትጠፍእ ወይ ኤርትራ ተመሊሳ ናብ ኢትዮጵያ ንኸይትወሃብ? እንታይ ርእይቶ ኣለካ ብዛዕባ እዚ ወይ ብኣይ ትንግባእ ኣቶ ኪዳነ? ልዕላውነትና ተረጋጊጹ እዩ ባህላይ ኣነ። እዚ ኤርትራ ንኢትዮጵያ ክትወሃብ ገለመለ ዝብል ፍርሕታት የብለይን። ግን፣ ኣብቲ ዞና፣ ኣብ ኢስት ኣፍሪካ ስኒ፣ ኣብ ምብራቕ ኣፍሪካ ስኒ መዓት ዝተማሳቐለ ነገራት ኣሎ። መዓት ጥቕምታት ናይ ዓበይቲ ሓይልታት ኣሎ። እሞ ናህና እቲ ካይዳና ከዓኒ ኣብ መቐራቕሮ እቲና ኣሎ። እዚ ከቢድ ኣርእስታት እዩ። እሱ ዝኸኣለ ተሓዝና ይሓይሽ ኣብ ክንዲ እግረ መንገዳዊ። እሞ ኣነ ብዝኾነ ክንጥርጠራ የብለይን። ኤርትራ ነፃ እያ፣ ከም ነፃ ኤርትራ ኣፍቅድ። ግን ናብ ኣርእስቲ እንዳኾድና ንኸይድ ኣለና። እቲ ናህና፣ ሕጂ ንኤርትራ ፌይልድ ስቴት እያ። እዚኣ ዝወደቐት መንግስቲ እያ። እዚኣ ድሕነት የድልያ፣ እዚኣ ናይ ሕቡራት መንግስታት የድልያ። ሕጂ ምስ ጥቕምታቶም ዝምድምዱ ክኾኑ ይኽእሉ እዮም ብዙሓት ሓይልታት። እሞ ተቐዳዲምና ውሕጅ ከይመፀ መንገዲ ውሕጅ ፅረግ እንዲ ንሕና ሃገርናን ህዝብናን ነውሕድ። እንድሕር ተጋቢእና፣ እንድሕር በጋባብ ክንከይድ ጀሚርና፣ ነቲ ኩሉ ርእስታት ተማሳቒሉ ዘሎ እንድሕር መፍትሕታት ኣምፂናሉ፣ ሽዑ እዩ ቀንዲ ውሕስነትና። እቲ ውሕስነትና ነፃ ጥራሕ ስእልካ ነፃ ጥራሕ ዘይኮነስኒ ህዝቢ ዝከሓሰሉ፣ ህዝቢ ብሰላም ዝነብረሉ፣ ብርግኣት ዝነብረሉ፣ ኩነታት ምፍጣር እዩ። ሕጂ ናብቲ ቀንዲ ርእስቲ ንኺድ። ዓበይቲ ኢሹታት ኣሎ። ምጋባእ ዘድለና ከዓ እዚ እዩ። እዚኣ መፍትሒ፣ እዚኣ ሽግር ኢልካ ብቐሊሉ ሰው ተብሎ ጉዳይ ኣይኮነን። ከቢድ እዩ። ኣብ ርእሲ ክፀፋፀፍ ዝፀንሐ እዩ። ይቐኒየለይ። ኦኬ፣ ቅድሚ ካልኣይቲ ሕቶ ምእታውና፣ ብዛዕባ እዚኣ ርእይቶ ዘለዎ ሰብ ርእይቶ ወይ ከዓ ተመሳሳሊ ዘለዎ? ኣነ መዓሸ እንዴ ብጣዕሚ ኣብዛ ብጣዕሽሙ ክዛረብ ደልየ ኣለኹ። እዚ ብፖለቲካዊ ዓይኒ ምርኣዩ፣ ዘይተርፍ እዩ። ኦረዲ ኩሉ ሰብ በብዓቕሙ፣ ዋላ ዘገምታዊ ኮን ደኣ እምበር በብዓቕሙ፣ ጸጠር ዝድርቢ፣ ጸጠር ዝድርቢ፣ ካልእ ዝገብር፣ ካልእ ዝገብር፣ እታ ሃገር ብዓንደ ርእሱ ንክድሕንሲ፣ ዝግበር ቃልሲ ኣሎ። እዚ ናይ ኢንኳይሪ ናይ ኮሚሽን ግን ከም ሓድሽ ተባራዓይ ኢሹ ኣሎ ሕጂ ምስቲ ናይ ገንዘብ፣ ባጤራ ምቕያር። ስለዚ፣ ሓድሽ ተባራዓይ ኢሹ ኣሎ። እቲ መንግስቲ ከዓኒ ድኽመታቱ ክሽፍነሉ ይጓየ ኣሎ። ንጋባእ ከዓ ኣዝዩ የገድሶ እዩ ከም እዋናዊ ኢሹ። ስለዚ ብደረጃ እዋንነቱ ድማኒ፣ ንሕና፣ ኣወ ዝዓበየ ሃገራዊ ዕማም ኣሎ። ኣብ ልዕሊ ዝዓበየ ከነዕውቶ ንደሊ ሃገራዊ ዕማም ድማኒ ስጋዕ ንጋባእ ስቕ ኢልና ክንሪኦም ዘየድልዩ ነገራት እውን ይቕልቀሉ ኣለዉ። ሶ ነዚኦም ድማ ብኣጋ ግቡእ ምላሽ ክረኽቡ ኣለዎ። ስለዚ እዚ ናይ ኮሚሽን ኢንኳይሪ ምድጋፉ ነቶም ገበነኛታት፣ ገበነኛታት እዮም መዓልታን ጊልቲ ክበሃሉ፣ ዋላ እኳ እተን ናይ ኣባላት ናይ ICC ይቀበልኦም ኣይቀበልኦም እንዳተባህለ ክዝረብ ተኻኢሉ። ሓደ ስጉምቲ ግን ብቅድሚት እዩ። ህዝቢ ኤርትራ ኣብ ዲያስፖራ ዘሎ ሰሚሩ፣ ነዚኦም፣ ኣብ ሕጊ ከቕርቦም ክኽእል። ኦኬ። ስለዚ እቲ ንኣሽቱ ነገራት፣ እንዳመላእኻዮ ኢኻ ትኸይድ እምበሪ፣ ነቲ ዓቢ ፒክቸር ስጋዕ ንበጽሕ፣ ኣካይዳ ጎብየ ተኸድና ኸ? ባይ። እቶም ካይረኣናዮም ከም ናይ ኪዳነ ኣዘራርባ እንድሕር ተረዲእኻያ ኮንካ፣ ንጋባእ ናይ ገዛእ ርእሳ ዝሓዘለ ንጹር ንኹሉ ህዝቢ ክትሓቁፍ ትኽእል ትቃለስ ዘላ ደኣ እምበር፣ ኣብቲ ጥውይጣይ ናይ ሂማን ራይት ኮሚሽን ኮነ ወይ ኣብቲ ሰላማዊ ሰልፊ ኮነ ንምጋባእ ዝምልከት ኣይኮነን ዳርጋ በሃላይ። ብሓደ ወገን ኣነ ምስኡ እሰማማዕ። ምኽንያቱ ንጋባእ ናይ ገዛእ ርእሳ ስልቲ ሒዛ ተበጊሳ እያ፣ ንተቃወምትን መንግስትን ስራሓቶም ስለ ዝረኣያ፣ ደስ ስለ ዘበላ፣ ፌል ስለ ዝገበሩ፣ በዚ መንገዲ እዚ ጌርና ንህዝቢ ክንእክብ ኢና፣ ክንዛረብ ኢና ዝብል ትሕዝቶ ሒዛ ተበጊሳ። ተመሊሳ እንተ ደኣ ኣብቲ ናይ ሰላማዊ ሰልፊ ገለ ክትኣቱ ኮይና ግን ኣብቲ ፌል ዝገበረ ኣካይዳ መንገዲ ትኸይድ ዘላ ኮይኑ ዶ ይስምዓካን? መዓሾ ናባኻ እያ እዚኣ። Absolutely not, not። እዚ ሰላማዊ ሰልፍታት ኣብ ኒውዮርክን ኣብ ጀነቫን ዝተገብረ፣ ሶሪ፣ ብመሰረቱ ናይ ግራስ ሩትስ ሙቭመንት እዩ። እቲ ተወዲቡ እንተ ብደረጃ ፓርቲ፣ እንተ ብደረጃ ውድብ ዝቃወም ዝነበረ ድማ ተሓዊስዎ፣ ሓይሊ ኮይንዎ። ተደየለ ንጋባእ ነዚ ናይ ግራስ ሩትስ ሙቭመንት ንምዕኳኹ፣ ነገራዊ ሓይሊ ናብ ምቕያሩ እኳ ደኣ ይጉስጉስ። ቁጽሪ ሓደ እዩ። ኦኬ። ንጋባእ ናይ ግራስ ሩትስ ሙቭመንት ክጉስጉስ፣ ንመላእ ህዝቢ ኤርትራ ክጉስጉስ ክብገስ ክበሃል እንከሎ፣ ኣብቲ መወዳእታ ነማዕድዎ ነገር እኳ ኤርትራ ዓዲ ፍትሒ፣ ሲቪክ ሶሳይቲ ናይ ኤርትራ ዝቋጻጸርዎ ሃገር ንምትካል ማለት እዩ። ስለዚ እቲ ናይ ግራስሩትስ ሙቭመንት ቀንዲ መበገሲና ፕሪንስፕል ካብ ኮነ፣ ክልቲኡ ምስቲ ሰላማዊ ሰልፍታት ነዚ ናይ ኮሚሽን ኦፍ ኢንኳየሪ ምድጋፍ ኣይቃወምን እዩ። ኦኬ፣ ኣብዚኣ መን ርእይቶ ሓንሳእ እሞ ንሰማማዕ። ኢብራሂም፣ ርእይቶ ክትህብ ደሊኻ ነርካ መስለኒ። እወ። ኦኬ፣ ቀጽል። ልክዕ በዚ ሕጂ ሒዝናዮ ዘለና እንጋባእ ዝብል መስርሕ ከመይ ጌርና ኣብ ህዝብና ንቐርብ፣ ከመይ ጌርና ጸገማትና ክንኣሊ ንኽእል እዩ። ካብዚ ሕጂ እቲ ስርዓት እዚ ኣትይዎ ዘሎ፣ እቲ ስርዓት እዚ ሕጂ፣ ሓንሳብ እንታይ ክትብሎ፣ ሓንሳብ ሳንክሽን፣ ሕጂ ኸኣ በዚ ናይ ኢንኳይሪ ኮሚሽን ንህዝቢ እናወናበደ ክነብር ዝደሊ ዘሎ ስርዓት ይመስል። ግን ንሕና እዚ ስርዓት እዚ ካብዚ ኣትይዎ ዘሎ ጸገም ክወጽእ እንተ ደኣ ኮይኑ፣ ጠለብ ህዝቢ እንተቕረብና ዝሓሸ ይመስለኒ። እዚ ኸኣ እንታይ፣ ከምቲ ዓንተወይ ዝተባህለ፣ እሱራት ክፍትሑ ከም ዘለዎም ዓው ኢልና ክንዛረብ ኣለና። ቅዋም ክህሉ ከም ዘለዎ፣ ከምኡውን ምጥያስ ሃገራዊ ኣገልግሎት ብዘይ ወዓል ሕደር ክፍጸም ከም ዘለዎ፣ ወይም እቲ ህዝቢ ብሓፈሻ፣ እቲ ሰራዊት ከኣ ብፍላይ ሃለዋት ህዝቡ ስኢኑ ዘሎ ክፈልጥ ከም ዘለዎ፣ ኣበይ ኣትዮም ደቀይ፣ ኣበይ ኣትዮም ኣሕዋተይ፣ ኣሓተይ ክብል ከም ዘለዎ፣ ዓው ኢሉ ክዛረብ ከም ዘለዎ፣ እዚ ክነዝብሎ ኣለና። ካህናት ከይተረፉ ኣበይ ኣሎ ሓውኻ ክብሉ ከለዉ፣ እዚ ሰራዊት እንታይ እዩ ሱቕ ዘብሎ ዘሎ? እዚ ክንርኢ ኣለና። ስለዚ እቲ ናህና ጻውዒት ኣብቲ ህዝቢ፣ ብፍላይ ከኣ ኣብቲ ሰራዊት ዘድሃበ ክኸውን ኣለዎ። እንታይ ማለት እየ? ግን ህዝቢ ክነቅሕ ኣለዎ። ክሳብ ሕጂ እቲ ስርዓት ንእገዳ ከም መሕብኢ ወይ መደናገሪ ተጠቒሙላ እዩ። ሕጂ ኸኣ ንናይ መርማሪት ኮሚሽን ከም ሓደ ሓድሽ መደናገሪ ክጥቀመላ ይፍትን ኣሎ። ወይም ነዚ ኩላህና ክንነቕሓሉ ዘለና ጉዳይ ይመስለኒ። ወዲ ዓሻስ ክልተ ግዜ ይጽፋዕ ድዩ ይበሃል? ጽቡቕ ኣለኻ ኢብራሂም። ሕጅስ ይኣክል ኢልና ነብስና ሓራ ክነውጽእ ኣለና። ካብ UN፣ ካብ EU፣ ካብ ካልኦት ንጽበዮ ዘለና ይመስለኒ። እቲ ተመን ኣብ እግርኻ፣ እቲ በትሪ ኣብ ኢድካ። ሃየ፣ ከምቶም ኣብ ቱኒዝያ፣ ኣብ ግብፂ፣ ኣብ ቡርኪና ፋሶ ኪፋያ ኢሎም ዝተላዕሉ ንሕና እውን ይኣክል ኢልና ክንለዓል ይግባኣና። ኣነ ከም ዝመስለኒ። ስለዚ ህዝብና ክመውት፣ ክጨወ፣ ክጠፍእ፣ ክእሰር፣ ዓዲ ሓዲጉ ክስደድን ስጋዕ ምሓዝ ነዚ ከብቅዕ ኣሎ ኢልና ክንለዓል ኣለና። ዝኾነ እቲ ከብቅዕ ኣለዎ ጥራሕ ዘይኮነስ መዓስ ሕጂ ኢልና ንህዝብና ክንቀርቦ ዘለና ይመስለኒ። ግርም፣ ኣብዚኣ ርእይቶ ዘይሃበ ሓንሳእ ኪዳነ ክምለሰካ እሞ ርእይቶ ዘይሃበ ዘርኡ ኣሎ ናብዚኣ ደሓር ናባኻ ክመጽእ እየ። Go ahead፣ ዘርኡ ርእይቶ ኣለካ ዶ? እወ ኣለኒ ርእይቶ። ናብ እንታይ እቲ ንጋባእ ዘብለና ዘሎ ምኽንያት? ንጋባእ ዘብለና ዘሎ ምኽንያት ኣብዚ እዋን እዚ ምስ ድልየት ህዝቢ ዘይቃዶ ስርዓት ስለ ዘለና እዩ። እቲ ዘየቃድዎ ጉዳያት ከ እንታይ ኢልና ሓደ ብሓደ ክንዘራረበሉ ቀኒና ኣለና። ሕጂ እቲ ኮሚሽን ዘቕርቦ ዘሎ ካብቲ ንሕና ንፈልጦን ንሕና ንዛረበሉ ዘለናን ንላዕሊ ኣይኮነን። ብኡ ምኽንያት ኣነ ኣብቲ እስከ ኣብ ምንታይ ክበጽሕ እዩ፣ ኣብ ምንታይ ውሳኔ ክበጽሕ እዩ፣ ኣብቲ ዝበጽሖ ውሳኔ ከኣ ሽዑ ነቕልበሉ፣ ሽዑ ንዛረበሉ፣ ኣብ ኮንሲስተንት ምግባእ ስለ ዘለና ዝበልኩ። ግና እቲ ሃገር ከይነድሕን ዘዕንቅፈና ኣሎ። ሕጂ ቅድሚ እቲ ኩሉ ሃገርና ኣብ ምድሓን፣ ኣብ ኢድ ምቁጽጻር ህዝቢ ክንገብራ ክንክእል ኣለና። ብሃታ ሃታ ዝስራሕ ከም ዘይኮነ ንሕና ኩልና ንፈልጥ ኢና። ዕንቅፋታት ኣሎ። እቲ ቀዳማይ ዕንቅፋት ንባዕሉ እቲ ስርዓት እዩ። ህዝቢ ዝቆጻጸሮ ስርዓት ክስራሕ ኣይደልን እዩ። ስለ ዝኾነ እቲ ህዝቢ ከኣ ንባዕሉ ብዝተፈላለየ ናይ ውድባት ኣተሓሕዛ፣ ብዓሌት ድዩ፣ ብቀቢላ ድዩ፣ ብወገን ድዩ፣ ብዋትኤቨር ኢት ኢዝ፣ ተበታቲኑ ዘሎ፣ ጸኒሑን ዘሎን፣ ኣብ ሕድሕዱ ኣብቲ ጉዳይ ምጋባእ ኣሚኑ ተረዲእዎ፣ ዓጊብሉ፣ ኣሚኑ ክሳዕ ዝኣቱ ዝወስዶ ግዜ ኣሎ ባዕሉ። ሕጂ እዚኦም ክሳብ ጁን 2016 ኣብቲ መዓርፎ እቲ ዘቕርቦ ውሳኔ ክረአ ይኸውን ማለት እዩ። ኣብ ውሽጢ እዚ እዋን እዚ፣ እዚ ህዝቢ እዚ ከካብ ቦትኡ ተኣኻኺቡ ግሎባሊ ሓንሳእ እሞ ጽንሓኒ፣ ዘርኡ፣ ኣብ ላይን ኣእትየካ ዘለኹ፣ ፕሊስ፣ ናይ ዘርኡ ወዲእና ኣብ ናይ ኪዳነ መጨረሻ ምስ ተመለስና ኮንክሉዥን ብድሕሪኡ እንተደወልኩም እምበር ሕጂ ክንሰምዓኩም ኣይና። ፕሊስ ኮል ባክ ኣገይን። ታንክ ዩ። ጎ ሄድ ዘርኡ። ግሎባሊ ዓለም ለኸ ኤርትራውያን ምግባእ ኣረጋጊጽና ቻለንጅ ዝገብር ህዝባዊ ትካል ክሳዕ ንሰርሕ፣ ኩልና ንፈልጦ ኢና። ህዝብና ኣብ ምንታይ ኩነታት ኣሎ፣ ናይ ምንታይ ጥቑዕ ኣሎ። ኣብዚ መስርሕ እዚ ግን ንሕና ነዚ ስርዓት እዚ እንታይ ምዃኑ ንህዝብና ንምህር ኣለና፣ ንገልጽ ኣለና ማለት እዩ። እወ ንፈቱ፣ ዓንተቦይ ጠቒሰ ነይረ። ዘፍቅድ ነይሩ እንተዝኸውን፣ ምቁያቕ ዝፈቅድ ስርዓት ነይሩ እንተዝኸውን፣ ንቐጻልነት ናይቲ ስርዓት እውን ምኾነ ነይሩ። እናተቋየቕካዮ፣ እዚ ክኸውን ኣሎ፣ መተካእታ፣ ምቁያቕ ጥራሕ ዘይኮነ መተካእታ ናይቲ ጌጋ እትብሎ እናቕረብካ ብሓባር ክትምዕብል እትኽእል። ግን ንኸምኡ ዝኣመሰለ ዋላ ፖዚቲቭ ኢንጌጅመንት ዘየፍቅድ ስርዓት ክሳዕ ክንድዚ እዩ ደቂ። ስለዚ ኣብ ሓጺር እዋን ከነተግብሮ ንኽእል ኣሎ ኣይብልን። ኣት ዘ ሴም ታይም ንሕና ኣባላት ናይቲ ዝኸይድ ዘሎ ዓለም ለኻዊ ፖለቲካዊ ቁጠባዊ ክውንነት ኢና። ፈቲና ጸሊእና ኣብ ዓለም ኢንስቲቱሽን ተሰሪሑ ኣሎ፣ ትካላት ተሰሪሑ ኣሎ። ንሱ ኸኣ እንታይ እዩ? ኣብ ከምዚ ዝኣመሰለ ኩነታት እቲ ህዝቢ ክሳብ ብዩኤን ጸብጻብ ክሳዕ 357,000 መንእሰይ ኤርትራ ኮንሰርን ዝኾነሉ ዝተሰደደ ህዝቢ ኣሎ። ዋ፣ ይትንክፎም እዩ ዘሎ እቶም ሃገራት። እቶም ሃገራት እዮም ኣባል እቶም ዩናይትድ ኔሽንስ። ይትንክፎም ካብ ሃለወ ከም ሓደ እኩብ UN ጥራሕ ዘይምርኣይና፣ እተን ብተናጸል ዝትንከፋ ዘለዋ ሃገራት ኣውሮጳ ይኾና ካልኦት፣ የገድሰን እዩ። ስለዚ በዚ መካኒዝም እዚ ገይረን እየን ቴም ክገብርኦ ወይ ክገርሕኦ ክፍትና ዘለወን። ሕጂ ኸ ንሕና እሞ እንታይ ንግበር? ኣብ ከምዚ ዝኣመሰለ ህልውና ሃገርና ንህዝብና እንታይ ንግበር? ምስቲ ኮሚሽን ዝተላዕለ ነጥቢ ስለ ዝኾነ፣ እቲ ኮሚሽን ዘቕረቦም ጸብጻባት ሓቂ ድዩ? እወ ሓቂ እዩ። ንሕና ሓቅታትና ፈሊጥና ጉዳይና ክንሰርሕ ይግባኣና ዶ? እወ ይግባኣና። ንዑ ኢና ንጽውዕ ዘለና፣ ናብኡ ኢና ንኸይድ ዘለና። ነዚ ዝረገጾ የለን። ኦኬ። ይኹን እምበር ብዓለም ለኻዊ ደረጃ ኣባላት ዓለም ለኸ ከም ምዃንና መጠን ኣብ ኢድና ኣይትእተዉ ወይ ኣብ ሃገርና ኣይትእተዉ፣ ኣብ ኩነታትና ኣይትእተዉ ክንብሎም እውን ኣይንኽእልን ኢና። ብመሰረቱ ሃገርና ዓለም ለኻዊ ጉዳይ እዩ ሽግር ዘእትይዋ ቀደም፣ ሕጂ እውን ንዝመጽእ እውን። ነዚ ኸኣ እንታይ ኢለ መሊሰ ነይረ? እንካን ሃባን ዝፈልጥ ስርዓት ኣይተኸድናን። ኦኬ። ኣብ ኪዳነ ሓጎስ ክምለስ እየ። ምስዛ ናይ ኑር ቃንቶ ወይ እንታይ ኢሉ ነይሩ፣ እንተ ደኣ ኣሜን እብራሂም፣ እንተ ደኣ ትከታተሎ ጸኒሕካ ኪዳነ፣ ንህዝቢ ኤርትራስ ከነንቅሖ ኣለና ዝብል ዘረባ ኣብቲ ጽቡቕ ዘረብኡ ሓዊሱ ነይሩ። ምስታ ክትምልሳ ዝሓሰብካ ኣተሓሒዝካ ክትዛረባ ትኽእል ተኾይንካ፣ ህዝቢ ኤርትራ ንቕሓት ድዩ ውሒድዎ? ሸለልትነት ድዩ? ወይስ ፍርሒ እዩ ኣብቲ ንገባእ ይኹን ኣብቲ ናይ ሃገሩ ጉዳይ ኢዱ ከእቱ ዘይደሊ ዘሎ? ኦኬ፣ ስማዕ ዶ ኣለኹም? እወ፣ እወ፣ ሰማዕካ ኣለና። ኦኬ፣ ኦኬ። ሕጂ መጀመርያ እታ ኣጀንዳ ከጽፍፋ ይመርጽ ኣለኹ ኣነ። ካልኣይ ናይ ኢብራሂም ክውስኸሉ ይደሊ ኣለኹ። ሳልሳይ ከዓ ናይቲ ኣሕዋት ዘርኡን መዓሾን ዝበልዎ ኣድረስ ክገብረ፣ ደሓር ናብታ ናትካ ክመጽእ እየ። ሕጽር ሕጽር ኣቢለ። እቲ ሕቶ ኣብ መንጎ ህግደፍን ኣብ መንጎ UNን ምውጣጥ ኣሎ። ድላይኩም በልዎ፣ ኢንኳየሪ በልዎ፣ ገለ በልዎ። ሕጂ ንሕና ብፍላይ ኣነ ከም ሰብ ወይ እቲ ናይ ምግባእ ዝብሎ እቲ ኣባል ምንቅስቃስ ኣብዚ ኣጀንዳ እዚ ክጥንቀቕ ኣለዎ። ንሕና ኣብ ኢድና ኣይተእትው ኢልና ንህግደፍ ክንፍርመሉ፣ እዚ ቅሩብ የለኹን፣ ክንገብሮ እውን የብልና። ሓደ። ካልኣይ፣ እቲ ናይ UN ዝበሃል ዘሎ ናይስ ኤንድ ክሊር ኣይኮነን። መዓት ናይ ዘይቅዱሳት የእዳው ኣለዎ ኣብኡ። ዋላ ጭብጥታት ተሃለዎም ስኒ ሕጉሳት እዮም ጭብጥታት ብምህላው ገሊኦም። ንመዳኸሚ ሃገርና እዚኣ እዛ ትመጻ ክትወጽእ ኣይትኽእልን ዝብል። ሕጂ ስቕ ኢሉ ኣብኡ ከለኻ ዝወሓጥ ኣይኮነን። መዓት ጨው ዘድልዮ፣ መዓት ገለመለ ዘድልዮ እዩ። ሕጂ ተቐዳዲምካ እሱ ኸኣ ዘብል ኣይኮነን። እቲ ኮነ እቲ ግን እታ ቀንዲ ንሕና እንታይ ኢና ንገብር? ኣብታ ናይ ህዝብና ኣጀንዳ ናቕፋ። ንዓኣ ሓው ኢብራሂም እንታይ ኢሉ? ብጠለብ ንበገስ፣ ነቲ ሰራዊትሲ ባዕልኻ መርምሮ፣ ክንዲ UN ዝኾነ ቤት ማእሰርታት ኣብል። ነቶም ኮሎኔላት፣ ኮሎኔላት ናይ ኤርትራ ኮኑ፣ ኣብ ክንዲ ናይ ህግደፍ። ነቶም ጀነራላት፣ ጀነራላት ናይ ኤርትራ ኮኑ። እቶም ተጋደልቲ፣ ተጋደልቲ ናይ ኤርትራ ኮኑ። ሃገርና ክሳብ UN ኢዶም ከእትውላ ደልዩ ኣለዉ። እሞ እዚ ንዓና ኩሉ እንታይ እዩ? መጠንቀቕታ እዩ። መጠንቀቕታ፣ ሬድ ላይት ንወሃብ ኣለና ኣብ ታሪክ። ገሊኦም ይምዝምዝዎ ድዮም ዘለዉ፣ ይጥቀምሉ ድዮም ዘለዉ ብዘየገድስ። ስለዚ ሕጂ ብህጹጽ ተጋቢእና ሽግርና ሃገርና ምስራዕ እዩ ዘድልየና። እወ ሓቆም እዮም ሓው ዘርኡ ንሓው መዓሾም ዝብልዎ ዘለዉ። ሚንዋይል ዋላ እዚ እንዳገበርና ከለና ኸዓ ነቲ ዝካየድ ዘሎ እውን መርገጽ ክንሕዘሉ ኣለና። እወ ብድፍረትን ብኽብረትን ኣብ ህዝብና ዘተኮረ መርገጽ ክንሕዘሉ ኣለና። ንሱ ኸዓ እቲ ጠለብ ዝቐርብ ዘሎ ብሓው ኢብራሂም ንሱ እዩ እቲ ቀንዲ መፍትሒ። ምኽንያቱ ክልቲኦም እቶም ሰብ ኣጀንዳ ምሉእ ብምሉእ ምስ ህዝብና የለዉ። እንድሕር UN ክሳዕ ክንድዚ ማእሰርቲ ናይ ኤርትራውያን ኣገዲስዋ፣ እንታይ ዳ እንዳጠሓልና ከለና ስኢሎም ዝርእዩና እቶም ሕቡራት መንግስታት ኤውሮጳ። It's good ሓደ point. ካብቲ ኣጀንዳ እንታይ ነይሩ? ብምጥሓል፣ እወ፣ ብምጥሓል ጌርና ንነክዮ ኢሎም እዮም። እንድሕር UN ክሳዕ ክንድዚ ንጉዳይ ኤርትራ ዘገድሳ ኮይኑ፣ እንታይ ደኣ መሬትና ተታሒዙ ኣብ ድፋዕ ሾ እንዳቆርባዕና ከለና ስኢሎም ዝርእዩ? ሕጂ እዚ ክሳብ until the cows come home ይብሉ እዞም ዓዲ፣ ክሳዕ ጽልግልግ ክካትዓሉ ክእል እየ። መዓት ኣርእስትታት ዘለዎ እዩ። ኣብዚ ከይኣተና ግን ናብተን ቀንዲ ዓበይቲ ጉዳያት ክነተኩር ዘለኹ። ንሰን ከኣ እንታይ እዩ? ኣብ ጉዳይ ህዝብና ዘትኮረ ጠመተ ንግበረሉ። እቶም ዝዋጠጡ ዘለዉ ክዋጠጡ እዮም። መፍትሒ እውን ኣይኮነን። እንተበቲ ዋላ እገዳ ተልገፈ መፍትሒ የለን። መፍትሒ ኣይኮነን። ሕጂ ስኽ ኢልና ሃገርና ንስራሕ፣ ናብ ምግባእ ንኺድ በሃላይ ኣነ። ካልኣይ ብዛዕባ ሓው፣ ስለዚ እታ ጠለብ ናይ ኢብራሂም ኣጸቢቐ ዝጸቕጠላ ዘለኹ። ሕጂ ጠለብ ናብ ሰራዊት ኤርትራ ነቕርብ። ሕጂ ጠለብ ናብ ኩሉ ክፍልታት ናይ ኤርትራ ነብል። ይኣክል። መጠንቀቕታ ይወሃብ ኣሎ። ሃገርና ልዑላውነትና ይገሃስ ኣሎ። ንኺድ ቀልጢፍና ሃገርና ንስራሕ። ናብዚ ንህጹጽነት ናይ ምግባእ እዩ ምልክታት ዝህብ። እቲ ካልእ ግን ናይ UN ኣጀንዳ፣ ናይ ህግደፍ ኣጀንዳ፣ እዚ ስቕ ኢልካ ጫሌዳ ይበሃል። ሓደ ናይ ሽግርና መንጸብረቕታ እዩ እምበር እሱ ኣይኮነን ሽግርና። ናብታ ንቕሓት ማንቕሓት ዝበልካያ ሓወ፣ ናይ ንቕሓት ጉዳይ ኣይኮነን፣ ናይ ጥቕሚ ጉዳይ። ኩሉ ነገራት ተባሂልሉ፣ እቲ ኤርትራዊ መኣዲ መፍትሒ ከቕርበሉ ኣይከኣለን። እቲ ማእከላይ መንግስቲ፣ እቲ ማእከላይ ምሕደራ፣ እቲ ኤርትራውነት ነቲ መንእሰይ ኤርትራ ዝኾነ ይኹን መፍትሒ የብሉን። ኤርትራ ኣብ ዝባን መንእሰያታ ትነብዕ ኣላ ከም ቀዳም። መፍትሕታት የለን። ሕጂ ነፍሲ ወከፍ ስድራ ብውልቃዊ ደረጃ ክትፈትሖ ትፍትን ኣላ። ኣይፍታሕን እዩ ብውልቃዊ ደረጃ። ግን ናይ ብሓቂ ናይ ወጥሪ ምልክት፣ ምልክት ቅልውላው እዩ ዘርኢ ዘሎ። ምፍላጥን ዘይምፍላጥን እቶም ኣብ ኤርትራ ዘለዉ ህዝቢ ኤርትራ ዝያዳይን ዝያዳ ኸና ጸቢቖም እቲ መዓልታዊ ሽግር ዝረአ። ሕጂ ስለምንታይ እዮም ሪበን ዘይገብሩ? ስለምንታይ እዮም ገለ ዘይገብሩ? ሓደ ሓደ ግዜ ይብሉ፣ "ዎ፣ ካብዚ ዝኸፍእ ኣይምጻእ" ይብሉኻ። ካብኡ ዝኸፍእ ከኣ ይምጻእ። መሊሶም ከኣ፣ "ዋ፣ ካብዚ ዝኸፍእ ኣይረድ።" ካብኡ ዝኸፍእ ከኣ መጽእ። መሊሶም ከኣ ሕጂ ሞራላዊ ሊሚት ተሳኢኑ ኣሎ። ሕጂ እዚ ህዝቢ እዚ ንኽጻወር ትሬንድ ኮይኑ ድዩ? እንታይ እዩ ከም ዘብሎ ዘሎ? እዚ PhD ኣርእስቲ እዩ። እዚ ንካትዓሉ። እዚ ብጣዕሚ ኣገዳሲ ኣርእስቲ እዩ። ዝሎሚ ንውድኦ ኣይኮነን። Thank you። የቐንየለይ። ኦኬ፣ 88.1 CKDU Voice of Eritrea፣ ሓደ ሰዓትን፣ ያ፣ ሓደ ሰዓት ተዛሪብና ቁሩብ። ናይ ሰማዕትና ምስ ተጋባእትና መዘራረቢ ላይን ክፉት እዩ። ኣብ 902-494-2489 ንሓደ 10 ደቂቕ ዕድል ህበኩም ኣለኹ። ሕጂ ደዊልኩም ምስ ተጋባእቲ ተዘራረቡ። Calling line 902-494-2487. ሃሎ፣ ኣብ ላይን ዘለኻ መን ክብል? ኣብርሀት እየ፣ ከመይ ውዒልኩም? መርሓባ ኣብርሀት፣ ደዊልኪ ነይርኪ። ካብ ጀርመን ዲኺ ሓቀይ? ኖ፣ ኖ፣ ካብ ሰሜን ኣሜሪካ። ኦኬ። ቁሩብ ድምፅኺ ሓፍ ኣቢልኪ ሕቶ ድያ ርእይቶ ዘላትኪ? ሕቶ ድያ ርእይቶ ደሓን ክብፅኣ እንድየ፣ ከመይ ቀኒኹም መጀመርያ? ኩላህና ደሓን ኣለና። ጽቡቕ። እዚኣ ኣቶ ኪዳነ ክዛረብዋ ዝጸንሑ ኣብኣ ጽቡቕ እየ ዝሰማማዓላ። ኣነ ናይ ፖለቲካ ሰብ ኣይኮንኩን፣ ግን ኤርትራዊት፣ ከም ኤርትራዊት እየ። ኣብዚኣ ናይ ኣቶ መዓሾን ኣቶ መምህር ዘርኡን ከኣኒ ቁሩብ ኣብኣ ተሰክፈኒሲ፣ እቲ UN ዝፈትሕዎ ቅድሚ ሕጅስ ካብ ታሪኽሲ እንታይ ኣሎ እዩ? ንድረመስወን ሃገር እንተ ዘይኮይነን። ምኽንያቱ ካብ በዓል ኪዩባ ጀሚርና እንድሕር ርኢናዮ፣ ን50 ዓመታት ጸኒሖም ረሚሶሞ፣ ሓንቲ ኣይኮነን በዓል ካስትሮ። እቲ ህዝቢ ግን ተረሚሱ ጸኒሑ። ሕጂ ከኣኒ ንህዝቢ ኤርትራሲ ብUN ዝመጽእሲ ምርማስ እምበር ካልእ ሓንቲ ነገር ኣይረአን እዩ። እዚ ከኣኒ ከምታ ኣቶ ኪዳነ ዝበልዋ ህዝቢ ምስ ህዝብኻ ኮይንካ ከመይ ጌርና ምስ ህዝብና ንኸይድ፣ ከመይ ጌርና ህዝብና ከነስምዕ ንኽእል፣ ከመይ ጌርካ እቲ ጌጋታት ዘሎ ብህዝብኻ ጌርካ እቲ ለውጢ ክመጽእ ይኽእል እምበር ኣብዚ ናይ ዩኤንን ናይ ሁማን ራይትስን ዝበሃል ሲ ሓደ ሓደ ነገር ካብ ሓቂ ዝረሓቐ ነገራት ኣሎ እዩ። ብፍላይ ኣብ ደቂ ኣንስትዮ ዝመፀ እቲ ዘምፅእዎ ሲ ንሕና ኣብቲ ሓቂ ክንከይድ ኣለና። ተወሳኺ ይኮነን ዘድልዮ። እቲ ዓዲ እቲ ሃገር እንታይ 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 ይግበር ኣሎ። በቲ ሓቂ እንድሕር ተዛሪቡ ዋላ እቲ ደገ ዘሎ ደጋፋይ ነቲ መንግስቲ ኮይኑ ዘሎ ከማን እኮ ደጊፉ ድዩ ኣይደገፈን ገና ዝፍለጥ ነገር የለን። ግን ኣብቲ ለውጢ ዘይደሊ ሰብ የለን። ግን ኣብቲ ዘራርባ ምእላይ የድሊ ኣሎ መስለኒ። ናይ ኢሞሽናል ክንዛረብ የብልና። ከመይ ጌርና ኢና ኣብ ሓደ ጣውላ ንጋባእ ማለት ሲ ሓደ ጣውላ ንምፃእ ይመስለኒ። ሕጂ ነዚኣስ ከመይ ጌርና ኢና ብቃለ እንተኣሽሙ ከይኮንና ነዚኦም ከምዚ ዝገብሩ ኣፈራሪሕዎም እዩ፣ ከምዚ ገይርዎም እዩ፣ ከምዚ ገይርዎም ኣብ ገዚኡ ዘሎ ወፃኢ ኮይኑ ሰብ ክሰርሕ ኣይኽእልን እዩ። ግን ኣብ እምነት ከኒ ምትእምማን ኣሎ ድዩ ንዝብል ዘሎ? ሕጂ ኣብዚ ንክንበፅሕ ሲ ቁሩብ ምእላይ የድሊ መስለኒ እምበር እዚኣ ሕጂ ኣቦይ ቀለሳ ዝዛረቦ ናይ ብሓቂ እየ ዝሰማምዓሉ። ኣቶ ኪዳነ ከዓ ፅቡቅ ዘረባ እዮም ተዛሪቦም። ምክንያቱ ህዝብና ብህዝብና እቲ ዝወፅእ ዘሎ መንእሰይ ከኒ ብፍላይ ኣብዚ እዋን እዚ ከመይ ኢሉ ወፅእ ኣለዎ? ትሕቲ ዕድመ ወፁ ኣለዉ። እዞም ትሕቲ ዕድመ ዝወፁ ዘለዉ ንምንታይ እዩ? እዚ ካልእ ሓይሊ ከ የብሉን ድዩ? ቤት መንግስቲ ጥራሕ ድዩ? ብዙሕ ነገር ኣተኩሮ ክንገብረሉ ዘለና ኣሎ። ስለዚ ሁማን ራይትስ ሓደ ሓደ ግዜ ብዙሕ ሓሶታት እንዳገበሩ ዝገብርዎ ነገር ክህሉ እኽእል ድዩ ኣይኽእልን? ልክዕ ኣብቲ ዓዲ ብዙሕ ነገር ኣሎ፣ ግን እቲ ዘሎ ክንዛረበሉ ኣለና። ብፍላይ ሪኢኹሞ ትኾኑ ኢኹም ኣብዚ ናይ ሆላንድ ናይ 20 ደቂ ኣንስትዮ ጠኒሰን ተባሂሉ ተዓሚፀን እየን ዝኾና ዝበሃል ዘሎ ሲ ኣብ ደቂ ኣንስትዮና ንምንታይ ብኸምኡ ዓይነት ንጥመት ኣለና? ኣነ ከም ጓል ኣንስተይቲ መጠን ክሪኦ ከለኹስ ዋይ ክብሪ ደቂ ኣንስትዮ ክንድኡ ወርድ ኣሎ። የለን ክኸውን ኣይኽእልን እዩ። ኣብ ሓደ ሓደ ሓለፍቲ ኩለን ደቂ ኣንስትዮ እንድሕሪ ከምኡ እመፃ ነይረን ኮይነን ግን እቲ ተሰዲዱ ዘሎ ንባዕሉ እእምፅ እዩ ነይሩ ማለት እዩ። ኣነ ከምዛ ትርድኣኒ ዘላ። ሕጂ ሲ ነዚስ ኣቓልቦ ክንገብረሉ ኣለና። ከመይ ጌርና ኢና ባዕልና ንባዕልና ተራዳዲእና ለውጢ ክመፅእ ተኮይኑ ባዕልኻ ብባዕልኻ ከምዛ ዝበሎ ከዓ ልኡለን መሬትና ተታሒዙ ኣሎ። ብዙሕ ነገር ኣሎ። ምጉያይ ከይኮነስ ሓፂር ነገር እንታይ እዩ? ከመይ ጌርና ኢና ምስ ህዝብና ንረዳዳእ? እዚ ኣብዚኣ ናተ ደዓፅዋ ርእይቶ እያ ማለት እዩ። ቴንክ ዩ ኣብርሀት ሓፍተይ፣ ኣቐኒልና። ቫሊድ ዝኾነ ፖይንት ክሂብክልና ዘለኺ ተመሊስና ክንዘራረበሉ ኢና። ኣይ ቴንክ ዩ። ፅቡቕ ምሽት። ኣብ ላይን ዘለኻ መን ክብል? ሃሎ፣ ከመይ ኣለኻ ናዝ? ፅቡቕ፣ መን ክብል? ፅቡቕ፣ ዘወልደ ካብ ተል ኣቪቭ። ኦ፣ ካብ ተል ኣቪቭ። ከመይ ኣለኻ? እወ፣ እወ። ፅቡቕ ኣሎ፣ ፅቡቕ ኣሎ። ይከታተሎ ኣለኹ ኩሉ። ኣነ ከዓ ኣባል ናይዚ ንጋባእ ዝብል ምንቅስቃስ እንዴ። ሕጂ እንታይ እዩ ኣብዘን ክውስኸለን ገለገለ ነጥብታት እሞ ናብቲ መፍትሒ ገፁ ክወስደና ሰለስተ ነጥብታት ክጠቅስ ይፈቱ። እታ ቀዳመይቲ እንታይ እያ? ኣብ ቅልውላው ኣብ ንህልወሉ ወይ ሓደ ህዝቢ ኣብ ቅልውላው ወይ ሓደ ሃገር ኣብ ቅልውላው ኣብ ዝወድቀሉ ግዜ እንታይ ይሓልፍ መስለካ? ገሊኡ ኣብ ዲናያል ስቴት ይነብር፣ ገሊኡ ሾክ ክኸውን፣ ገሊኡ ኣንገር ክኸውን፣ ገሊኡ ከዓ ኣክሰፕት ገይሩ ናብቲ መፍትሒ ገፁ ይመፅእ። ሕጂ እዚ ጉጅለ ህዝቢ ንግባእ ዝብል ዘሎ ግሩፕ ኣብቲ መወዳእታ ኣነ ምመደብክዎ። ስለዚ ገሊኡ እቲ ቀዳማይ ሰለስተ ዝጠቐስክዎ ከዓ ከመይ ቢልና ኢና ናብኡ ነምፅኦ ዝብል ሕቶ ክምለስ ክኽእል ኣለዎ። ቀዳማይ። እታ ካልአይቲ ከዓ እንታይ እያ? እዛ ናይ ኮሚሽን ክትጥቀስ ዝፀንሐት ናይ ኮሚሽን ኢንኳይሪ። ሰብኣዊ ምግሃስ ሰብ ኣሎ ዝብል ምስ ኣቶ ኪዳነ ፅቡቅ ገይረ ዝሰማማዕ እንታይ እያ? ኣንቢብኩማ ትኾንኩም፣ I Don't Do It For You ትብል መፅሓፍ ኣላ። ባይ ሚሼል ኣሮን ክትብል ተንቢብኩማ እቲ ኣቶ ኪዳነ እውን ፅቡቅ ገይረ ቀሚጥዋ፣ ንዕኦም ንነብሶም ክብል እዮም። ሕጂ እንታይ እዩ ኣብዚ ጉዕዞና፣ we fail what we need to manage and we couldn't understand what we could have adopt ዝብል ሕቶታት ኣይመለስናን። እንታይ እዩ ኣብ ትሕቲ ኢልና እቲና ማኔጅ ክንገብሮ ዝግባኣና ኣይተኸኣለን፣ ኣይገበርናዮን ማለት እዩ። ስለዚ ነዚ ኣብ ግምት እቲና ከዓ እንታይ እዩ ሕጂ እቲ ኤቪደንስ ሓቂ ድዩ ሓሶት እዩ ኣይኮነን እቲ ሕቶ ክንምልሶ ዘለና። እወ፣ እዚ ህዝቢ እዚ ዝበፂሕዎ ዘሎ ግብኦ ድዩ ኣይግብኦን እዩ። ስለዚ ባዕልና ብውሽጥና ናይ ደገ ምትእታው ኣወጊድና ሲ ኣብታ ንሓልማ እታ መዓት ጀጋኑ ዝኸፈለት ዓድና ሲ፣ እሞ ከዓ ኢንዲፐንደንት ዝኾነ ፍትሒ ዝነገሳ ቤት ፍርዲ ኣቂምና ኣብኡ ሽዑ መን ኢኻ፣ እስኻ ኢኻ ገበነኛ፣ እስኻ ኣይኮንካን ኢልና ምፍራት ክንክእል ኣለና። እታ ኣቶ እብራሂም ዝበላ ከዓ እተን መፀዋዕታ ኣገደስቲ እየን፣ ክንደጋግመን ክንክእል ኣለና። ግዜ ከይወስደና ክንፅውዖ ክንክእል ኣለና። ነዚ መንግስቲ፣ እሱራት ክፍትሑ፣ ጉዳያት ኩሉ ተጠቕሰ። ኣብ መወዳእታ ክብላ ዝደሊ እንታይ ኢና ፈጢርና ዘለና? ሰለስተ ጉጅለ ኣለውና። ሓደ ጉጅለ እንታይ እዮም? እቶም ኣዝዮም ዝሰምዑ እዮም ወይ ዝተረድኦም ወይ ብምልቆም ክፈትሑ ይፍትኑ ነቲ ፀገም። ኣብ ውሽጢ ኮይኖም ክፈትሕዎ ተዘይከኣሉ ከዓ ባው ኢሎም ይጠፍኡ። እቲ ካልኣይ ጉጅለ ከዓ ምናልባት ዝፃንዑ እስኪ ክንብሎ። እቲ ዝፃንዑ እንታይ ከዓ ብወገን ተቃወምቲ ይኹን ብወገን መንግስቲ ደጋፊ ይኹን እንታይ እዩ? ኖ፣ መንግስቲ ፅቡቅ ኣሎ ዝብል ኣሎ። እቲ ሓደ ከዓ ኖ፣ ብከምዚ ኢና ነቲ ፀገምና ክንፈትሖ ብጎነፅ ዝብል ከዓ ጉጅለ ኣለና፣ ኣሕዋት ክንስና። ዝፃንዑ፣ I mean፣ ክሳይ ዝገብር ግምጥል ግምጥል ዝብል ማለት እዩ። ሳልሳይ ጉጅለ ከዓ ምናልባት ዝፀመመ፣ ኮምፕሊት ዝፀመመ፣ ከምቲ ዓንቶይ ዝበልክዎ ዲናይ ዝገብር እዩ። ስለዚ ናበይ ንኸይድ? ጉዳይና ተኣፋፊኡ ኣብ ከከባቢና ኩላትና ተገዲስና ክንሳተፍ ክንክእል ኣለና ኣብዚ ንግባ። ግዜ ከይወሰድና፣ I hope ኣብ ዝቕፅልና ካብ ከከተማታቶም ስጋብ ሕጂ እንታይ ዝኸይድ ዘሎ ዝንግባእ ነናይ ውልቁ ሰብ፣ ሓሳባቱ ዝገልጽ ዘሎ እድመስለና። ስለዚ ግን we hope ኣብ ዝቕፅል መደባት፣ ከተማታት I mean፣ ወከልተን፣ ናይ ወከልተን ናይ ተኸተምኦም፣ ሓሳባት ሒዞም ክመፁ ተስፋ ገብር። ይቐኒለይ። Thank you. I believe እዞም ሕጂ ዝቐርቡ ዘለዉ እውን መብዛሕትኦም ናይ ገዛእ ርእሶም ኮር ኣለዎም። ተስፋ ገብር ምስቲ ናታትኩም ኮር እንዳተዘራረብኩም ኣብ ሓደ ግዜ ኣብ ስፍሕ ዝበለ ኩነታት ምግባእ ክንጅምር ማለት እዩ። Thank you፣ ዘወልዲ። Thank you. Now ኣቶ ኪዳነ ኣብርሀት እንታይ ኢላ ነይራ መሲሉካ? ምስ ንሱ ኩሉ ንስኻ ትዘራረቦ ዘለኻዮ እንዳተሰማዕኩ ኢላ። ግን ንሕና ናብ UN ቆላሕታ ንክንገብር ሲ ኣብ ታሪክ ዩናይትድ ኔሽን ብጀካ ናይ ምርምሳን ማይ ምፍላይን ናይ ብሓቂ ቁኑዕ ስራሕ ስራሕቲ ኣሎ ድዩ? ስለምንታይ ኢና ናብኣ ንጥምት ትብል ሓንቲ ፖይንት ገዲፋ ሒዳ። How do you see it? I really፣ ማለት ከምዚ ኣብርሀት ናይ ብሓቂ ከምቲ ኣብርሀት እያ መስለኒ፣ ኣብርሀት ናታ። ከመይ ማለት፣ እቲ ኮር ናይቲ ምግባእ፣ ቫሊ ሃሪማ እንታይ ኢላ? ካብ ህዝቢ ናብ ህዝቢ ዝመርኮስ። ካብ ህዝቢ ናብ ህዝቢ እንታይ ማለት እዩ? ኣይ ህዝቢ ኤርትራ እንዲ ባዕሉ ተወዲቡ ብኣሜሪካን ሓንሳእ እሞ ኪዳነ፣ ሓንሳእ ኪዳነ፣ ኣብ ላይን ኣትየካ ዘለኹ ስጋዕ ኪዳነ ዝውድእ ተጸበየኒ፣ please። Thank you. Go ahead ኪዳነ። ኦኬ። ኣይ ህዝቢ ኤርትራ እንዲ ህዝቢ ብህዝቢ ኮይኑ፣ ብኣሜሪካ ዝተደገፈት ኢትዮጵያ፣ ብራሻ ዝተደገፈት ኢትዮጵያ ዝሰዓረ። UN ስኢሎም ተማማዕ ጀሚሩ ኢና ነይሮም፣ 30 ዓመት መባዕታ ዓመት። ኣይ UN እንዲ ኣብ ሓምሳታት ዝጠለመትና። ሕጂ እውን፣ ሓጢኣት ናይ ቀደም ብምጥጣብ፣ ኣሉታዊ ምዃን ገለ ዘይኮነስኒ፣ እዚ ህዝቢ እዚ ብዘይካ ኣብ ንሱ ኣብ ካልእ ሰበይቲ መርኮስ ሕሻ። ሕጂ እውን ከምታ ዝበለታ ብህዝቢ፣ ህዝቢ ብህዝቢ ጉዳይና ባዕልና ንፍታሕ። ኣብ ውሽጥና ባዕልና ንፀባፀብ። እቲ ንዓና ዝኣስረና፣ እቲ ንዓና ዝብድለና ባዕልና ንፈትሾ፣ ባዕልና ንሕተቶ። ንዕበጃኹም ተገፍዑልና ንበል። ባዕልና ኩሉ ንግበር። UN ስኒ፣ ሕጂ ድሕሪ ናጽነት እውን ብዙሕ ነገር ክገብሮ ዝኽእል ነይሩ እዩ። እሞ እቶም ቀንዲ ሓያላት ናይ UN ከዓኒ ኣብዚ ጉዳይ ኤርትራ ዘለዎም ርእይቶ፣ ብዙሕ ተኣሽሙ ስለ ዝኾነ ኣብኡ ብዙሕ ተስፋ ኣይነውድቕ ኣብ ነብስና ንመርኮስ። ንዑ ሽግርና ፍትሑልና ማለት ስለ ዝኾነ ሲ ንሕሰብ። እሞኒ ሓቃ እያ። ካልእ ከዓ እቲ ሓው ተወልዲ ዘቕረቦ ካብተን ከተማታት፣ ኣብተን ሕጂ 16 ከተማ፣ 17 ከተማ ኣለዎ፣ ጀርመን ዝተወደባ ኣለዋ፣ እዚአን ከዓኒ ሓውና እንተተቕርቦም እቶም ወከልቲ ባይቶታት ሪድ መታን ክኸውን ክወዓዋዕ። ምክንያቱ እዚኣ ተርእየና እዚኣ ንገዛ ርእሳትኒ ህዝብና ብኩሉ እንዳተገፍዐ ከሎ ስኒ ዩኤንን ምሕደራ ኣስመራን መፅአንቲ ንዓይ ዶ ትድግፍ፣ ንዓይ ዶ ትድግፍ ክብሉ ስኒ ካብዚ ዘሕፍር የለን። ካብዚ ዘሕፍር ኩነታት የለን። እሞ ኣሕዋት ንኺዳ ናብታ ቀንዲ ርእሲ እሞ ኣብቲ ኣብ ጉዳይ ኤርትራ ዘተኮረ ብህዝቢ ኤርትራ ጌርካ ዝፍታሕ ኣብ ውሽጥና ኩሉ ሽግርና እንተፈቲሕናዮ ጥራሕ እዩ ዝጥዕመና፣ ዋላ ንሕጂ ዋላ ንሓዋሩ። ተቐኒየለ። Thank you. ካብ ኩልኹም ርእይቶ ዘለዎ ኣብ ናይ ኣብርሀት ወይ ኣብ ናይ ዘወልዲ? ዘሩ ዘይትኸይድ ትኾንካ ኣነ ክኸዳ ዶ? ሓደ ኣንታ ናይ ቀልዓለም ምዝራብ ግደፉ። ሓደ ሰብ እብል ኣለኹ፣ ቀጥታ እቶ። ማዕሾ ጀሚርካ፣ go ahead. ኦኬ፣ thank you ና፣ ሶሪ፣ ኣነ ነዞም ዓበይቲ ኖ፣ ኖ፣ ከምኡ ዝበሃል የለን ኣብ ሬድዮ። ሓቲተ ኦኬ፣ መጺኻ እቶ። ተማሂረ ኣለኹ። ኦኬ፣ ኦኬ፣ ኦኬ። ኣነ እቲ ከርሰ ነገር ኮኒ ንሰማምዓሉ ኢና ዘለና። ዩኤን ኣብ ታሪኽና ጓዕጺጹ እዩ ናብ ፌደሬሽን የእትየና። ጉዳይ ኤርትራ እኳ ሰዓርን ተሰዓርን የብሉን እዩ ተባሂሉ እዩ። ሰራዊት ሓርነትን ህዝባዊ ሰራዊትን ስኒ ነኺሱ እዩ ናጽነት ኣምጽኡ። We all agree ብዚ ነጥቢ እዚ። እቲ ሓፍትና ብርሀት ዘምጽኣቶ ዩኤን እዚ ኣብ ጀነቫን ኣብ ኒውዮርክን ሰላማዊ ሰልፊ ዝተገበረ ህዝቢ ኤርትራ እዩ። ዝበዝሐ ህዝቢ ኤርትራ እኳ ደኣ ደጊፍዎ ማለት እዩ ህዝቢ ኤርትራ ነዚ ጉዳይ እዚ። ሓደ። ደሓር እቲ ኢንኳይሪ ናይ ኮሚሽን ዘቕርቦ ዘሎ ኣነ ኣብዚ ከተማ ዝነብረሉ ዝቕመጥ ሰብ በቲ ዝወረዶ ግፍዒ ሱሳይድ ክገብር ናብ ምንታይ ኣትዩ ዝደሓነ ሰብ ኣሎ? ስለዚ እቶም ስምብራት ኣብ ዝባኖም ዘለዎም፣ እቶም ምልክት በሰላ ኣብ ገጾም ዘለዎም እዮም ዝምስክሩ ዘለዉ። ስለዚ ቤላ ቤለው ጥራሕ ኣይኮነን። ደሓር ሓደ ሓደ ግዜ ምስቲ ሳንክሽን ብሰንኪ ናይ ሶማልን ናይ ኣልሸባብን ዝገበሮ ንሓዋውሶ ዘለና ኮይኑ ይስምዓኒ ኣሎ። This is totally different እዩ እቲ ብዛዕባ ኦኬ፣ ሳንክሽን ሓንሳ፣ ብዛዕባ እዚ ናይ መዓሾ ብዛዕባ ሳንክሽን ተላዕለ ነገር የለን። ሕጂ ተኺልካ ናብታ ጉዳይካ ኖ፣ ኖ፣ ጥራይ ኖ፣ ተዛረብ። ስማዕ፣ ንዕኡ ዝእምት ዘረባ ተዘሪቡ እዩ። ድሕሪ ሓፍካዮን ኮንካ፣ I don't know። ኦኬ፣ ነዚ ኣነ እየ ዝመርሖ ዘለኹ ሾው እዚ ብዛዕባ ሳንክሽን ካልእ ርእሱ ዝሓለ ግዜ ዝለዓል ስለ ዝኾነ ኣብታ ናትና ጉዳይ ተኻየድ፣ ፕሊስ። የስ፣ ንዕኡ እየ ዝብል ዘለኹ ኣነ ከማን። Thank you። ስለዚ ሕጂ ኩሉ ፎካስ ክንገብረሉ ዘለና ናይ ሎማዓንቲ ዘረባና እዚ እቲ ኮሚሽን ኦፍ ኢንኳየሪ፣ ብጠለብ ናይ ዝበዝሐ ኤርትራዊ ኣብ ዲያስፖራ ዝነብር ዘሎ ይድገፍ ኣሎ ንምባል እየ ዘምፅኦ ዘሎ። ካልኣይ፣ እዚ ፃዋዒት ሕጂ፣ ክንገብሮ ንደሊ ዘለና፣ ኣብቲ ኑር ዝበሎ ሰማማዕ ኣለኹ። ምንቕቓሕ ዘድልዮ እሹታት ኣለና። ንዓይ ንቕሓት ብተግባር እዩ ዝግለጽ፣ ብተግባር። ካብ ተግባር ወጻኢ ንቕሓት የለን። ስለዚ ኣብ ትርጉም ሓድነት፣ ዘንባለ ዘይተመዓራረየ ኣረዳድኣ ኣለና። ብዛዕባ ፖለቲካዊ ስልጣን ዘይተመዓራረየ ኣረዳድኣና ኣለና። ስለዚ ኣብ ዲያስፖራ ዘሎ ይኹን ኣብ ውሽጢ ሃገር ዘሎ እንተ ብፍርሒ፣ እንተ ብጉርሒ፣ እንተ ብጥቕሚ፣ ዘይቋወም ዘሎ ምንቕቓሕ ዘድልዮ ጉዳይ እውን እዩ። ስለዚ እቲ ከርሰ ነገር፣ እዚ ንጋባእ ከተኩሮ ዘለዎ ምልዕዓል ምጉስጓስ እዩ። ምጉስጓስ እዩ። ኣብ ዝረሓቐ ነማዕድዎ ነገር ኣለና። ሕጂ ንእግረ መገድና ክንዓሞም ዘለና ከኣ ኣሎ። ሸት ሸት ናይ ኣጋም ሸት ኢልና ክንጽህዮ ዘለና ነገር እውን ኣሎ። ናብኡ ኢና ከተኩር ደልየ ዘለኹ። እንተ ነቲ ጻዋዒት ግን፣ እቲ ህግደፍ ጥራሕ ኣይኮነን ጻዋዒት ነቕርበሉ፣ ነቲ መላእ ኤርትራዊ ኣብ ዘዘለዎ ከተማታት ዝነብር፣ ከምቲ ቅድሚ ሕጂ፣ ኮታስ እቲ ጠባይካ፣ እቲ ሓርበኝነትካ ናብቲ ባህርያዊ ቦትኡ ምለሶ። ተወፋይነት ክትጅምር ኣለዋ፣ ፍርሒ ክትጠፍእ ኣለዋ። Thank you. Very good, very good, very good, መዓሾ ሰለሞን። ኣብዚአን ክልቲአን፣ ኣብ ናይ ዘወልድን ኣብ ናይ ኣብርሀትን ርእይቶ ተልይኩም ወይ ኑር መሓመድ፣ ኖ፣ ኢብራሂም መሓመድ ኢብራሂም ወይ ከዓ ዘርኡ የዕብዮ ኢኹም ተሪፍኩም። ብሓጺሩ ዋላ ሕራይ ኣወዳእን ከብርሃልካ እያ። ካብዛ ሕጂ እውን፣ መዓሾ ክዛረባ ዝጸንሐ ምንም እኳ ህዝቢ ኤርትራ ነቲ ዝግበር ናይ ሂዩማን ራይት ቫዮሌሽን ኣሚኑሉ ብደንበ ተቃወምቲ ሰላማዊ ሰልፊ ክግበር ተገይሩ ይግበር እውን ሕስብ እንተሃለወ፣ ሓደ ሓታታይ መፂኡና ኣሎ። ከቋርፀካ ሓንሳእ። ኣብ ላይን ዘለኻ መን ክብል? መብራህቱ ካብ ሃሚልተን ካናዳ። ኦኬ፣ መብራህቱ ከመይ ትኸውን? ፅቡቅ፣ ከመይ ቀኒኻ? ፅቡቅ። ሕቶ እዩ ርእይቶ ዘለካ? ኣብዚ ዝካየድ ዘሎ ኣብኡ ናተይ ርእይቶ ኣለኒ እያ። ኦኬ። ክኸይድ ክቕፅል? ያ፣ ቀፅል። ኦኬ፣ ልክዕ እዩ። እቲ ቀንዲ ኣርእስትና እቲ ናይ ሰሙን እዚ ናይ ንጋባእ እዩ። ካብ ክቕፅል ዝቐነየ እዩ። እቲ ምግባእ ማለት ድማ ተዛረብ፣ እትፈልጦ፣ እትኣምኖ፣ ዝስምዓካ ማለት እዩ። እዚስ የዘከረኒ ከማን ኣነስ ኣብቲ ናይ 60ታት ናይ ኢትዮጵያን ሄራልድ ስፒክ ኣውት ክብል ከሎ ዝትንትኖ ዝነበረ ዝስምዕ ዝዝረቦ ነጥቢ ኩነታት። እዚ ሕጂ ከማን ንዓና እዚ እቲ ምንጪ እዩ። ሰላማዊ ኣካይዳ እዩ ከማን ፍትሓዊ እንተ ደኣ ዝሰምዕ ረኺቡ፣ ለውጢ ከምፅኦ ዝኽእል እዩ። ሕጂ እዚ ንጋባእ ክንብል ከለና ወይ እቲ ካልእ ናብ ካልእ ከም ናይ ዩናይትድ ኔሽን ናይ ገለ ንብሎ ዘለና ንሱ ንሕደጎ። እቲ ኣሉታዊ ዘረባ ሓዲግና ኩነታት እንታይ እዩ? ሓቂ ግበር ኣብ መንገዲ ባቡር ደቅስ እዩ። ህዝቢ ኤርትራ ክፉኡ ጽቡቁን ክገልጽ ዶ ይኽእል እዩ? ፍቃድ ናይ ምእካብ፣ ናይ ምዝራብ፣ ናይ ምጽሓፍ፣ ናይ ምውሳን ከ ኣለዎ ድዩ? ግደ ዘለዎ እዩ? ኩሉ ድዩ የብሉን ኢኻ ትረክብ? የብሉን ኢኻ ትብሎ። እሞ ሕራይ ጽናሕ ሓንሳብ ኣብኡ ክመጽእ እንድየ ባዕልና ብኸመይ ንኣልዮ ወይ ባዕልና ምባልስ ጽቡቕ ይመስል። እሞ ናይ 2100 ናይ ዓበይቲ መራሕቲ ኤርትራ G15 ዝፍለጡ እቲ ሕቶኦም ነጻ ሕቶኦም ሕቶ ናይ ህዝቢ ሕቶ ናይቲ ዝስምዖም ነቲ ዝኾነ ኩነታት ንምግላጽ እዩ። ጋዜጠኛታትና ከማን ርእይቶ ናይ ህዝብን ንዝመጾም የቃልዑ ነይሮም። ግዳ እዚኦም ኩሎም ኣበይ ከም ዘለዉ ኣይንፈልጥን። እዚ እናተፈልጠ ከሎሲ ከመይ ኢና ንጉዕጽጾ? እዚ ንዛረብ ገለመታት ዝብል ዋላ እቲ ናይ መርማሪት ኮሚሽን ዝብል ዘሎ ከማን ንሶም ነቶም ተወፂዖም ዝሓቱ እምበር ነቶም ንሕና ኣብኡ ዘይተረኸብና ክንምስክር ኣይንኽእልና፣ ኣይግባኣናን እዩ፣ ኣይፍቀደናን እዩ ከማን። ኣብ ክንድቶም ዝዛረቡ ዘለዉ ተወፂዕና ዝበሉ ንሶም ደኣሎም ከጻርይዎ ዘለዉ ትብልዎ ዘሎስ ሓቂ ድዩ ኣይሓቅን እምበሪ ንሕና ብጎኒ ኮይንና ከመይ ኢልካ ኣብ ባይት ኣቲኻሲ በዓል ነገር ነገርን ምስክር የምጽእ፣ ምስክርማ ናቱ ይህብ፣ ዳኛማ ብኡ ተመርኪሱ ነቲኦም ርእይቶ ተልዎም ይሰምዕ፣ ካብኡ ተረፈ ውሳኔኦም ይገብሩ። ሕጂ ከመይ ኢልና ንሕና ንኹሉ ጓዕጢና ክንከይድ ንኽእል? ኣብ ኤርትራ ደኣ ዝሰምዕ ነይሩ ተትኸውን ዶ እዚ ኩሉ ሰብ እዚ ኩሉ ግፍዒ ዶ ምተረኽበ ነይሩ እዩ? ወይ እዚ ኩሉ ንሪኦ ዘለና ሕማቕ ኩነታት ሕጂ እውን ነዚ እንተ ደኣ እናረኣና ረጊጽናዮ ክንሓልፍ ኮይንና መልሹ ካብኡ ዝኸፍአ ክረግጸና እዩ። ንጥፍኣትና እማ እምበር ንፍታሕማ ኣይኮነን። ሕጂ ሰብኣይ ደሊኻን ጭሕሚ ጸሊእኻን ክኸውን ዘይክእል ስለ ዝኾነ እቲ ዘሎ ካብ ውሽጡ ኩሉ ክብትበት ኣለዎ፣ ክዛረብ ኣለዎ። ፍርሒ ራዕድን ከማን ክጠፍእ ኣለዎ። ንሱ እዩ ማቐቲልና እዚ ኩሉ ኣብዚ ኩሉ ምፅእ ዘሎ። የቐንየለይ። ብራቮ፣ ብራቮ፣ ብራቮ። ቴንክ ዩ። ርእይቶ እያ ናይ ሓውና። ምናልባት፣ ትምልስ ኢልኩም ክትርእይዋ ተኮይንኩም። እንታይ እየ ዝብል ነይረ? ዋላ ሕጂ ካብዛ ዘርኡ ኢኻ ማለት እዩ። ካብዛ መዓሾ ክዛረብ ኣላ ጽንሐት ኮይኑ፣ ዋላ እኳ እቲ ህዝቢ ድሌት ናይ ለውጢ ደልዩ ወይ ድሌት ኣብ ናይ ኢንኳየሪ ኣምኒሉ ሰላማዊ ሰልፊ ይሰለፍ ይደግፎ ደኣ እምበር፣ ከምዛ ኣብርሀት ዝበለታ፣ እቲ ናይ ዩናይትድ ኔሽን ኢንኳየሪ እንተበዝሑ ንሓሙሽተ ሽዱሽተ ሰባት ንምቅላዕ ወይ ኣብ ሓደ ጉዳይ ንምግባር እዩ። ምናልባት ናይ ገዛእ ርእሶም ንዓቶም እውን ሳንክሽን ክገብረሎም ይኽእል ይኸውን። ይኹን እምበር፣ በዓል ናይ ሱዳን መራሕቲ ኮኑ ካልኦት ከምኡ ሳንክሽን ተገይሩሎም ካብ ስርሖም ስጋዕ ሕጂ ጠጠው ዝበሉ የለውን። ስለዚ ሲ ክሳዕ ክንዲ ምንታይ ኣድማዒ እዩ እቲ ናይ UN ኢንኳይሪ ዋላ ን10 ሰባት እዚኦም ከምዚ ገይሮም ኢሎም ተገበሩስ ንህዝቢ ኤርትራ ስጋዕ ምንታይ ኣድማዒ ኮይኑ ይስምዓካ ዘርኡ? ንድሕሪት እንዳ መሊስካኒ ኣድማዒ ይኹን ኣይኹን እቲ ቁም ነገር፣ እቲ ኮሚሽነር ዝውስኖ ኣይኮነን። ንምሳሌ ሳንክሽን ይገበር፣ ሳንክሽን ኣይገበር፣ ክሳዕ ሕጂ ካብቲ እገዳ ዝተገብረሎም ንመራሕቲ ዶ ንኢንቨስትመንት ናቶም ዶ እንታይ ዶ ዶ ዝብል ዘምፅኦ ለውጢ ዝተራእየኒ የለን። እዚ እውን ብኸምኡ እዩ ዝረኣየኒ። ሓደ ዝረኣየኒ ናይዚ ኮሚሽን ጉዳይ ከስምረሉ ዝኸኣለ እቲ ኣብ ውሽጢ እቲ ስርዓት ዝካየድ ዘሎ ግፍዕታት። ንሕና እወ፣ ዘጓየና ዘሎ ደኣ እንታይ ድዩ? ካብ ህዝቢ ብህዝቢ ምእንቲ ህዝቢ ክኸውን ምእንቲ ኢና ህዝቢ ይጋባእ እንብሎ ዘለና። እዚ እቲ ቀንዲ መበገሲ ናይ ህዝብና እዩ። ሸቱኡ ከዓ እቲ ህዝቢ ባዕሉ ዕዩኡ ክዓይ ምእንቲ እዩ። ኣብቲ ውሽጡ ግን ከዕዮ ዘይክእል ቅንጻሊ ስርዓት ኣሎ። እዚ እኳ ቀባጢርካ ትሓልፎ ጉዳይ ኣይኮነን። ባህሊ ናይቲ ሜዳ፣ ኣብ ሜዳ ሕጂ ተመሊስና እንድሕሪ ዝኾነ ክንብል ኣይኮንናን። ዝቐጸለ ኣብ ልዕሊ መቃልስቶም ይኹን ኣብ ልዕሊ እቲ ሓድሽ ወለዶ ዝፍጸሞ ዘሎ እዚ ስርዓት እዚ እዩ። ስለዚ እቲ ጠንቂ ናይዚ ኩሉ ኮይኑ ዘሎ። ኣብ መንጎ ዘረባኻ ግን ዘርኡ፣ እዚ ኩሉ ትብሎ ዘለኻ እኮ እቲ ዩናይትድ ኔሽን ወይ ኢንኳይሪ እቲ ንሕና ንፈልጦ እዩ ክነግረና እምበር ካልእ ንሕና ዘይንፈልጦ ኣይነግረናን እዩ። ካብ ኮነ እምበኣረይ እዚ ጉዳይ እዚ ንህዝቢ ኤርትራ ስጋዕ ክንዲ ምንታይ ኣድማዒ እዩ? ኢሳያስ ከምዚ እዩ፣ የማነ ከምዚ እዩ፣ እከለ ከምዚ እዩ፣ ኣብ ባንክ ከምዚ ገንዘብ ኣለዎም፣ ክወፁ ኣይፍቀዶምን እዩ ኣተሓላለፈ። What's the use? እንታይ ጥቕሚ ነቲ ኦርዲነሪ ኤሪትሪያን? ኖ፣ ጽቡቕ ኣለኻ። ኣብ ልዕሊ ውሳኔኡ እቲ ውሳኔ ምስ መጸ ንዘራረብ ኢለ እንደ ኣቐዲመ። ሕጂ ግን እቲ ዝሓለፈ፣ ብዛዕባ እቲ ዝሓለፈ ዘሕለፎ ናይ ኢንኳይሪ ኮሚሽን፣ ናይ ምርመራ ኮሚሽን ዘሕለፎ ኢና ንዛረብ ዘለና። ሃይፖተቲካሊ ኢና ንዛረብ ዘለና። እንታይ ክብል እዩ ወይ እንታይ እንተበለኸ ኢና ንብል ዘለና። ሕጂ ንሕና እቲ ዝብሎ ዘሎ እቲ ክመጽእ ክብሎ ዝኽእል ዝመጽእ ዘይኮነ፣ እቲ ዘቕረቦም ነጥብታት ነዚ ስርዓት እዚ ዘኽስሶም ነጥብታት ቅኑዕ ድዩ ኣይኮነን? እቲ ዘንብቦ ዝከታተሎ ኤርትራዊ ደጋፊ ድዩ ዘይደጋፊ ድዩ ተቃዋሚ ድዩ እንታይ ተረድኦ ክሕድር ይኽእል ካብኡ? እዚ ተረዲኡኸ ነቲ ናይ ባዕሉ ቃልሲ ከካይደሉ ዘኽእል ኤንጂን ፉወል ክገብሮ ይኽእል ዶ ኣይክእልን? እዚ እቲ ዘገድሰኒ ዘሎ ንዓይ ነቲ ነጥብታት ናይቲ ኮሚሽን ከኣ ዝርኢ። ተቐኒለይ። Thank you. 88.1 CKD Voice of Eritrea። ኣብ ናይ ሓውና ካብ ሰሜን ኣሜሪካ ካብ ኦንታርዮ ዝደወለ ርእይቶ ዘለዎ ሰብ ኣሎ? ርእይቶ እዩ ሂቡ ነይሩ። ኣክቹዋሊ ምናልባት ኪዳነ ቆብ ኣቢልዋ ተዘይኮይኑ። ኦኬ። ኦኬ፣ ራይት። ኣክቹዋሊ ክዛረብ ደልየ ነይረ ኣብ ናይ ሓውና መብራህቲ። እንታይ ኣገዳሲ ነጥቢ ኮይኑ ዝሰምዐና ኣነ እንብላሉ። ንሕና ኣብዚ ንካታዓሉ እቲ ጉዳይ፣ እቲ ህዝቢ ኤርትራ እኮ እዩ ዝእሰር ዘሎ፣ ዝምቋሕ ዘሎ፣ ዝደሚ ዘሎ፣ ዝቕተል ዘሎ። ሕጂ ንሕና እንዳዛረብና ከለና እዞም 3 ሰዓት እዚኣ ክንደይ ሰብ ይቀትሉ ኣለዉ፣ ክንደይ ሰብ ይምቁሑ ኣለዉ፣ ክንደይ ሰብ ይምርምሩ ኣለዉ፣ ክንደይ ሰብ ይሞቱ ኣለዉ። ክንደይ ሓቂ እዩ። ሕጂ ነቲ ውጹዕ ህዝቢ እቲ ብቐጥታ ጉዳዩ ባዕሉ ከም ዝቃለሰሉ ምግባር ባዕልና ኸዓ ቁጠዐ መይቱ ንብሎ እዚ እዩ ብተደጋጋሚ። ስለዚ እንታይ ኮይንና ኢና ካብዚ ንላዕሊ እንታይ ኢና ንጽበ ዘለና? ሃየ ተላዓሉ ገለ ንግበር፣ ገይረ እየ ተረዲኤያ ናይ ሓውና መብራህቱ እሞ ሓቁ ኣነ ምስኡ ኣለኹ። ጽቡቕ ኣሎ። ንሕና ኣብዚ ኮይንና ስኒ ናይ ኣጀንዳ ናይ ዝእገዱ ክልተ ሰለስተ ኤርትራውያን ኣጀንዳ ናይ ተኣሽምታት ኣብ ክንዲ ንኸይድ ስኒ ጉዳይና ንግበር፣ ጉዳይና ንግበር ከም ትግራይ ዝበለቶ ህዝቢ ብህዝቢ ጌርና ንኸይድ፣ ባዕልና ንተሓሳሰብ። ኩሉ ክፉት ይኹን እቲ ኣብዚ ጉዳይ እዚ ይእቶ ሰራዊት ኤርትራ ኣብዚ ጉዳይ እዚ ኩሎም ኤርትራውያን ኢዶም የእትውሉ። መሕብኢ ናይ ገለገለ ኣባላት ምሕደራ ኣስመራ ክኸውን የብሉን። እቲ እገዳ ድዩ እቲ ገለመለ ማይ ተሳኢኑ ብሰንኪ እገዳ፣ መብራህቲ የለን ብሰንኪ እገዳ፣ ድሙ ጸዲፋ ብሰንኪ እገዳ። ሕጂ እቲ ሽግር ተፈጢሩስ ምእላይ ስኢንዎስ መሕብኢ እዩ ከዓ ክጥቀመሉ፣ እዚ ክኸውን የብሉን። መዓሾን ዘርኡን እውን እዚታት እዩ ዘዛርቦም ዘሎ። ኩላና ብሓደ ኢና ዘለና፣ ንፈላለ የለናን። ግን እቲ ዲስትሪቢሽን ኦፍ ኤምፋሲስ ካበይ ጸቕጢ ንገብረሉ? ዎ፣ ተጠንቀቑ። ሸተት ካይንብል ኣብ ኣጀንዳ ናይ UN ዶ ናይ ገለ ካይንኣቱ፣ ንሕና እዚ ህዝቢ እዚ ኩሉ ግዜ ምስ ተጠልመ እዩ፣ ባዕሉ ነብሱ ይሓክም፣ ይጉየ፣ ግዜ የብልናን። እቲ ታሪኽ ዝሃበና ግዜ ተወዲኡ፣ ታሪኽ ቃጭላ ቀደም ደው ኢላ፣ ዝሰምዓ ተሳኢኑ ኣሎ። ገዛ እኮ ቢምቦሪ ተደይ ጸዊዕካ ገለ ተጌርካ ንዲድኮ ግድነት ኣይኮነን እኮ እታ ኤርትራ ከም ኤርትራ ክትቅጽል። ባዕልና ኤርትራውያን ተደይ ቀጺልናያ። እሞ፣ ባርዕ ሓዊ ብጣዕሚ ከቢድ ኣርእስትታት እዩ እሞኒ፣ እዚ ጉዳይ እዚ ብትንተና ኣይኮነ፣ ብገለ ኣይኮነ፣ ህዝቢ ባዕሉ ተኣኪቡ ተዛሪቡሉ መፍትሕታት ገይሩ ኣብ ግብሪ ክውዕል ኣለዎ። እሞኒ ሕጂ እውን ንጋባእ፣ ብህጹጽ ንጋባእ፣ ብህጹጽ ንጋባእ። እቲ ርእስቲ ሰፊሕ እዩ፣ ብዙሕ ክንዛረበሉ ንኽእል ኢና። ግን ከም ዝበልካዮ ንድሕር ንንዮ ንቕድሚት ገለ እንዳኸድና ኣይኮነን፣ ግን ቀጥታ ናብኡታት ንኸሞኒ ኣተሓሕዛና ናይቲ ጉዳይ እንታይ እዩ? ናብ ጉዳይ ህዝቢ እዩ። ጉዳይ ህዝቢ እዩ፣ ናብኡ ነተኩር፣ ኣብኡ ነማእክሎ ትርእስቲ። ተቐኒየለይ። Thank you. 88.1 CKDU, Voice of Eritrea. Still, we are open for statement or question. If you have, call us at 902-494-2487. ሕቶን ርእይቶን ነቕርብ ደኣ ንፈቅድ ኣለና። ኣብ 902-494-2487 ደውሉልና። Yes? 2 ደቂቕ ወስድ ኣለኹ። ኦኬ። ኣብ ላይን ኣቲኻ ዘለኻ መን ክብል? ኣነ ሓይለ። መርሓባ ሴኮንዶ ካፖ። ከመይ ከመይ? ደሓን ዶ? ደሓን ዶ? ኦኬ። ያ፣ ኦኬ። ቁሩብ ኣብ መንጎ ተዓጺኒ ስለ ዝነበረ ብዙሕ ሓሊፉኒ። መቸስ፣ ግን ኣብቲ ናይ መእተዊኻ ብዛዕባ ናይ ሓርበኛታት መዓልቲ ዝበልካ ኣይሰምዓካን የለኹን። ብዛዕባ እቲ ናይ ሓርበኛታት መዓልቲ እወ፣ ንኽግበር እሱ እውን ከም ሕቶ ክለዓል እዩ። ጽቡቕ እዩ። ያ፣ ብጣዕሚ ጽቡቕ እዩ። ኦኬ። ቁሩብ ኣብቲ ናይ መጀመርያ ቁሩብ ዝሰማዕክዎ ነይሩ፣ ምናልባሽ ብጌጋ እንተ ተረዲኦም ክእርሙኒ። ብመጀመርያ፣ ኪዳነ እንታይ ኢሉ ነይሩ ሲ፣ እቲ ናይ ደገ ሓይልታት ሲ፣ ኩነታት ሃገርና ኣብ ረብሐአን ዝርኦ፣ ኩነታት ሃገርና እንታይ? ናይ ኩነታት ሃገርና ወይ ህላወ ሃገርና ወይ ልኡላውነት ሃገርና እቲ ኣብ ናይ ሕቶ ምልክት የእትዎ፣ ያ። የእትዎ። እወ። እወ። ሶ፣ እዚ ካብ ኮነ፣ ንኩሉ ኤርትራዊ ብዘየገድስ፣ ደጋፊ፣ ተቃዋሚ፣ ናይ ምጋባእ፣ ናይ ገለ፣ ናይ ገለ እንዳበልካ፣ እቲ ናይ ሓባር ረብሓና እዩ ነዚ ነገር እዚ ክንከታተሎ ወይ ድማ ክንምክቶ። ኦኬ። ሶ፣ ብደረጃ ኣነው ኣብ መንጎ ምናልባሽ ከም ዘልኩኻ ዘይሰማዕክዎ ገለ ክህልወን ስለ ዝኽእል ኣብኡ እንተ ደኣ ኣዝያ በሪሃ ኮይና፣ ደሓን ውዳእ እያ እሞ። ተኸፊለ ማለት እዩ። ሶ፣ እቲ ንጋባእ እቲ እንታይ እዩ እሞ ክገብር ዘለዎ? ኣብ ክንዲ፣ you know፣ ኣብ መንጎ በበይንኻ ገለ ኮንካ፣ ዝተፈላለየ ዓይነት ኣበሃህላ ምሃብሲ ከም ጭቡጥ ወይ ድማ ከም ሓደ መበገሲ ናይቲ ንጋባእ ዝብል ምንቅስቓስ ሲ፣ እንታይ ተገበረ ሓይሽ? እዚ ምዃኑ እንዳፈለጥኩ ከሎ። ብሓጺሩ ካብዚ ንላዕሊ ዘለዎስ እንታይ ክገብር ዝኽእል እዩ ዘሎ? እወ፣ ትሕቶ? ነቶም ናይ ደገ ሓይልታት፣ ነው፣ ዩናይትድ ኔሽንስ ይኹን ወላ whatever፣ እተን ናይ ደገ ሓይልታት ሲ፣ ነቲ ልኡላውነት ሃገርና ኣብ ሕቶ ምልክት የእትዋ ኣለዋ ወይ ድማ እንተ ደኣ ኮይኑ፣ ዘእትዎ እንተ ደኣ ኮይኑ፣ ኦኬ። እወ። ሶ፣ ብኸመይ ኣገባብ ናይ ሓባር ረብሓ፣ ናይ ህዝባዊ ረብሓ፣ ሓባር ረብሓ ናይ ኤርትራ ልኡላውነት ንኸይገሃስ ዝኾነ፣ እዚኣ ኸኣ ንኹሉ ኤርትራዊ ስለ ትምልከት፣ ሶ፣ እቲ ናይ ምግባእ ምንቅስቓሲ ብኸመይ ኣገባብ ክከታተሎ ኣለዎ ወይ ብኸመይ ኦኬ። ክንቀሳቐሰሉ ኣለዎ? ተረዲኣትኒ ኣላ። እወ። ካልኣይቲ፣ ኣብቲ መጀመርያ፣ I believe፣ ተዘይተጋግየ መዓሾ ምናልባሽ ክኸውን ይኽእል እዩ። ኣብዚ ናይ ምጋባእ ቁሩብ ክገልጽ ከሎ ዘበልክዎ። ኣብኡ እንታይ ክብል ደሊ መሲሉካ፣ ንጋባእ ሲ ተረድኦ ናተይ ካብ ዝሓለፈ ሸውዓተ ሽዱሽተ ዝኸውን ዝርርባት፣ እዚ ፖለቲካዊ ምንቅስቃስ ኣይኮነን፣ ህዝባዊ ምትእኽኻብ እዩ። ኣብቲ ህዝባዊ ምትእኽኻብ ከዓ ንህዝብና ብኩሉ ሸነኻት ዘዛርብ ነገራት ክንዘራረበሉ፣ እዚ እቲ ብሓፈሻዊ ኣገላልፃ ክወሃብ ዝፀንሐ ማለት እዩ። ሕጂ ግን ብመሰረት እቲ ናይ ንጋባእ ኣመሓደርቲ ወይ ድማ ንጋባእ ኣካየድቲ ንፁር ፖለቲካዊ ምንቅስቃስ ዝሓዘለ ይመስል። ከመይ? ኦኬ፣ ንኣብነት ኣብቲ ናይ መጀመርያ ተዘይትጋጌ፣ I think መዓሾ ክኸውን ኣለዎ መሰለኒ። ብዛዕባ እዚ ናይ፣ I believe ንስኻ መስለኒ ዝሓተትካዮ ብዛዕባ እዚ ናይ ሰላማዊ ሰልፊ ዶ ገልምልታት ዶ፣ ካብቲ ሃገር ንኸይወፁ ሓኒቕና ክንሕዞም ኢና፣ እንጠልጢልና ክንሕዞም ኢና፣ ገለ whatever ከምኡታት ዝብሎ ዝነበረ እዚ፣ I think እዚታት ክፋል ናይቲ ፖለቲካዊ ኣንፈት ናይ ብኣንፈት ክበል እየ፣ ምክንያቱ ጭቡጣት ስለ ዘየለ ፖለቲካዊ ኣንፈት ዝሓዘለ ዘምስሎ ምትንጋባእ መስል ስለ ዘሎ ሲ፣ I think እንተ ደኣ ንፁር ፖለቲካዊ ምንቅስቃስ ኮይኑ፣ just let's call it ንፁር ፖለቲካዊ ምንቅስቃስ። ክልቲኦም ክምልሱልካ ክህብዎም እየ፣ ግን ሓደ ነገር ክትፈልጦ ዘለካ፣ ናይ ተጋባእቲ፣ ናይ ንጋባእ ተጋባእቲ ናቶም መሰል ኣለዎም፣ ካብ ንጋባእ ወፂኦም ኣብ ዝኾነ ይኹን ነገር ክሳተፉ። እታ ንጋባእ ትበሃል ግን ብመትከል ነዚ ኣይትድግፎን እያ፣ ኣይትኣትውን እያ ኣብ ከምዚ። ንሳቶም ግን ከም ሰባት ገዛእ ርእሶም ወኪሎም ንጋባእ ከይተንክፎ ገብሩ ክእሉ እዮም። ዝኾነ ኮይኑ ቀዳመይቲ ኣብታ ናይ ኪዳነ ክንኣቱ። ተረዲኣትካ ድያ ኪዳነ? እወ፣ ተረዲኣትኒ። ኦኬ፣ እምበኣር ብሕፅር ዝበለ መልሰሉ። ሕድራይ ስለ መን ኢኻ ትብሎ፣ ሓይለ ኣብ? ኣጽኒዐካ ኣለኹ፣ ሴኮንዶ ካፖ ስለ ዝኾንካ ስማዕ ኮፍ ኢልካ። ኦኬ፣ thank you. Go ahead ኪዳነ። እቲ ካብቲ ኩሉ ናይ ግዳም ምትእትታው ስትራቴጂ ምግባእ ከመይ የድሕነና እያ ትሕቶ እሞኒ፣ ካብቲ እዚ ኣገዳሲ ሕቶ እዩ። ስትራቴጂ ምግባእ እቲ ከም ኣብቲ ንክዕወት ገጽ እንድሕር ከይዱ እቲ ሃገርና ሃለዋትና ባዕላ ባዕልና ንቆጻጸር፣ ቅዋም ዘለዎ መንግስቲ ንገብር፣ ንተዓረቕ፣ ናብ ስሩዕ ናይ ምዕባለ ጎደና ነምርሕ ማለት እዩ። ስለዚ ሪዞልቭ ዝገብረ እቲ ዘቤታዊ ጉዳያትና ምስ ከባቢ ሃገራት ዘለና ዝምድና እንደገና ሪቪዚት ጌርና ነብሎ እሞ ሽዑ እቲ ልዕላውነትና ይድልድል፣ ሓድነትና ይድልድል፣ ነፃነትና ይድልድል፣ ኣተሓላልዋና ዝምድናና ይድልድል። ስለዚ ስትራቴጂ ምግባእ መሳርሒ እዩ። ዝተኣከብና እዩ እሞ እወ እዚ ቀልጢፍና እንድሕር ተጋቢእና ዝያዳ ውሕስነትና፣ ምክንያቱ ይዋናወኑ ኣለዉ፣ ይተፋነኑ ኣለዉ። መዓት ዘይቅዱስ የእዳው ኣለዎ ኣብቲ ናይ UN ናይ ገለ ዝበሃል፣ ቀሊል ኣይኮነን። UN ከይዱ ኢምፓርሻል ሓይሊ እዩ። ሕጂ ናብ ሓጢኣት ናይ UN ክኸይድ ኢለ ኣይኮንኩን፣ እንታይ ደኣ ጉዳይና ባዕልና ብህዝቢ ጌርና ባዕልና ንፈታተን፣ ባዕልና ንፀባፀብ፣ ባዕልና ንተሓሳሰብ። ስለዚ ምግባእ ከዓ ነዚ እዩ ዘዕውት በሃላ እያ። ናይ ደገ ደይብላ ናይ ህዝቢ 100% ኣነ ቁሩብ እየ ክቆፃፀሮ ንሓደ ኤርትራዊ ኣብ ልዕሊ ኤርትራውያን ወሲኮም ዝበደለ እሞ ህዝበይ ሒዘ ናይ ደገ ሓይሊ ዘይኮነስ ህዝበይ ሒዘ ንሱ እዩ። እሞ ኣብኣ ከለኹ ክደግማ ከዓ፣ ስለዚ ምዕዋት ምግባእ ምዕዋት ህዝቢ ኤርትራ እዩ፣ ምዕዋት ነፃነት እዩ፣ ምዕዋት ልዕላውነት እዩ። UN ኢድ የእትወልና፣ ናይ ግዳም ሓይሊ ኢድ የእትወልና፣ ባዕልና ጉዳይና ንውስን ማለት እዩ። እዚኣ እያ እታ ጥቕማ ናይታ ምግባእ። እታ ካልኣይቲ ከዓ ንፁር ፖለቲካ ዝሓትኩም ትመስሉ እንድሕር ኣብ ካረንት ኣፌርስ ኢልኩም ከምዚ ንግበር ከምዚ ንግበር ኢልኩም ደኣ ፖለቲካ ውድባት ትኹም ኣለኹም። ዘስምዕ ዘረባ ብጣዕሚ ሰንሲቲቭ እዩ፣ እንዲ ኣገዳሲ ዘረባ እዩ እሞ፣ እወሓጥኻ ንሕና ዋላ ኣብ ዝኾነ ይኹን ኢሹ ንሕና ግድነት ንጋባእ በሃልቲ ኢና እምበሪ ኣብ ርእይቶታትና ኣቐዲምና ሓደ ዓብዪ ርእይቶታት ኣምፂና ጉዳይ ስንደት፣ ጉዳይ ቋንቋ፣ ጉዳይ ኢትዮ ኤርትራ ተሰማሚዕና ዝኸድና ናይ ሓባር ገሌና ኣይንፋለጥን ከማ መምክን ንዓኻ ፈልጠካ ካብ ንገሊኦም፣ ምክንያቱ ብዙሕ ግዜ ኣብዚ ናይ ሬድዮ ሓይለ ኣብ ሓይለ ኣንዳልካ ትመጽእ ገለገለ ሰባት ካልእ ተደሰጾም ኣለዉ እሞ ሕጂ ከዓ ኣብ ዝቐረበ እዋን ከዓኒ ከምዚ ሓውሲ፣ ነቲ ኩሉ ንብሎ ዘንፀባርቕ፣ ሓደ ከምዚ ዶኪመንት ዘይኮነስ ከምዚ ርእይቶታት ተዋህሊሉ ቀሪቡ ስለ ዘሎ፣ ምናልባት ንዑ ምስ ኣንበብካ ዝያዳ ይበርሃልካ። ዛቲ ንስኻ ኣባል ምድባር ኢኻ ትርኢ፣ ኤርትራዊ ስለ ንስኻትኩም እኮ ኢኹም ቁሩብ ሸለል ኢልኩሞ ዘለኹም ንሓይለኣብ እምበር እኮ እሱ ክጋባእ እባ ኣጋብኡኒ እኮ እዩ ዝብለኩም ዘሎ፣ ዘይትዕድምዎ። ኣነ ኣብታ ከባቢ ባይተግበር፣ ንዓኻን ንዓይን ሓንቲ እያ ትብጽሓና ሓይለኣብ። ኣይትሓዘለይ፣ ኣነ ብዙሕ ስለ ተዛረብኩ ንዓይ ዝያዳ ትብጽሓኒ ማለት ኣይኮነን። ዓድምዎ ኣባል ናይ ከባቢኻ ባይቶ ጌርካ ሓደ ናይ ብጉዳይ ኤርትራ ዝካትዑ ኤርትራውያን ንስኻ ሓንቲ ነጻ ባይቶ ጌርካ ጉዳይካ ሕጂ ምቅልጣፉ ነቲ ምግባእ ናተይ ናህካ ናይ ኩላህና ብዓቲ ዝሓትት እሞ የቐንየለይ። ኦኬ፣ እታ ጽሕፍቲ ክንሰደልካ ኢና። ሓንሳእ ፋይናል ገይሮም ምስ ወድእዋ ብእንግሊዝን ብትግርኛን ናብ ኩሉ ሰብ ክትዝርጋሕ እያ። ካልእ ስትራተጂ እንተሃልዩ ከዓ ኣብ ዌብሳይት ኣብ ሓንሳእ እዛረብ እኮ እየ ዘለኹ። ካብዚ ሓሊፉ ካብቲ ጽሑፍ ናይ እንግሊዝኛ ብትግርኛ ናብ ኩለን መርበባት ናይ ዌብሳይታት ክስደደለን እዩ። ካብዚ ሓሊፉ እውን ድሕሪ ቁሩብ ሰሙናት ወይ ኣዋርሕ ንጋባእ ብፌስቡክ ክትረኽብዋ ኢኹም። ሕጂ እሱ ምስ ተነበ እቲ ትሕዝቶ ናይታ ንጋባእ ብረቂቕ ብኩሎም ፈላጣት ብእንግሊዝኛን ብትግርኛን ተጻሒፉ ኣሎ። ብዓረብኛ እውን ክትርጎም እዩ። ሽዑኡ ካብኡ ተበጊስና እንታይ ከም ዝኾነ ኮር ቫልዩ ናይ ንግባእ ክንሪኦ። ሕጂ ግን ንጋባእ መንገዳ እዚ እዩ። ተኻልኣይቲ ሕቶ ቅድሚ ከየውፃእካ ከለኹ ናብ ማዕሸ እዩ ክምልሳ ዝግብኦ። ድሓር ክመፀካ እየ፣ እብራሂም። ማዕሸ ላትካ ርእይቶ ብዛ ናይ ዘርኡ ይብለካ ኣሎ። ኖ፣ እታ ነገር ሓንሳእ ዘርኡ ሓንሳእ። እታ ነገር ኣብ ማዕሾን ኣብ ኪዳንን እያ ተኪራ ነይራ። ማዕሾ መልሲ ኣለካ ድዩ ንሓይለኣብ? የስ፣ የስ፣ ባዲ። እታ ቀዳመይቲ ስለ ዝመለሳ ኪዳነ ናብታ ካልኣይቲ ካልኣይቲ እውን መሊስዋ እዩ፣ ግን ንስኻ ክትምልሳ ትኽእል ተኮይንካ ዝያዳ። ያ፣ ዝኣክል መሊስዋ እዩ ማለት እዩ፣ ኣብኡ የብለይን ማለት እዩ። ኦኬ። ንጋባእ ንፖለቲካዊ ምንቅስቃስ ጠጠው ዝኸደ መሲሉ ተሰሚዕዎ፣ ሓይለኣብ። ኖ፣ ኣነ እንታይ ኢለ፣ እዚ ንጋባእ ስርሑ ንህዝቢ ኤርትራ ኣለዓዒልካ፣ ብዛዕባ ጉዳዩ ተዛትዩ በዚ መገዲ እዚ ሃገረይ ከድሕን እየ ንኽብል እዩ። እዚ ድማ እዩ እቲ ካብ ታሕቲ ናብ ላዕሊ ንብሎ ናይ ህዝቢ ምንቅስቃስ። ስለዚ እቲ ናይ ግራስ ሩት ሙቭመንት ክንብሎ ከለና ስኒ ፖለቲካዊ ውድብ ኮይኑ ፖለቲካዊ ስልጣን ንኽጭብጥ ዝወዳደር ፖለቲካዊ ውድብ ኣይኮነን ዝሰርሕ ንጋባእ ኣብ the end of the day። ኦኬ። ግን ነቶም ፖለቲካዊ ውድባት ንስልጣን ስለ ዝወዳደራ ካብ ናይ ህዝቢ ድሌት፣ ካብ ናይ ህዝቢ ወጻኢ ነገር ንኸይገብራ ግን ቸክ ፖይንት ክፈጥር እዩ። ስለዚ ፖለቲካዊ ምንቅስቃስ ኣይኮነን፣ ግን ፖለቲካዊ ውራያት ናይ ህዝቢ ኤርትራ የገድሶ ዶ? ልዕሊ ማንም ሰብ ከገድሰኒ ኣለዎ። ኣነ ድሕር ብጉዳየይ ሓሚመ ኣለኹ፣ ድሕር ሃገር ትጠፍኣኒ ኣላ፣ ሃገር ብናይ ግዳም ክትጠፍእ ትኽእል እያ፣ ክትቁርመም ትኽእል እያ ዝብል ሕማም ስምዒት ይሓድረኒ ኣሎ። የልዕሎ እምበሪ ግን ፖለቲካዊ ምንቅስቃስ ፈጢረ ማለት ኣይኮነን። ኦኬ፣ ሓይለኣብ ደሓን ኩን፣ ምሸት ኣራኽበና። ሓንሳብ ዶ እታ ክውስኽ? ኦኬ፣ ምኽንያቱ ግዜ እንዳሓለፈት ንትኸይድ ኣላ ሕጂ። ኣነ ኣንደርስታንድ። ኣብዛ ናይ መጨረሻ ናይ መዓሾ ግን ቅድሚኣ ናይ ኪዳነ ደሓን ድሕሪ ሕጂ ሽመይ ቀይረ ከኣ ኣትየ ክብሎ ኢለ። ኣብዛ ናይ መዓሾ ከኣ እንታይ ጌርካ? ሽመይ ቀይረ ከኣ ኣትየ ክብሎ ኢለ። ፓርት ሓቁ እኮ እዩ። ደይትጽሕፍ፣ ዶማንዳ ደይትጽሕፍ፣ ኣነ ክጋባእ ደልየ፣ ዋላ ናባይ ስደደለይ። ኦኬ። እወ፣ ሕጂ ኣብታ፣ የስ፣ ጎስጓስ ክካየድ ገለ፣ ሕጂ እዚ እንታይ ኣብኡ ከለኹ ብሓሳብ ብክልተ ሰለስተ ቃላት ገይረ ክብሎ፣ ዘይጥርኑፍ ፖለቲካዊ ጎስጓስ ክካየድ እሞ፣ I mean, you know፣ እቲ ውጽኢቱ እዚ ቅልውላው ክኸውን ስለ ዝኽእል፣ ኣብዚ እውን ክሕሰበሉ ከም ዘለዎ። ኦኬ። ጉድ፣ ግን ንሕና ናይ ፖለቲካ ጉዳያት ዘእትወና ኣይኮነን። ኖ፣ ኣብኣ ኣብታ ናይ መዓሾ ስለ ዝተዛረበ። ኖ። ኦኬ። ኦኬ። All right, ሓይለኣብ። All right, thank you. Thank you. 88.1 CKDU Voice of Eritrea. We have spent almost 2 hours now, and yet we haven't started the question. Let me play this song for a second and then we'll be back for the second question. Thank you. 88.1 CKDU Voice of Eritrea from Halifax, Canada, University of Dalhousie. ኣብ ላይን ኣእትየካ ዘለኹ መን ክብል? ኣብ ላይን ኣእቲኻ ዘለኻ ፕሊስ። እዞም ተመጋይሽካ እዮም ናዝ ወፂኻ ፀኒሕካ። ኣብ ላይን ኣነ ወፃኹን። ደሓን፣ ካልእ ላይን ፈትን እምበር እዚኣ ንሕና እያ። ሰና ዘለኻ። What do you mean ካልእ ላይን ፈትን? ሰብ ኣእትየ ኣለኹ። ንስኻ ዲኻ ኣእቲኻ ዘላ? እ? ኣለም እያ ኣትዩ ዘላ፣ ኣለም። ኦኬ። ክብለልካ ጸኒሐ። ኦራይት። ኣይተረድኣንን እንታ ሕቶ። ኣብ ላይን ኣእትየካ ዘሎ ሕጂ ኣለም ክትዛረብ ዲኻ? ኖ። ኦኬ። ወፂኻ ጸኒሕካ ናባኻ ንድውል ኣለና። ኣቲና ኣለና ምሳኻ ሕጂ ኩላና። ኦኬ። እዚ ካልእ ላይን ተሊካ ፈትሽ። ንሰማዕ እንዲና ዘለና እሞ። ኣብ ላይን ኣእትየካ ዘለኻ መን ክብል? ኣገይን መብራህቱ። ሃይ መብራህቱ። ሕቶ ኣለኒ እሞ ደሓን ደድሕሪኦም ንኽኣቱ። ኖ። ዘርኡ ሰምዓኒ ኣለኻ? ኦኬ። ኪዳነ ሰምዓኒ ኣለኻ? እምበኣር ወፂኦም ኣለዉ፣ ጸኒሕካ ክትድውል ኢኻ፣ ኣነ እውን ክወፅእ እየ። ኦኬ። All right, thank you. 88.1 CKDU Voice of Eritrea። ንሰማማዕ ዘለና ኣለና ዶ? ኣለና። ኣለና። ኦኬ። ስለዚ ኣለም እቲና ንኩላህና መሊሱ ማለት እዩ። እወ። ኦኬ፣ thank you። ሓደ ሰብ ደዊሉ ነይሩ፣ ኣጋጣሚ ግን ውፃእ ኢልናዮ ወፂኡ። ምናልባት እንተ ደኣ ተመሊሱ መብራህቲ እዩ፣ ደጊምና ከነእትዎ ኢና። ዘርኡ ቁርብተይ ርእይቶ ክትህብ ደሊኻ ነርካ ዲኻ ኣብታ ናይ ሓይሊ ኣብ? ኦኬ፣ ተመሊሱ ሓሊፍና ትኸድና። ኦኬ። 88.1 CKDU Voice of Eritrea ተጋባእቲ ናይ ሎሚ ምሸት ምሳና ቀሪቦም ዘለዉ፣ ዘርኡ የዕብዮ፣ ኑር መሓመድ፣ መሓመድ መዓሾ ሰለሙን፣ ኖ፣ ኑር መሓመድ ዓብደላ ኣይኣተወን። መዓሾ ሰለሙን፣ ከክንዲ ናይ ኑር ከኣ ኪዳነ ሓጎስ እዮም ዘለዉ ማለት እዩ። ኦኬ፣ ኣብ ላይን ዘለኻ ሕጂ መን ክብል? መብራህቲ፣ ናይስ። መርሓባ መብራህቱ። ኦኬ፣ ኣሎ ፍቓድ ክሓትት? እወ፣ go ahead። ኦኬ፣ ክልተ ሕቶ ኣለዋኒ። ሓንቲ፣ ጽናሕ እሞ ሓንሳእ እዞም ገልጠምጠም ስለ ዘለኹም ፕሊስ፣ ጽቡቕ ጸኒሕና ነይርና ኢና። ደሓን። ማይክሮፎን ገለ ዕጸውዎ፣ መታን እቲ ሕቶ ናይ መብራህቱ ክንሰምዖ። Go ahead መብራህቱ። ኦኬ፣ ቀዳመይቲ ሕቶይ፣ እዚ ናይ ሕጂ ኢኮኖሚ ዕንወት ወይ ውድቀት ናይ ኤርትራ እንታይ እዩ መበገሲኡ ወይ ጸገማቱ? ውድቀት ናይ መንግስቲ ኤርትራ ድዩ? እያ፣ ናይ ሃገርና እውን። እንታይ እዩ ሳዕቤናቱ? እያ፣ ብኸመይ ከ ይፍታሕ? ካልኣይቲ ሕቶ፣ በታ ምስላ ክጅምራ እየ። ዓዲ ገዳስ እሾኽ ዘይብላ ጓቲቶም የምጽኡላ ዝበሃል። ዓዲ ደጋስ እሾኽ ዘይብላ? ገዳ እሾኽ ዘይበቑላ፣ ደይብላስ ጓቲቶም የምጽኡላ። ኦኬ። ኦኬ። እዚ ድማ ከምኡ መበሊአይ፣ ኣብ ኤርትራ ኣብዚ ግዜ እዚ ዘየድሊ ኣብ ዓዘቕቲ ውግእ እንገዳ ዘተኣታቱ ኣብቲ ናይ ዓረባዊ ሳይት ቁርቁስ ኣብኡ እሳተፍ ከም ዘሎ፣ እዚ ኸማን ሓላፍነቱ ንመን እዩ? ሓላፍነት ናይ ህዝቢ ኸ እንታይ ክገብር ኣለዎ? ሓላፍነት ሰራዊት ኤርትራ ኸ ኣብ ዘየድሊ፣ ኣብ በብተፈላለየ ኩነታት ኣብ ውግእ ዝኣትዎ ዘሎ ብዘይ ሕጋዊ፣ ብዘይ ፓርላማ፣ ብዘይ ሃገራዊ ክትዕ እንታይ ክንገብረሉ ንኽእል? Thank you። Welcome። ኦኬ፣ ክልተ ሕቶ እየን እዚአን። ኣሕጽር ኣቢልኩም ግዜ ኣብ ካልኣይ ሕቶ ከይኣተና ሓልፈና ስለ ዘሎ፣ ሰሚዕኩሞም ኢኹም። ሃገርና ወሪድዋ ዘሎ ማዕተዋ ወዲቓ ኣሎ ዘሎ ኩነታት፣ መፍትሒኡ ብኸመይ እያ ትብል እታ ሓንቲ። እቲ ሓንቲ ኸዓ ንብላዕሊ ዓዲ ደጋ እሾኽ ዘይበቆላስ ጎይቶም ኣውፅኡላ ዝብል ዘሎ። ኣብዚ ናይ ሃገራት ዓራብ ዝግበር ዘሎ ውዝግብ ተደኣ ወታደራትና ተሰሊፎም ብናይ መን ፍቓድ ናይ መን ሓላፍነት ቅድሚ ሕጂ ልዒልና ዝነበርና ኢና። ነዚኣ ክምልስ ደሊ። ኣበይኹም? ኪዳነ ሓጎስ። እታ ናይ መጀመርያ። ኦኬ፣ ኦኬ፣ ኦኬ። እዚኣ ጠንቂ ናይ ኩሉ፣ ናይ ዘለና ሽግር እንታይ እዩ? ሳዕቤናቱ እንታይ እዩ? ኢሉ ሓውና መብራህቱ። እዚኣ ሕቶ እዚኣ፣ ሓደ ሰብ ንበይኑ ኣይምልሳን። ከመይ ጌርና ግን መሊስናያ ንሕና? ብምግባእ ኢልናሲ ናይ ቁጠባ ምሁራት፣ ናይ ቁጠባ ክኢላታት ምስ ህዝቢ ኤርትራ ኮይኖም ኣጽኒዖም ኣብዚ በጺሕና ኣብዚ ነይርና ኢሎም ከቕርቡልና ኣብቲ ምግባእ። ናይ ፖለቲካ ክኢላታት እዚ ጠንቂ ናይ ሽግርና ኣብዚ ኻ በጺሕና ኣለና ክብሉ፣ ናይ ሞራል ክኢላታት ከምኡ፣ ናይ ባህሊ ክኢላታት ከምኡ። እሞ ጠንቀ ብዙሕ እዩ፣ ብሓንቲ ነገር ኣይኮነን ኣብዚ በጺሕና። ንሕና ከማን፣ ሓደ ካብቲ ጠንቂ ኢና። ምኽንያቱ ሃገርና ኣብዚ ኩሉ እንዳወደቐት ከላ ኣማዕዲና፣ ክንክሶ፣ ክንክሶ እንዳበልና ኣማዕዲና ርኢናያ። እሞ ካባና ንጀምር፣ እኩብ ፍሽለት ከኣ ስለ ዘለዎ። እቲ ቀንዲ ሚዛናት ግን፣ እቲ ዓበይቲ ሚዛናት፣ ሕጂ ንሕና ኣርባዕተና ሓሙሽተና ንበጽሖ ዘይኮነሲ፣ ናይ ብሓቂ ክምርመር ኣለዎ። ህዝቢ ኤርትራ ካብ ባዕሉ ክሳተፎ ስለ ዘለዎ እሞ እታ ንጋባእ ትብል ስትራተጂ ነዚ ሕቶ ናይ መብራህቲ ንምምላስ ኣብዚ ሕቶኻ ተበጊስና ኢና ንጋባእ ዝብል ምንቅስቃስ ንገብር ዘለና እሞ መብራህቲ ሓወይ ኣብ ዘለኻዮ ከዓ ባይቶ ፈጢርካ ነዚ ጉዳይ እዚ ናብ ምላሽ ብሓባር ንፈትሕ። ሓደ። ክልተ፣ እዛ ዓዲ ዓዳ እሾኽ ዘይብላ ዓዲ ገዳ ዝበልካዮ ከዓ እዚ እንታይ እዮም ዝብሉ ዝሓተሞስ ጥንስቲ እቲ ሕጂ ከዓ ተዳቂቁ ስለ ዘሎ እቲ ምሕደራ ነዚ ኩሉ ድኽመታት ኣብ ፀብፃብ ኣእትዮም በዓል ስዑድያ ድዮም በዓል ገለ ብቀዳማይ ኣድረስ ጌርና ነርና ኢና ኣብ ዝኾነ ነገር። ሕጂ እሱ ኣመሉ እዩ ዝገብር ዘሎ። ቅድሚ ሕጂ ብኣንጎላ ተዋጊእና፣ ቅድሚ ሕጂ ብሱዳን ከድና፣ ቅድሚ ሕጂ ብኩሉ ከድና። ሕጂ ንሱ ተሓታትነት የብሉን፣ ድላይ እዩ ክገብር። ሕጂ እዚ ንባዕሉ እቲ ህፁፅነት ናይ ምግባእ እዩ ዝሓትት። ሕጂ ሓድሽ ጠባይ ክገብር ኣይኮነን ምሕደራ ኣስመራ። ነቲ ሽግራቱ፣ ነቲ ግዝያዊ ሽግራቱ ንምቅላል ኣብ ዝኾነ ከዓ ትኽእል እዩ። ዘስግእ እዩ። ኣነ ጭብጢ የብለይን ኣሲዲ እንታይ ይገብር ኣሎ። ዝሰግእ ግን ከማኻ ወላ ትሓቶ ዘለኻ ኩሉ ህዝቢ ኤርትራ እዩ ዝሰግእ እሞ ነዚ ጉዳይ እዚ ተኸታቲልና እንታይ ክግበር ይከኣል ብመልክዕ ጠለብ ዲና ከነልዕሎ? እዚ ሕቶ እዚ ቅድሚ ሕጂ ተዘራሪብናሉ ነርና ኢና እሞኒ ስኢልካ ምስጋእ፣ ስኢልካ ማዕዲኻ ምርኣይ ጥራሕ ደይኮነትን ገለ ግብራዊ ጠለባት ኣብ ጉዳያት ዓረብ፣ ኣብ ሽግር ቀይሕ ባሕሪ፣ ኣብ የመን ዝኾነ ይኹን ደም መንእሰይ ኤርትራ ከይፈስስ ዝብል ጠለባት ከበግሳ እተን ባይቶታት ንላቦ። የቐንየለይ። ኦኬ፣ ኢብራሂም መሓመድ፣ ብዛዕባ እዚአን ክልተ እዚአን ርእይቶ ኣለካ ዶ? ያ፣ ኣብታ ቀዳመይቲ ሕቶ፣ እወ። እቲ ውድቀት ናይ መንግስቲ ኤርትራስ ብኸመይ ይፍታሕ እንድዩ? ሰምዓካ የለኹን ግን። ኦኬ። ሕጂ ክስማዕ ዶ? ሕጂ ዓው ኢሎም፣ ኢንፋክት ብዝያዳ ዓው ኢሎም። ኦኬ። ብኸመይ ይፍታሕ እዩ ነገር። ጸገም ኩላና ርኢና ኣለና። ካብ ግዜ ናብ ግዜ እናኸፍአ ይኸይድ ኣሎ። ኣብ መወዳእትኡ ኣብ መወዳእታ ኸ እታ ሃገር ኮይና ክትወድቕ እያ። ክምለስ ዘሎ ግን ሃገራዊ ጸገም፣ ሃገራዊ ጉዳይ ህዝቢ ክፈትሖ ዘለዎ። ብተወሰኑ ውድባት፣ ውልቀ ሰባት ዘይኮነስ፣ ህዝቢ ጉዳዩ ምዃኑ ፈሊጡ፣ ኩሉ ደላይ ፍትሒ ኣብ ውሽጢ ዘሎን ኣብ ደገ ዘሎን ተሓባቢሩ ነዚ ጉዳይ እዚ ክፈትሖ ኣለዎ። እንተዘየሎ፣ ርኢና ኣለና። ዝሓለፈ 20፣ 25 ዓመታት ብተወሰኑ ውድባት፣ ውልቀ ሰባት ይፍታሕ ይኸውን ተባሂሉ ተፈቲኑ ኣይኮነን። ሕጂ ኸ ህዝቢ በብዘለዎ ተጠርኒፉ፣ ተጋቢኡ፣ ብጉዳዩ ባዕሉ ተመያይጡ ፍታሕ ክረክብ ኣለዎ። ስለዚ እዚ ብህዝባዊ ዓመፅ ክንብሎ ንኽእል ኢና። ህዝቢ ተላዒሉ፣ ህዝቢ ባዕሉ ክፈትሖ ኣለዎ ማለት እዩ። እሺ። ብኸመይ ይፍታሕ ዝበላ እዩ። ወል እዚ ናይ ዓረባዊ ኣካባቢ ምትእትታው ዝገብሮ ዘሎ ሓድሽ ኣይኮነን። ከምቲ ቅድም ተጠቕሰ፣ እዚ ቀይዲ ዘይብሉ ስርዓት፣ ቅዋም ዘይብሉ ስርዓት፣ ፓርላማ ዘይብሉ ስርዓት፣ ኢንፋክት ሓደ ፓርቲ ዘይኮነስ ሓደ ውልቀ ሰብ ዝመርሓ ዘሎ ሃገር እያ። ስለዚ ከም ድላዩ ዝዕንድረላ ዘሎ እዩ። ኢንፋክት ከምቲ ዓንተቦይ ዝተጠቕሰ ኣብ ኮንጎ ይኣቱ፣ ኣብ ሱዳን ይኣቱ፣ ኣብ የመን ይኣቱ፣ ኣብ ይኣቱ። ሕጂ ከዓ እዚ ንሪኦ ዘለና ኩነታት እዚ ከዓ ህዝቢ እናረኣየ ስቕ ኢሉ ክርእዮ የብሉን። ኢናፍ፣ ኢናፍ ክንብል ይኣክል ኢልና ህዝቢ ባዕሉ ተላዒሉ መፍትሒ ክደሊ ኣለዎ ማለት እዩ። እዚ ይመስለኒ ንኽሪኦ ከለኹ። ኦኬ፣ ታንክ ዩ። ኣብ ላይን ኣቲኻ ዘለኻ መን ክብል? ኣብ ላይን ኣቲኻ ዘለኻ ፕሊስ። ሄሎ። ኣብ ላይን ኣቲኻ ዘለኻ ናምበር 3, you're out for good. Thank you. እምበኣር እዛ ሓንቲ ሕቶ ን2 ሰዓትን ፈረቓን ገጻ ወሲዳትና። We have another 25 minutes ኣብታ ካልኣይቲ ሕቶ፣ ኣክቹዋሊ ራብዓይቲ ሕቶ ዝተሓስበት ኢና ከም ካልኣይቲ ነቕርባ ዘለና። ፓነሊስትስ፣ ኣብ መብዛሕትኡ ክፍሊ ዓለም ከምቲ ኣብ ኤርትራ ዝብዕል መዓልቲ ስውኣት ይኽበር እዩ። ብኣንጻሩ ኸኣ ካልኦት ሃገራት መዓልቲ ሓርበኛታት ኢለን ከኣ ይውዕላ እየን። ኣብ ኤርትራ ክሳብ ለይቲ ሎም ብዛዕባ ሓርበኛታት ዝዝረብ ወይ መዓልቲ ሓርበኛ ተባሂሉ ዝግበር ፌስቲቫል የለን። እስከዚ ዝድውል ዘሎ ሓንሳእ፣ ኣብ ላይን ዘለኻ መን ክብል? ያዕቆብ በሃል። ሄሎ ናዝ። ሃሎ ያዕቆብ፣ ካበይ ኢኻ ያዕቆብ? ሰምዓኒ ዘለኻ? ሓንቲ ወይ ሰምዓካ ኣይነበርኩን፣ ሕጂ ሰምዓካ ኣለኹ። ቀጽል። ከመይ ሓድሽ ዓመት ግበረልና። እንታይ ኣነ ክንእደካ ክነቕፈካ ነው ደልየ ዘለኹ። ኣበይ ከእትዎ እየ እሞ? መእተዊ ክስእነሉ እየ። ናይ ምንቃሕ ጥራሕ ኣበል መእተዊ ንረኸበሉ። ምናልባት ብዙሓት እዮም ዝንእዱኻ ነው። ኦኬ፣ ቴንክ ዩ። እንታይ ደልየ መሲልካ ኣና፣ እዚ ብቕርብ ተቕርቦ ዘለኻ ብጣዕሚ ጽቡቕ እዩ። ብፍላይ ከዓ ናይ ሕድራይን ናይ ተወልደ ገረዝግሄርን ዘቕረብካልና ኣዚና ተማሂርና ኢና። ከም መንእሰያት ብጣዕሚ ኢና ተሓጒስና። ብዙሕ ነገር ከዓ ፈሊጥና ማለት እዩ። ከነምጽኦም ኢና ደጊምና ገደብ ኢልካ ኣይወድኡን። እወ፣ ኣብ ጉዳይ ንጋባእ ርእይቶ ክህብ ደልየ ዘለኹ። እወ። ኣብዚ ናይ ጉዳይ ንጋባእ ብጣዕሚ እቲ ከም ኣርእስቲ ከተልዕሎ ከለኻ እቲ ንጋባእ ብጣዕሚ እዩ ጽቡቕ። ደስ ይብለካ፣ ሓጋዚ ኮይኑ እውን ይስምዓካ። ግን እቶም ኣብ ንጋባእ ተቕርቦም ዘለኻ ሰባት ቁሩብ ስምዒታውያን ኮይኖም፣ እንደገና ከዓ ናይ ሓደ ወገን ኮይኖም፣ ንስኻ እውን ንባዕልኻ ስምዒት ኣለካ ማለት እዩ። ሕጂ ንኣብነት ንገሊኦም ወላ ሕጂ ክጸርፉ ከለዉ ዲክታተር ኢሳያስ ኣፈወርቂ እንዳበሉ ከለዉ ናይ ትብሎም ነርካ። ነዛ ኣድያም ገለ ትበሃል ነበረት፣ ግን ብዙሕ እንዳነቐፈት እንድዒ ጓል ኢልካ ኢኻ መስለኒ፣ ቀዳምነት ኢልካ ብዙሕ ኣይዓገትካያን። ስቕ ኢልካ ትሰምዓ ነርካ፣ ዋላ ሓደ ኣይገበርካያ። ኦኬ። ተሰማማዕ ነርካ መሊስካ። My mistake, sorry. እዎ። ካልእ እንታይ ክብለካ ደልየ መሲልካ? እዚ ንጋባእ እንድሕር ደኣ ካብ ክልተ ወገናት ዘይኮይኑ፣ ኣብኡ ከሎ እቲ ንጋባእ እቲ ንጋባእ ኣለና ክኸውን እዩ። ንጋባእ ዘይኮነ ድኾን ዘሎ ከምዚ ዝጋብኡ ዘለዉ እሶም ጥራሕ እዮም ክኾኑ ቀጻሊ ዳሕራይ እውን። ሕጂ ካብ ክልቲኡ ወገናት እንተምጺኻ ዝበለጸ ማለት ተቃወምትን ደገፍትን። ብተወሳኺ ከተቕርብ ከለኻ ኣብዚ መደብካ ኣብ ኤርትራ ዋላ ካብቶም ማእከላይ መርገጺ ዘለዎም ኣብ ኤርትራ ሓጺር ግዜ በጺሖም ዝመጹ ዓመት፣ 2 ዓመት፣ 3 ዓመት ዝገበሩ ማለት ኣብዚ ሓጺር እዋን ካባኻ ጀሚርካ ግን እቶም ተቕርበሎም ዘለኻ ናይ ኤርትራ ነዊሕ ዓመታት ዘይረኣይዋ እዮም። ጽቡቕ ኣላ። ከም ገሃነብ ገይሮም የቕርብዋ ኣለዉ ነቲ ሃገር። ብገሃነብ ምስ ኣለካ ደየለ እዮም ዘቕርብዋ ዘለዉ። ስለዚ እቲ ሓጺር ብስታይ ዝገበሩ ከተቕርብ እየ ኣነ ደልየ። Very good፣ ተረዲእ። ሓጺር በዚሖም ዝመጹ። Thank you። ምክንያቱ እንድሕር ኣብ ቀረባ ዝመጹ ኮይኖም እታ ሃገር ይፈልጥዋ እዮም። ሕማቕን ጽቡቕን ከዓኒ ልክዕ ከም ዘለዎ ክገልጹልና እዮም። እዚ ዝቕረብ ዘሎ ግን ኣብዚ ዌብሳይት ዘሎ ናይዘን ኩለን ዌብሳይት ንሪኦ ዘለና ሓቅን ሓሶትን ከም ዘለዎ ስኢኖም ሓቂ ገይሮም ጥራሕ እዮም ዝኣምንዎ ዘለዉ። እዚ እዩ እቲ ሽግር ዘሎ ሕጂ። ኦኬ። እቲ ብመንግስቲ ዝቐርብ ሓቂ ኮይኑ ይስምዖም እዩ ዘሎ። እቲ ኣንጻር መንግስቲ ዝቐርብ ብምሉእ ሓቂ ገይሮም ስለ ዘቕርብዎ ዘለዉ እቲ ርእይቶም ብጣዕሚ ስምዒታዊ ይኸውን ኣሎ። ስለዚ ኣብዚ ካባኻ ጀሚርካ እስኻ እውን ንባዕልኻ True። ብጣዕሚ ኢኻ ከምዚ ኔጌቲቭ ጌርካ ጥራሕ ኢኻ ተቕርባ ዘለኻ። ማለት ሓድሽ ዝፈልጦም ኣዕሩኽትካ ዘለዉ ዝመጹ በበጺሖም ዝመጹ ካብኦም ዋላ ድውል ኣቢልካ ኣቕርቦም እሞ እስኻ እውን ከምኣ ሓብረልና። ናባና ጥራይ ተውድቕዋ፣ ናይ ኩላህና ስራሕ እንድያ። እከለ ከም ዝኣመሰለ ትፈልጦ ተዘይሃልዩካ፣ ከም ዝኣመሰለ ሎሞ ኣዛርቦ ተልካ ንቕሩብ እየ ከዛርቦ። ኩላህና ተሓባቢርና ክንሰርሕ ኣለና ናብዚ። ጽቡቕ ኣለኻ፣ ጽቡቕ ኣለኻ። ግን እቲ ሃገር ከምዚ ተቕርብዋ ዘለኹም ኔጌቲቭ ኤንድ ፖዚቲቭ ኣለዋ። ተረዲኻኒ? ስለዚ ኣብዚ ዝቐርብ ዘሎ ዝኾነ ኔጌቲቭ ጥራሕ እዩ ዝቐርብ ዘሎ። ኣብ ኤርትራ ብጣዕሚ ጽቡቕ ነገር ኣሎ፣ ዘይጽቡቕ ከኣ ኣሎ። ንኩላህና እዩ ከኣ እቲ ጽቡቕን ሕማቕን፣ ንኩላህና ሃስየና፣ ንኩላህና ጠቕመና ማለት እዩ። ፖሲብል። ስለዚ እቶም ንምጋባእ ዕዉት ንክኸውን እንተኾይኑ ሲ ኣብ ኤርትራ እስኻ ትፈልጦም ኣለዉ፣ በጺሖም ዝመጹ ኣብዚ ሓጺር ግዜ ዓመታት፣ ነዊሕ ዓመታት ዘይገበሩ ማለት እዩ። ሕጂ እሳቶም እቲ ህሉው ኩነታት ክገልጹልካ ክእሉ እዮም። በዓል ኪዳነ ሓጎስ ግን ክንደይ ዓመት ገይሮም፣ እስኻ እውን ከምኡ ኣለኻ፣ ከም ዝመስለኒ። ያዕቆብ ሓወይ፣ ንዓይ ኣብ ዓዲ ቤተሰበይ ኣይፈርሑን እዮም። ደዊለ ኩሉ ነገር እዮም ዝነግሩኒ። ድምብርጽ ኣይብሎምን እዩ። እዎ፣ እሞ ላላ፣ ኣነ ዝብለካ ኣለኹ። ስለዚ ካብቶም ካልኦት መጺኦም ዝጽበዩ ሲ ብዙሕ ክጽበ ኣይክእልን እየ። ምኽንያቱ እሶም ኣብኡ ዝቕመጡ ዝርእይዎን ዘኳማስዕዎን ዝነብርዎን ዘለዉ ናብራ ስለ ዝኾነ ኣድላይ ነገር ኮይኑ ክርከብ ከሎ ብቐጥታ ሕጂ ተነግሮም እዮም። ኦኬ፣ ዘ ሴም፣ ንዓም። ምሳኻ ሰማማዕ ሕጂ ኣብ ኤርትራ ብዙሕ ፖዚቲቭ ክህሉ ክእል ኣሎ ኸዓ ብዙሕ ኔጌቲቭ ከኣ ኣሎ። እዚ እውን ብግዜኡ ክዝረበሉ እዩ። ጽቡቕ ኣለኻ። ያው ኣብዛ ንጋባእ ግን፣ ኣብ ንጋባእ እየ ዝዛረብ ዘለኹ ሕጂ ኣነ። ኣብ ንጋባእ እንድሕር ክዕወት ኮይኑ እቲ ኣትሊስት ከም በዓል ተወልደ ገረዝጊሄር ሕጂ በጺሖም መጺኦም። ዋላ ኣብታ ናትካ ዘቕረብካዮ እውን ዓመት ዓመት በጺሐ እኸይድ እየ ኣስመራ ኢልካ። እወ። ተረዲኻኒ? ሕጂ ከምኣቶም ማእከላይ መርገፂ ዘለዎም ከዓ እኮ ኣለዉ ገሊኦም። ከም በዓል ሕድራይ ገለ ደሓን ኣለዉ ማእከላይ መርገፂ። ከም በዓል ኪዳነ ሓጎስ ግን ኤቭሪ ደይ በቃ ከምዚ ኩሉ ኔጋቲቭ እዩ። ወላ ሓንቲ ክዛረብ ከሎ ኢንፋክት ካብ ሕጂ ኪዳነ ሓጎስ ኣብዚ ናይ ንጋባእ እንድሕር ዘኢኻ ቬሪ ኣርቲኩሌት፣ ኣነ ፈልጦ እየ ጸቢቐ። ጸግዒ ዝሓዘ ከማን ኣይኮነን ዝዛረብ ዘሎ ክሳዕ ሕጂ። ካብ ሕጂ ንኔው እዚ ገይርዋ ንኡ። ሕጂ እታ ሰዓት ለኣኺላ ዘላ ያዕቆብ ሓወይ ኣብታ ሕቶ ክኣትየ፣ ናትካ ኮመንት ኸ፣ ታንክ ዩ፣ ኣድረስ ክንገብሮ ኢና ብግቡእ። ጽቡቕ ኣለኻ። በቃ፣ በቃ፣ ኦኬ። ኣይ፣ ታንክ ዩ። ኦኬ፣ ባይ። ስቴትመንት እዩ። ሓደ ሓደ ሓቅነት ኣለዎ ናብኡ። ብኣይ ሸነኽ እውን ክእረም ዘለዎ ኣሎ። ስምዒት ኣለና ኩላህና። ምንም እኳ ሰብ ኮይና ካብ ፖለቲካ ወፃኢ ኮይና ከምዚ ክንገብር ንበል ፃዕሪ ነካይድ እምበር ሓንሳ ሓንሳ ስምዒት ዝረኸልና እዩ። እቲ ህዝቢ ዘይተፀበዮ ነገር ቃላት ክወፅእ ክእል እዩ። እዚ ከዓ ኖርማል እዩ። እንዳኣረምናዮ ንኸደሉ መንገዲ ስለ ዝኾነ ብዙሕ ዘካትዕ ኣይኮነን። ኣብታ ሕቶይ ክምለስ፣ ሓሲኣት ዘንዳ ነበርኩ። ኣብ ሙሉእ ዓለም ዞም ናይ ቬትራንስ ደይ፣ መዓልቲ ሓርበኛታት እንዳተኸብረ እንከሎ ኣብ ኤርትራ መዓልቲ ሓርበኛታት ዝበሃል ተሰሚዑ ይፈልጥን ተዘኪሩ እውን ኣይፈልጥን። ሓርበኛታት ኤርትራውያን ከምቶም ካልኦት ኣብ ወፃኢ ዘለዉ ናይ ፖስት ዎር ሲንድሮም ሒዝና ዶ እዚ ከምዚ ኢልና ዶ ከይበሉ ንነዊሕ ዓመታት ን25 ዓመት ድሕሪ ነፃነት ጸኒሖም እዮም። ኣብ ስደት ምስ ወፁ ብዙሕ ጸገምን ብዙሕ ሽጋርን ብዙሕ ጸገማትን የጋጥሞም ኣሎ። ብዓይኒ ንጋባእ መንግስቲ ኤርትራ ክሳብ ሕጂ መዓልቲ ሓርበተኛታት ካብ ዘይገበረ ንሕና ኣብ ወፃኢ ዘለና ስደተኛታት ከ ክንገብሮ ንኽእል ዶ? ኣሉታዊ እንተኮይኑ ትመልሲ ክንገብሮ ዘይንኽእለሉ ምኽንያት እንታይ እዩ? ነዚኣ ዘርኡ። ጽቡቕ ሕቶ እዩ። እወ፣ ኩሉ ግዜ ስለምንታይ ኢና መዓልቲ ስውኣት ንኽበር ኣለና? ሓደ መዓልቲ ኣብ ዓመት፣ እቶም ካብ ብሱም ጥረ ዝተረፉ፣ ኣካሎም ሰንኪሉ፣ ገሊኦም ተወጊኦም ተጠሪሖም፣ ኣብ ዓዲ ዘለዉ፣ ኣካል ህዝባዊ ሰራዊት፣ ኣብ ወፃኢ ዘለዉ ኩሎም፣ ናይ ዝተፈላለዩ ባሶራ ኤርትራ ተጋደልቲ፣ ዝሓለፍዎ ህይወት እዩ። ኩሉ ዝሓለፈ ህይወቶም ከዓ ምእንቲ እቲ ሓድሽ ወለዶ ክጥዕሞ እዩ። ካሊእ ህይወቶም ዘውህብ ምኽንያት ኣይምነበሮምን። ከምቲ ዝገለጽካዮ ዝተሰደዱ፣ ኣብ ሓደ ኣብ ዘይሓሰብዎ ናይ ስደት ዓለም ኣትዮም፣ ክልተ ኣብ ዝተፈለየ ማሕበረ ቁጠባዊ ህይወት ኣትዮም። ስለዚ እዚ ሾክ እዩ ንባዕሉ። ብቐሊሉ ክትወሃሃድ ኣዳፕት ትገብር ነቲ ዝጸንሓካ ቀሊል ኣይኮነን። ብሰንኩ ከዓ፣ ንነብሶም ኣብ ምርሳይ ብዝተፈላለዩ መገድታት፣ ኣብ ሕድሕዶም ምቅታል፣ ብፆቶም ዝቐተሉ፣ ካልኦት ዝቐተሉ፣ ኣብ ጭንቀታት ምንባር ዝቐጸሉ ውሕዳት ኣይኮኑን። ኣብዚ ሃገር እዚ ከዓ ነዚ ክኣሊ ዝኽእል ትካል ወላ ክስራሕ እኳ ይኽእል እንተነበረ እንተሎን ብሰንኪ እቲ ዘለና፣ ኣብ ሕድሕድና፣ ምጉናጣት ብሓደ ኮይንና፣ ክንሰርሖ ኣይከኣልናን። ስለዚ ሓገዝ፣ ዝረክብ የለን ማለት እዩ። ሓደ ግዜ ብጣዕሚ ዘተሓሳስበኒ ነገር ኣሎ። ምክንያቱ እንተሪእናዮ እቲ ህዝብና ብሓቂ፣ እቲ ተጋዳላይ ጥራሕ ዘይኮነ እቲ ህዝቢ ተደብዲቡ ብሚሳይላት፣ ስታሊን ኦርጋን ዲስክሪሚኔት ዘይገብር መሳርሒታት ዓድታት ተኸቲ ንብረቱ እናተደምሰሰ ብናፓልም እናተፈጠረ፣ እዩ ሓሊፎ ነዚ ህይወት እዚ። ሕጂ እቲ ብዛዕባ እቲ ኣብ ስደት ዘሎ ክንዛረብ እንከለና ብዛዕባ እቲ ውሽጢ ሃገር ዘለውን ክንዛረብ እዩ ዘለና። ኣውራውን ንሱ ነዚ ኩሉ ሓሊፉ፣ ናብራ ታሒሉ ክጅምር እንከሎ ኣብ ሓንጎሉ ሰፊርዎ ዘሎ፣ ማለት ዘሳቒ ሳይኮሎጂካል ኢምፓክት ዝግምቶ የለን። ስርዓት ኣይኮነን ዶ ከምኡ ክገብር ክሕክም ክኽእል? ሓደ ግዜ ይዝከረኒ፣ ኣነ እተን ኣዴታት ውግእ ባድመ ምስ ተላዕለ ይዛረባ ነይረን። ኣብ ከረን እዩ፣ ዛራ ጃብር ኣመሓዳሪት ኣብ ዝነበረትሉ እዋን እዩ። ይዛረባ፣ ደቆም ገዲፎም፣ ኣንስቶም ገዲፎም እዮም ከይዶም። ብኣቶም ክጭነቓ ናይ ግድን እዩ። ብዝሓለፈ እናተጨነቓ ከዓ ስለ ዝመጻ። እዚ ዝብላ ዘለዋ ከዓ ጥሕኒ ዶ ቆሎ ዶ እንታይ ዶ እናሰርሓ እናስነቐኦም እንከለዋ እዩ። ነዚ ምብካየንን ምዝራበንን መጠንቀቕታ ሂባተን። ንሳትክን እውን ክትስለፋ ኢኽን፣ ወንታይ፣ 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 ንመሕዘኒ ግዜ ከም ዘየለ እያ ኣጠንቂቓተን። ሕጂ መዓስ እቲ ህዝቢ ክድበሰሉ ዝኽእል ምድባስ ከንበሉ ክድበስ ኩሉ ግዜ ኣብ ቅልውላው እናነበረ ይኸይድ። ኣብዞም ወጻኢ ክንሪኦም እንከለና ሕጂ ናብ ኣፍጋኒስታን ዝኸዱ ኣሜሪካውያን ዶ ካናዳውያን ዶ እንታይ ዶ 3 ወርሒ ወይ 6 ወርሒ ኣገልጊሎም እንተተመሊሶም ብPTSD ተሳቂዮም፣ ነብሶም ዝቐትሉ፣ ንኻልኦት ዝቐትሉ፣ ኣብ ክቆጻጸሩ ዝኽእሉ ደረጃ ምኽኣል ስኢኖም ኣብ ማሕበራዊ መነባብሮኦም ኣብ መዓት ምንቅስቃስ ዝነብሩ ብዙሓት እዮም። ስለዚ እዚ ህዝቢ ኤርትራ ሲ እንታይ እዩ? ወይ ኩሉ PTSD ሓሚሙ ኣሎ፣ ወይ ከዓ ክሳዕ ክንደይ ጽኑዕ እዩ? እቲ ኣብ ዓዲ ዘሎ ነዚ ጸይሩ ኸይድ፣ እቲ ስደት ዘሎ ኸዓ ነዚ ኣብ ጎኑ ዝነበሩ ብየማነ ጸጋሙ ወዶም ጓሎም ጀጋኑ ተመንዚዖም ነጺቦም ንሱ ንቕድሚት ናብ ውግእ እናጎየ ዝሓለፈ ተጋዳላይ ከመይ ኢሉ እዩ እንደገና ኣብዚ ህይወት ክሰርሕ ዝኽእል ዝብል ሕቶ የልዕል ንርኢ። ስለዚ በዚ ኩሉ እናሓለፈ ግን ይኸይድ ኣሎ። ሃገሩ መደበሲቱ ይኮነትን። ኣብዚ ሕጂ ዘለናዮ ናይ ስደት እዋን ከዓ ንዕኡ ከረጋግእ ዝኽእል ክውንነት ክፍጠረሉ ኣይተኻእለን፣ ብሰንኪ ዘሎና ምርሕሓቕን ምግጫውን። ስለዚ እወ፣ ይግባእ ከም ህዝቢ ኤርትራ ዝተቓለሰ የለን። ከምቲ ተጋዳላይ ጀጋኑ ደቂ ኣንስትዮን ደቂ ተባዕትዮን ማእገር ንማእገር ተዋሂቦም ንጸላኢ ዝገጠምዎ፣ ካብኦም ከዓ ዝተረፉ እሶም እዮም፣ እቶም ቬተራንስ ወይ ከዓ ሓርበኛታት ዝበሃሉ። ስለዚ ሓደ ካብ ስም ኤርትራ ክሰርሕ ዝኽእል እዩ። ምኽንያቱ ልዕሊ ህዝቢ ኤርትራ በቲ ዝገጠሞ ክውንነት እሞ ከዓ ርእሱ ክኢሉ ክቃለስ ዝኸኣለ ስለ ዘየለ። ይቐኒየለይ። ኦኬ፣ እቲ መዛረቢ ኮይኑ ዘሎ ክሳብ ሕጂ ናይ መዓልቲ ሓርበኛታት ዝብል ብመንግስቲ ኮነ ወይ ከዓ ብወጻኢ፣ ኣብ ወጻኢ እቲ ብሕልፊ ጉሉሕ ኮይኑ ዝረኣየና ዘሎ ንዓና ግን ኣብ ወጻኢ ስለ ዝንነብር፣ እቶም ኣብ ወጻኢ መጺኦም ነቲ ናብራ ናይ ስደት ክገብሩ ዘይከኣሉ፣ መብዛሕትኦም እኳ ተማሂሮም ስድራ ቤት ገይሮም ጽቡቕ ክኾኑ እንተሃለዉ፣ ብዙሓት ከ ኣለዉ ኣብዚ ኣብ ሽግር ዝኣተዉ ናብ ወጻኢ መጺኦም። ምእንቲ እዚ እዞም ሰባት እዚኣቶም ፋሕ ኢሎም ስለ ዘለዉ፣ እሞ ከዓ ቬትራን ተጋደልቲ ሃገር ነጻ ዘምጽኡ ናይ 3 ሚልዮን ፈረቓን ህዝቢ ጾር ኣብ ክሳዶም ኣብ ገድኦም ሓቒፎም ደም ተፋሲሶም ነጻ ዘውፅኡ ሰባት ኣብዚ ዓዲ እዚ ምስ መፁ ናብ ወፃኢ ሰኣን ዝኣልዮምን ሰኣን ዝቐርቦምን ኣብ ዛግርን ኣብ ገለን ኮይኖም ክተርፉ ከለዉ፣ ምንም እኳ እቲ መንግስቲ ኤርትራ ስጋዕ ሕጂ ቬተራንስ ደይ ሓርበኛታት መዓልቲ ኣይግበር እምበር፣ ታሕተይ ስቲል እዚኣ እያ ዘላ። ንሕና ክንገብረሉ ዘይንኽእል ምኽንያት ኣሎ ዶ? ክንገብሮ እንተኾይንና ኸዓ፣ ብኸመይ? ሕጂ ሓንቲ መልእኽቲ ባይ ቴክስት መፅያ ኣላ። Armistice Day was created in 1919 by President Wilson. declared as a holiday by President Eisenhower as Veteran Day. ልክዕ እዚኦም እቶም መንግስትታት ወይ እዚ ሰብ ትብሎ ዘላ ፕሬዚደንት ዊልሰን፣ ኣነ ዝዝክሮ እየ። ዝኾነ ኮይኑ ግን እዚ ክግበር ዝከኣል እዩ ማለት እዩ። ብኻልእ ኣዘራርባ እዚ ሰብ ነዚኣ ቴክስት ክገብረለይ ዘሎ ንሕና ባዕልና ምስቶም ናህና ሓርበኛታት መራኸቢ ፈጢረ ኣለኹ እብል ኣለኹ። eritrean_veterans@yahoo.ca ምስዚ ምስ ንራኸብ ብኢደ ዋንና መዓልቲ ቬትራንስ ደይ ምስኣቶም ተዛሪብና ክንገብር ንኽእል ዶ? ዘይንኽእል እንተኮይንና ኸ ምኽንያቱ እንታይ እዩ? ኪዳነ። እዚኣ እኮ ሓውና ዋላ ዝግበር ኣለዎ ዶ የብሉን? ኣለዎ ዝብል ኩሉ ሰብ ኣለዎ። ስለምንታይ ኣይገበረን? ከምቲ ካልእ ሕቶታት ይኸውን። ግን ሕጂ እንታይ ኣለና? ናይ ኣካለ ስንኩላን ማሕበር ዝበሃል፣ ኢንፋክት ካብቶም ንምቋሙ ብዙሕ ተቃለስቲ ንስኻ ኢኻ። እሞ ሓደ ናይ ኣካለ ስንኩላን ማሕበር ኣሎ። ሕጂ እዚ ማሕበር እዚ ክእውጅ ይኽእል እዩ። ሓደ መዓልቲ ከብል ይኽእል እዩ። ናብ ሚኒስተር ኣስመራ እውን ብዝተፈላለየ መንገድታት ከተንብህ ይኽእል። ክፍልታት እውን ኣለዎ። ናይ ክፍሊ ኣካለ ስንኩላን ኣብ ዲፓርትመንት ዝወጣ ንሱ እንዳተራኸበ እዚ ጉዳይ እዚ ከሳልጥ ይኽእል። ብሓንቲ ሸነኽ ከዓ ንሕና ሓሙሽተ ግዜ፣ ሽዱሽተ ግዜ ተወጊኦም ይምለሱ፣ ተወጊኦም ይምለሱ፣ ተወጊኦም ይምለሱ። ኣብቲ ኲናት ማለት እዩ። ዓብዮም ተመሊሶም ይዋግኡ። ኖርማል። ካልኻ ክሳሮም ምእታዎም ብዙሕ ኣካላቶም ገና ይነብሩ። ሕጂ ሓንቲ ወይ ዘርኢ እንታይ እዩ? ሜይቢ PTS ኣለና ኩላህና ናይ ድማ እቲ PTS ኮርስ ፖስት ትራውማቲክ ሲንድሮም ዲስኦርደር፣ ከም ስርዓት፣ መዓልታዊ መነባብሮኻ ንኸይትገብር ዝዕንቅፈካ ደረጃ ናይ ኣእምሮ ጭንቀት እሞ፣ ኣብ ኤርትራ ከምኡ ዘይምህላው ሓደ ካብቲ ብዙሕ መጽናዕትታት ዝሓትት እሞ ሓንቲ ሓበሬታ ኣለኒ ነዚ ዝምልከት። ሓንቲ ቆልዓ ኣላ ጓል 22 ዓመት ከም ማስተርስ ፕሮግራም ነዚ ሒዛቶ ዘላ። ከመይ ማለት እዩ? እቲ ሳይኮሎጂ ጓል ሰሜን ኣሜሪካ ሳይኮሎጂ፣ ዓውዲ ሳይንስ ሳይኮሎጂ ጓል ሶሽዮሎጂ እያ ዝብል እምነት ኣሎ እሞ ነቲ ናይ መጊል ዩኒቨርሲቲ ዲፓርትመንት ናይ ሳይኮሎጂ እዚ ካብ ዘጽንዕ እንድሕር እቲ ፖስት ትራውማቲክ ዲስኦርደር ሳይንሳዊ ክኸውን ኮይኑ ኣብ ሃገርና ኣብ ኤርትራ ከዓ፣ ክረአ ኣለዎ። ስለምንታይ ኣብ ሃገርና ኣብ ኤርትራ ኣይተራእየን? ኣብዚ ግን ብቐሊሉ ውሑድ ተመክሮ ወይ ከዓ ውሑድ ግዜ ኣብ ካንዳሃር ኣብ ኣፍጋኒስታን በፂሖም የብሉ ኣለዉ። 56 ሰባት ካብኡ ዝተመልሱ እውን ነብሶም ቀቲሎም ይበሃል ኣሎ እሞ፣ እንድሕር ሳይንስ ኮይኑ እዚ PTS ኣብ ጉዳይ ኤርትራ ክጽናዕ ኣለዎ ኢላ ኣቕሪባ ኣላ ናብቲ ዲፓርትመንት። ምናልባት እውን ኣብዚ ፊልድ እዚ ከም ማስተርስ ፕሮግራም ሒዛ ተቕርቦ ትኸውን። እሞ እዚ ብዙሕ ነገራት እውን፣ ከበርክት እዩ ኣብ ኣፍልጦ ናይቲ ሳይንሳዊ ኣምር እዚ። የቐንየለይ። ንሕና ኣብ ወጻኢ እንርከብ ሰባት ነዞም ሰባት እዚኦም ብሕልፊ ብሓድሽ ዓይኒ ትውልዲ ኣረኣእያ ኣረግቶት ሸፋቱ ተባሂሎም እዮም ዝጽውዑ። ንዓይ ኣብ ኤሪትራ ይገበር ኣይገበር ሓቲተ ዝተገብረ የለን፣ ዘገድስ ኣይኮነን። ንሕና እዞም ኣብዚ ኮይንና ጽቡቕ ናብራ ንነብር ዘለና ሰባት ምስዞም ሰባት እዚኦም ተራኺብና ንሕና መዓልቲ ፌስቲቫል ናይ ቬትራንስ ደይ ኢልና እንተጀመርና ዝኽልክለና ዶ ኣሎ ዶ የለን እያ ትብል ተሓቶ። ናብ ካልእ ሰብ ክወስዳ ቅድም ሓደ ሰብ ኣትዩኒ ኣሎ ኣብዚኣ። መን ኣለኻ ኣብ ላይን ዘለኻ? ሃይ ናት። ሃይ። ከመይ ከመይ ደሓን? ደሓን ሰላም ንኹልኹም። ኦኬ፣ ኮምፒውተርኪ ሚት ግበርዮ ቢኮዝ፣ ኢኮ ገብር ኣሎ። Okay, let me call back then. I will wait you. Just mute up the computer. Okay, okay. 88.1 CKDU, Voice of Eritrea. Okay, ኣለኹ ዶ? Yeah, ኣለኹ። I'm trying to All right. I think ሕጂ ጽቡቕ ስምዕ ኣለኻ። Go ahead. I'm good. Okay. Yeah. ናት ብዛዕባ እዛ ናይ Eritrean Veterans Day እታ ትምኒተይን ሕቶይን እንታይ እያ ነይራ? ክሳብ ብመንግስቲ እታ መዓልቲ እቲኣ ትውሰንን ትፍጠርን ንሕና ኣብ ዘዘለናዮ፣ ንሕና ክብል ከለኹ ኤሪትራውያን እንደ ዳያስፖራ ኣብ ዘዘለናዮ ቦታ ነዞም ምሳና ዘለዉ ክነኽብሮምን እቲ ዘለና ክብረትን ክነፍልጦም ዶ ምኽኣልና? Let's create a day. It's not a political day. It's a day to celebrate them, to introduce them፣ ንደቅና ክነፋልጦም። ዓለም ሎሚ ንእሽተይ ቁሸት እያ ኮይና ዘላ። ኤሪትራዊ ዘይብላ ዓዲ የላን። ንተኣኻኸብ እሞ ኣለናልኩም፣ ፈሊጥናልኩም፣ ኣኽቢርናኩም ንበሎም እያ እታ ሕቶይ ነይራ። ክሳብ እታ ናሽናል ደይ ትፍጠር ናይ ቬተራንስ ማለት እዩ፣ ከም በዓል ኣሜሪካ ዝገብርዎ። ብቐሊሉ ዝግበር ነገር ኣይኮነን። እንድሕሪ ተሓባቢርና ግን ፖለቲካ እንተዘየእቲናላ፣ ናይ ጀብሃ ይኹኑ፣ ናይ ሻዕብያ ይኹኑ፣ ኣብ ፈቐዶ ሱዳን ተደርብዮም ዘለዉ፣ ኣብ ፈቐዶ ኣሜሪካ ብኣልኮሆል ተባሳጭዮም ዘለዉ ኣለናልኩም ንበሎም። ካብዚ ዝበጀናይ መን ንፈልጥ? ሎሚ በዓል ሕድራይ ሰሚዕና፣ በዓል ሕድራይ more power to them, they made it in life, but there are many that didn't make it. እቲ ውርደት ኸ ንዓዶም ኢሎም ተቓሊሶም ኣብ ወጻኢ ሕጂ ኣብ ፈቐዶ ኢሚግሬሽን ፎርም ክመልኡ፣ በርዝ ሰርቲፊኬት ኣምጽእ ክበሃሉ ከለዉ እንታይ እዮም ክብሉ? ኣብ ሜዳ ገዲፈዮ፣ ኣብ ሳሕል ገዲፈዮ፣ ምሳይ ሒዘ ኣይወጻኹን። እቲ ውርደት ንሳቶም ዘሕልፍዎ ዘለዉ ንሕና ነቃልለሎም። Let's choose a day. Which day? Let them choose። እቶም ተጋደልቲ ተኣኻኺቦም ሲ እዛ መዓልቲ እዚኣ ኢና፣ እዛ ዕለት እዚኣ ኢና ንደሊ ይበሉና እሞ ንሕና ዕልል ንበለሎም። እዚኣ እታ ሕቶይ። ኦኬ። Thank you። ከም ዝበልክዮ እቲ ናይ ንራኸብ መስርሒ በዛ ኢሜይል ጌርና ኢና ክንረኽቦም ንኽእል። ስጋዕ ፌስቡክ ገለ ንኣቱ ምስኣቶም ምስ ንራኸብ ጥራይ ኢና ከመይን እንታይን ኢልና ክንዘራረብ ንኽእል። ለበዋ ኣሕሊፈ ነዘን ኩለን ኮሙኒቲ ዘለዋ ኣብቲ ጥቕአን ኣብቲ ኣከባቢ ናታቶም ዝርከቡ እሞ ኣብ ሽግር ዘለዎ ቬትራን ይኹኑ ኣብ ሽግር ዘየለዎ ቬትራን እውን ይኹኑ ሓቢርና ንዛረበሉ መዘናግዒ ቦታ ክንከፍት በዚ መድረኽ እዚ፣ ኣካለ ስንኩላን ምስ ተገብረ፣ ንሕና ብናይ ኣካለ ጽጉማን ኢልና ዝገበርናዮ ጉስገሳ ምስ በዓል ኣነ ምስ በዓል ኪዳነ ካልኦት ኮይንና ምስዚ ናይ ቬተራን ደይ ዘተሓሕዝ የብሉን። ምኽንያቱ ንሕና ሲንግል ናይ ሓደ ግሩፕ ዝነበሩ ናይ ጀብሃ ዝነበሩ ኣብ ሱዳን ዝነበሩ ውሑዳት ሰባት ኢና ወሲድና። እዚ ሕጂ ዝዝረብ ዘሎ ግን ፋይናንሻሊ ሓገዝ ጥራይ ዘይኮነ ሞራሊ ሓገዝ፣ ሞራሊ ሓገዝ ጥራይ ዘይኮነ ሬኮግኒሽን ሓገዝ፣ ንሕና ከም ሕብረተሰብ ኣብ ዓለም ከም ዘለና መጠን ነቶም ምእንታና ብረት ዓጢቖም ነጻነት ዘምጽኡ ሰባት ብዘየገድስ ብጥዕናኦም ድዮም ዘለዉ ወይ ብዘይጥዕናኦም ሓንቲ መዓልቲ ምስኣቶም ተዘራሪብና መዓልቲ ሓርበኛታት ክንውስን ንኽእል ዶ ኣይንኽእልን? ኣብ መንግስቲ ኤርትራ ንውሰዶ። ሕጂ መንግስቲ ኤርትራ ንበይኑ እዩ። ከም ኣዘራርባ ኪዳነ ከም ዝብሎ ኩሉ ግዜ ተጸበይቲ ኣይንኹን። እንድሕር ተጸበይቲ ክንከውን ኮይና መንግስቲ ኤርትራ ንኽጅምሮ ክንጽበ ማለት እዩ። 25 years ሓሊፉ ከዓ እዩ። ምእንቲ እዚ ንሕና እዞም ኣብ ወጻኢ ዘለና ክንገብሮ ንኽእል መንገዲ ኣሎ ዶ የለን? ነዚኣ ክትምልሱለይ ኢኹም። ግን ኣብ ላይን ሰብ ኣትዩ ኣሎ። ኣብ ላይን ዘለኻ መን ክብል? ኣነ ሕድራይ። መርሓባ። ሴኮንዶ ካፖ፣ ቴርሶ ካፖ ዲኻ በጺሕካ ሕጂ ዋላ ኳርቶ? I don't know። ከመይ? መርሓባ። ቀጽል፣ ሰማዕካ ኣለኹ። ሕድራይ ፍስሃ። ኣለኻ ዶ ሕድራይ? ሕድራይ ሰምዓን ዶ ኣለኻ? እወ፣ ናብዚ ዲኻ? እወ፣ ኣባይ እንዲኻ ደዊልካ ኣብቲ ኤየር። እወ፣ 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 ግን ክልተ ኤኮ ገብር ኣሎ፣ I don't know። እስከ ብጾት እንተ ደኣ ኮምፒውተር ዝኸፈትኩሞ እንተሊኹም ካብዞም ተጋባእቲ። ኩልኹም ሰላም። ኣነ ሕጂ ኣብዛ ሓፍትና ኪኪ ዘምጽኣታ ዘረባ እየ እቲ ቀንዲ ከተኩር ደልየ። እቲ ነገር ብቐሊሉ ዝግበር ኮይኑ ይስማዓና። ኣነ እቲ ቀሊል ዝገብሮ ኩሉ ሰብ ጥቕሚ ኣለዎ፣ ኩሉ ሰብ ከዓኒ ዝቃወማ ነገር ኣይኮነትን። ዋላ ኮሚኒቲ ሰንተራት ይኹና ዋላ ውድባት ይኹና እቲ ኣብ ካልእ ቦታ መኛኽኛኽ ዝብልኦ ኸማን እዚ ሓደ ክገብረን ይኽእል እዩ። ኣብዚ ዕለት እዚ ናይ ጀብሃ ዶ ናይ ሻዕብያ ዶ ናይ ዝውድብ ዶ ናይ ዝገለ ኩሉ ቬተራን ኩሉ ተጋዳላይ ዝነበረ ብሓንሳብ ካልእ ቶፒክ ከይተላዕለ ብዛዕባ ናይ ቬተራን ጥራሕ ብዛዕባ ናይ ዝሓለፈ ቃልስታት ጥራሕ ይኸውን። ዓብዪ ቅዱስ ሓሳባት እዩ፣ ብጣዕሚ ፅቡቅ ሓሳባት እዩ። ብኩሉ መፅናዕቲ ተኻይዱ እንድሕር ተጀሚሩ ብጣዕሚ ዘሐጉስ ነገር እዩ። ስጋብ ሕጂ ንምንታይ ደይ ሓሰብናዮ ከማን ዘገርም እዩ። ታንክ ዩ ኬኪ ነዚኣ ምሳሌ። ራይት፣ ታንክ ዩ ሕድራይ። ስለዚ፣ ኢብራሂም መሐመድ። ኣለኹ። እ? ወይ፣ ኣለኹ። ኣለኻ። ሰምዓ እንድሕር ጸኒሕካ ኮንካ፣ ምዝ ኩሉ እዚ ከም ዝብሎ ዝጸናሕኩ ጌርና፣ እቲ ኣብ ውሽጢ ሃገር ዘሎ እቲ መንግስቲ እዩ። ንሕና ኣብ ውሽጢ ሃገር ኣቲና ሓደ ነገር ክንገብሮ ንኽእል የልናን። ኣብ ጭርሖና ከዓ ኪዳናይ ሓጎስ ኩሉ ግዜ ከም ዝብሎ ከዓ ተጸበይቲ ኣይንኹን ይብል። ተጸበይቲ ከይንኸውን እንተ ደኣ ኮይንና፣ this is the time ንሕና ነቶም ናህና ሓርበኛታት ጥዒምዎም ድዮም ከፊእዎም ድዮም ዘለዉ ሓንቲ መዓልቲ ናይ ሓርበኛታት መዓልቲ እና ፌስቲቫል ንምግባር ነዚ ክንገብር ግን ንኩሎም ሓርበኛታት ኮይኖም ተጋደልቲ ናይ ኩሎም ሓገዝ ዘድሊ በዚ ከፊትናዮ ዘለና Eritrean_veteran@yahoo.ca ዝብል፣ መዘራረቢ ኮይኑ ተዘራሪብና ክግበረሉ ዘይከኣል የለን ድዩ? ስለምንታይ ካብ መንግስቲ ክንጽበ ንደሊ? መንግስቲ ገብሮ ተዝኸውን 25 ዓመት ሓሊፉ እዩ። ርእይቶኻ ብዛዕባ እዚ ወይ መገዲ ምግባእ ከመይ ምርኣኹሞ? ጽቡቅ፣ ጽቡቅ ሓሳብ እዩ። ክህሉ ከዓ ናይ ግድን ክህሉ ኣለዎ። ምክንያቱ ኣነ ከም ዝስማዓኒ ሓርነት ኣብ ዘይብሉ ሃገር መዓልቲ ሓርበኛታት ክህሉ ኢልካ ምሕሳብ ዘይከውን እዩ። ምክንያቱ ምልኪ ንነፍሱ ልዕሊ ኩሉ ገይሩ ስለ ዝርእያ እዚ ነገር እዚ ኣይፈቅድን እዩ። ምክንያቱ ልዕለይ መን ኣሎ ኢሉ እዩ ዝሓስብ። ሃገር ኣነ ኣምፅእያ፣ ሃገር ከዓ ኣብ ትሕተይ እያ ዝብል እምነት ዘለዎ ሰብ መዓልቲ ሓርበኛታት ይኽብር ኢልካ ምሕሳብ ዘይኮን እዩ። ከም ሕጉ መዓልቲ ሓርበኛታት ጥራሕ ዘይኮነስ እዞም ሰባት እዚኣቶም ሚሻን ወይም ከዓ፣ what do you call it? ሽልማት ዝግብኦም እዩ። ኣትሊስት ነቶም ሓርበኛታት ሚሻን ይኹን ወይም ከዓ፣ ዝኾነ ሽልማት ከቕርበሎም ርኢናን ሰሚዕናን ኣይንፈልጥን። እዚ ብጣዕሚ ዘሕዝን እዩ። እዚ ካብ ኮነ ሕጂ ንሕና ከም ደቂ ሃገር እዞም ናጽነት ዘምፅኡ ሰባት ንሞራል ክበሃል እውን ሓደ መዓልቲ፣ ምምራፅ ኣገዳሲ እዩ። ግን እታ መዓልቲ እቲኣ መዓስ እያ ትኸውን? እዚኣ ሕጂ ምስኦም ተመኻኺርካ ልክዕ እታ መዓልቲ እቲኣ ኣስመራ ዝኣተውላ እያ ክትከውን ዘለዋ። ንሱ እውን ምስኦም ተመኻኺርካ ናይ ግድን እዩ ሓንቲ መዓልቲ ክንመርር። እታ መዓልቲ እቲኣ ፅባሕ ንኸውን ኣብ ሃገርና ክትበዓ ማለት እያ ክትክበር ትኽእል እያ። ግን ኣብ ዲያስፖራ ብኸመይ ንጅምራ እዩ? ኣነ ከም መሰሊ በብዓዱ ተጠርኒፍና እቲ ጥርናፈ እውን ይኸይድ ስለ ዘሎ ኣብኡ ንሶም ዝመፅሉን ዝእከቡሉን ኩነታት ክንፈጥር ኣለና። ተበታትንካ ዝኸውን ነገር የለን። ስለዚ በዚ መገዲ ምግባእ ተጋቢእና ኩላህና ኤርትራውያን በብዓዱ ክንእከብ ክንጥርነፍ ኣለና። እዚ እቲ ክኸውን ዘለዎ። እምበር ሓው እብራሂም፣ ኣነ ኣይነው ንስኻ ዌብሳይታት ኣብ ፌስቡክ ከም ዘለኻ፣ እዛ ንሕና መልእኽቲ እዚኣ Eritreans_veterans@yahoo.ca ገይሮም ምሳና ክራኸቡ ከም ዝኽእሉ እዚኣ ሓበሬታ ተሰደልና ዝጋርጋ ብቐረባ ንብዙሓት፣ ሓርበኛታት ክንበፅሕ ምኽኣልና ነርና እብል። ካልኦትን ኩልኹም ድማ ኣብ ፌስቡክ ዘለኹም ካባይ ጀሚርካ፣ ብኸምኡ ክንረኽቦም ንኽእል። ኦን ቶፕ ኣብዛ ናይ ኢሜይል ንገብሮ ዘለና። Thank you፣ እብራሂም። ብዛዕባ እዚኣ ርእይቶ ዘይሃበ መዓሹ። ያ፣ ኣነ እንታይ ንበልኩ መስለካ? እ? እንታይ ንበልኩ መስለካ ኣነ? እዋ። ካብ ተመኩረይ ክዛረብ ቅድም። ኣነሲ ኣብ ተጋዳላይ ጀብሃ ስለ ዝነበርኩሲ ሃገራዊ በዓላት ብኣቦ ወንበር ናይቲ ውድብ ይምረጽ እሞ እቲ ገድላዊት ባይቶ ከዓ ኣፕሩቭ ይገብሮ። ንኣብነት መዓልቲ ስዋኣት ቅድሚ ዕለት 20 ምዃና ኣነ ህዝቢ ዑና ዝጠፍኣላ መዓልቲ ኢና ጀብሃ ከም መዓልቲ ስዋኣት ነብዕል። ሕጂ ሃገር ኣላህና፣ ሃገራዊ በዓላት ድማ ብገለ እንተ በቲ ፕረዚደንት እንተ ብፍሉይ ናይ በዓላት ሓላፍነት ገለ ክውሰን ነይርዎ። እዚ ዲያስፖራ ካብቲ ዘሕርቀካ ነገር ግን እዚ ኣብ ዲያስፖራ ዘለና ሲ ተቃወምትና ዲና ዋላ ዘይተቃወምትና ዲና ኩሉ ግዜ ንሕና ነበግሶ ኣጀንዳታት ኣይነበረን። እቲ ዲክታተር የበግሶ እሞ ንሕና ኢና ርእይቶ ንህበሉ። ሕጂ እዚኣ ጽብቕቲ ነገር፣ ብደገ ዘለና ትብገስ፣ ቅድስቲ ርእይቶ መፅያ ኣላ። ግን ሃገራዊ መልክዕ ክህልዋ፣ ይኽእል ዶ ኣይክእልን ከዓ፣ ክብድ ይብል እዩ። ግን ኣትሊስት ከምታ ኢብራሂም ዝበላ ኣብ ህዝባዊ ሰራዊት መወዳእታ ኣስመራ ዝኣተወላ ዕለት መሪፅና እዚኣ ከም ቬተራናስ ደይ ንቆና ንምበልና ወይ ድማ ነቶም ውግኣት ሓርነት ኦልሬዲ፣ ዘካይዶም ኣካል ስለ ዘለዎም ንዕኦም ዝረኣዮም ካልእ መዓልቲ ቬተራናስ ይህሉ። ምብልና እውን ምተወኻኸስና ኣብ ኩሉ ዌብሳይታት ናይ ኤርትራ እውን ኣብ ኩሉ ኮሚኒቲታትን እዚኣ ነገር እዚኣ ተለዓዒላ ሓሳባት ዝጥርነፈሉ መገዲ በዚ ናህካ ፕሮግራም ተትመፅእ ፅቡቅ ነይሩ። ግን ኢድና ኮይና ኣነ ኢሜይል ኣድረስ ህብ ኣለኹ። እ? ኢሜይል ኣድረስ ህብ ኣለኹ መራኸቢ። ኦ፣ ኦኬ። ኣይሰማዕኩዎን። እሳ eritrean_veterans@yahoo.ca በዚኣ ጌርኩም ተረኸቡና እየ ዝብል ዘለኹ። ያ። ግን ኣነ እቲ መንግስቲ ክተሓጋገዝ እዩ ዝብል እምነት የብለይን። ካልእ ስድረፍ ክነግረካ ኣብ ኣስመራ ስኒ ክሳብ ሕጂ፣ ክንደይ ሂሮታት ኣለውና፣ ክንደይ፣ ተጋዲሎም ዘጋደሉ ጀጋኑ ኣለውና። ሽም ናይ ሓደ ሰብ ኣብ ጎደናታት ኣይረኣኹን። ካልእ ስድረፍ ብሓፈሻ እያ ዝብለካ ዘለኹ። ንኣስመራ ሲ ሳላትዮም ጀጋኑ ፈዳይን፣ ንነብሶም፣ ከም ሽምዓ እንዳመኸኩ ነስመራ ካብ ጃሱሳት ብርሃን ዝተኽሉላ ነበሩ። ሓንቲ ሻርዕ፣ ሓንቲ ጎደና ከማን ብሽም ፈዳይን፣ ጎደና ፈዳይን ትበሃል ከላን ብሓፈሻ። ዋላ ሰብ ኦኬ። ክፈልጡ እንድሕር ጠቂሞም ሲ ጎደና ፈዳይን ትበሃል ከማን የብልናን። ስለዚ እዚ ህዝቢ ፑሽ ይግበረላ፣ ምስቲ ካልእ፣ ከም ሓዳሽ ተርእዮ ድማኒ ኣትሊስት ሓደ ንሕና ንውንኖ ርእይቶ ብላዕሊ ዘይመፀና ርእይቶ ከማን ትኾነልና። ኦኬ። ኣነ ኣብ ብዙሕ ፌስቡካት ኣለኹ፣ ክዝርግሓ ክእል እየ ነታ ያ። ኢሜል ጌርካያ ዘለኻ። Thank you። ዓቕሊ ዘይብልኩም ንሓንቲ ደቂቕ ወይ ሓንቲ ሰከንድ ክትፅበዩ ተኾይንኩም ስለምንታይ ኢኹም ትድውሉ? ከማን ኣይርድኣኒ እዩ፣ ኢንተራፕት ትገብሩ። ኤኒዌይ፣ ዝኾነ ኮይኑ ሕጂ እውን ተደወልኩም ኣይንቕበልን፣ ሰዓት ኣኺሉ እዩ። ንኩልኹም እዞም ኣርባዕቲኹም ሓደ ደቂቕ ክበኩም እየ። ኣቱል ጃመ ምዃኑ። ኦኬ፣ ሃሎ። ኣብ ላይን ዘለኻ መን ክብል? ዮሴፍ እየ ካብ ኣሜሪካ። ዮሴፍ? እዋ። ኦኬ። ያ፣ ኣነስ እንታይ ሕቶ ነይራትኒ፣ ኣብዚ ቬተራን ክትብል ከለኻ ኣብዚ ኣሜሪካ ስለ ዝቕመጥ ብናይ ኣሜሪካ ቬተራን ክበሃሉ ከለዉ ኩሎም እዞም፣ ናብ ሃገር ዝከላኸሉ ድዮም፣ ናብ ሃገር ኣብ ተፀዊዖም ዝኸዱ፣ ከም ንበዓል ዒራቅ ዝነበሩ ድዮም ዋላ ገለ ኩሎም ቬተራን እዮም ዝበሃሉ። ኦኬ። ሕጂ ኣብ ኤርትራ ከዓኒ ኣብዚ ናይ 98 2000 ውግእ ብዙሓት፣ ካብ ዓቕሞም ንላዕሊ ዝገበሩ ብዙሓት ኤርትራውያን ኣለዉ። ኣብዚ ወፃኢ እውን ብዙሓት ኣለዉ። ነቲ መንግስቲ ዘይተሰማምዑ ገዲፎሞ ዝመፁ እውን ኣለዉ። እወ። ሕጂ ነዚኦም ከም ቬተራን እዮም ክትሓስቦም ዘለካ። ምክንያቱ ንሳቶም ብዙሕ ባዕላቶም እውን ኢኒሻቲቭ ክወስዱ ይኽእሉ እዮም። ኣይወሰዱን ግን። ብዙሓት እዮም ዘለዉ። እንተ ኢንቮልቭ ጌርካዮም ሲ ብዙሓት ክወስዱ ይኽእሉ እዮም። For sure። ምክንያቱ ቁፅሪ ኣለዎ። እዚ ኣብዚ ናይ 98 2000 ዝተኻፈሉ ኣብ ውግእ ኣብ ኤርትራ ሲ ብኣገልግሎት ድዩ ብገለ ከይዶም ሲ መዓት እዮም፣ ብዙሓት እዮም። እወ። ሕጂ ንሳቶም ከማን ሲ እንተ መበገሲ፣ ምክንያቱ ንሕና ብዙሕ ንዛረብ ኢና፣ ግን ኣብቲ ነዚ ከምዚ ክትገብር ከለኻ ውፉያት ሰባት ክትረክብ ኣለካ፣ ሰብ ዝዓስሎም። ንሳ እያ ዘላ እታ ዕድመ ንግብራ ዘለና እኮ። ያ። I'm ready፣ ምሳይ ተሓባቢሮም ክሰርሑ ዝኽእሉ እንተኾይኑ ቃለስ ክእል እየ። ብዙሓት እዮም ኣብ ኣሜሪካ፣ ካናዳ ብዙሓት ኣለዉ። ኣብዚ ናይ ወያነ ውግእ ዝተኻፈሉ፣ ዝተኸላኸሉ ብዙሓት እዮም። በሽሓት ክትረክብ ትኽእል ኢኻ። ኢሜይል ኣድረስ ጥራይ እያ ተድሊ እኮ። ናይ ሓደ ክልተ ሰብ ኢሜይል ኣድረስ በዛ ዝበልኩኹም። እሞ ኣነሲ ኣብዚ ክሰምዖ ከለኹሲ ብዙሕ ኣብ ናይ ተጋደልቲ ንእስታይ ይገብር ኣሎ። ይሰምዕ ኣለኹ፣ ናይ ህዝባዊ ግንባር ይኹን ናይ ናይ ኩሎም ብሓባር እዩ። እዎ፣ ዋላ ሕጂ ናይዞም ክስታይ እውን ኣይሰማዕኩን፣ ናይዞም ኣብዚ ናይ ሓደሽቲ መንእሰያት። Of course, they are war veterans ንሳቶም እውን እኮ። እዎ፣ እሞ ያ። ኦኬ። Thank you ዮሴፍ። ሓደ ደቂቕ ጎዲላ ሕጂ ካብታ ክልተ፣ ሓደ ደቂቕ ከማይ ፍርቂ ደቂቕ፣ ትላበዎ ወይ ጸብጻብኩም ብዛዕባ ናይ ሎም ርእይቶ፣ when I say 30 seconds, 30 seconds፣ ካብኡ ዘይበዝሕ ግዜ የለን። ጀማራይ ዝነበርካ፣ ኢብራሂም መሓመድ ኢኻ፣ ሕጂ ኸዓ ዓጻዋይ ብኣኻ ክጅምር። ጽቡቕ ሓሳብ እዩ። ብፍላይ እዛ ሕጂ ዝቐረበት ሓሳብ መደምደምታ ክንገብረላ ናይ ግድን እዩ። ምኽንያቱ፣ እዛ ኢሜይል ከፊትካ ዘለኻ ጽቡቕ እዩ፣ ሓደ መራኸቢ እዩ። ስለዚ መዓልታ መሪጽና ሓደ ናይ መዓልቲ ሓርበኛታት ምውሳን ናይ ግድን እዩ። ግን ብኸመይ ነኽብሮ እዩ? እታ ቅድም ዝበልኳ፣ በዚ እንጋባእ ሕጂ ጀሚርናዮ ዘለና መንገዲ ንኹሉ ኤርትራዊ ደላይ ፍትሒ በብዓዲ ዘሎ ክጥርነፍ ከም ዘሎ እዩ። እንድሕሪ ተጠሪፍና ነዚኦም፣ ሓርበኛታትና ክንሕብሕቦም፣ ክንእክቦም ንኽእል ኢና ማለት እዩ። ስለዚ እቲ ጥርናፈ ክኸይድ ኣለዎ በብዓዱ ዝብል፣ በቲ ኣጋጣሚ። ኦኬ። Thank you። ኣቶ ኪዳነ ሓጎስ፣ 30 seconds። ኪዳነ ሓጎስ ወጺኻ ዲኻ? ኪዳነን መምህር ዘርኡን ወጺኦም ኣለዉ። ኦኬ። መዓሾ? ያ፣ ኣነ ናይ ሎማዓንቲ ሃይላይት ናይዚ ምዛባእ፣ እቲ ኮሚሽን ኦፍ ኢንኳየሪ ብኣንጻሩ ድማ፣ ስርዓት ህግደፍ ንዕኡ ንምፍሻል ፎርም ውጺኡ ኣድሕኑኒ ይብል ስለ ዘሎ ብዛዕባኡ ጻዋዒት ኣለሃኒ። ኦኬ፣ ናይ 30 ሰከንድ ኣላትካ። ሓጻር እያ፣ ኦኬ። እዚ ፎርም እዚ ነቶም፣ ኣብ እሱ ዝቋጻጸሮም ዝባኖም ዝተቆልዑ ጥራሕ ነዘፈራርሖም የውዕሎ ስለ ዘሎ፣ እቶም ፍርሒ ዝሰዓርኩም ኣብ ዲያስፖራ ትርከቡ መንእሰያት ይኾኑ ሽማግለታት ይኹኑ፣ ኣብ ክንዲ ነዚኦም ተገዲዶም ፎርም ዝመልኡ ዘለዉ ኮይና ሰላማዊ ሰልፊ ንግበር። ሕጂ ወዓል ሕደር ዘይበሃለሉ ሰላማዊ ሰልፊ ኣብ ቅድሚ ኤምባሲ ናይ ኤርትራ ክንገብር ኣለና። ኣይኣሰርኩን፣ ኣይሞቓሕኩን፣ ኣይቆተልኩን ይብል ኣሎ። ኖ፣ ቀቲልካ ኢና ዝብል ድምጺ ከም ብሓድሽ ከነስምዕ ክንክእል ኣለና። ፕሊዝ፣ ተለዓሉ ሕጂ። እዚ ብሓፈሻ ንህዝቢ ኢኻ፣ ናይ ግድን ነጸብራቕ ናይ ንጋባእ ኣይኮነን ትዛረቦ ዘለኻ መስለኒ። የስ። ኦኬ። ኦራይት። ግርም። ኣብ ላይን ኣቲኻ ዘለኻ መን ኮን ትኸውን? ናትኪ ጸጋየ ናይ ኪዳነ 2 ሰከንድ ትወስድ ኣብ ወጻኢ። ኣይሰምዓክን። ኪኪ ጸጋየ። ኦኬ፣ we have only 30 seconds ነቲ ሾው ክንውድእ። Go ahead. Yeah, yeah. Veterans Day includes all veterans. ኣይሰምዓክን ኣለኹ ሕጂ እውን። Veterans Day እወ። ንኹሉ ቬተራንስ ትእክብ እያ። ዋላ ነዞም መንእሰያት ሕጂ ኣብ ኣርሚ፣ ኣብ ወታደርነት ዘለዉ። ካብ ኩሉ ግን ኣነ ክብላ ዝደሊ፣ እዛ ንትምነያ ዘለና መዓልቲ ወይ ዕለት ክንፈልጣ has nothing to do with any political group። ክሳብ ኣብ ዓዲ ናሽናል ደይ ትኸውን፣ ንሕና ነቶም ተጋደልትና ኣለናልኩም፣ ኣጆኹም፣ ተዛረቡና ኢልና ዘተኣኻኸብ እዚኣ እያ ትምኒተይ፣ ያ፣ ንሱ እዩ ግን ተቕርብ ዝበል። ያ፣ ከምታ መዓሾ ዝበል። ንዕኦም ምስ ረኸብና ኢና እቲ መዓልቲ ክንውስኖ ንኽእል፣ ንሕና ኣይኮንናን። Alright, thank you ኪኪ። Thank you, thank you. እምበኣር ክቡራት ሰማዕትና፣ ዘርኡን ኪዳነን በጋጣሚ ወፂኦም ካብ ሃለዉ፣ በዚ ኣጋጣሚ እዚ ንኹልኹም የቐንየልና፣ ንሰማዕትና ብዝያዳ ምግባእኩም የቐንየልና እንዳበልና ንጋባእ ንሓደ ሰሙን ወይ ክልተ ሰሙን ዕረፍቲ ሂብና ካልእ ፕሮግራማት ከዓ ከነምፅእ ንሓስብ ስለ ዘለና፣ ጽባሕ ሰንበት ፍልይ ዝበለ ፕሮግራም ክንገብሮ ንኽእል ንኸውን። ንጋባእ ኣይንገድፎን ኢና፣ ስጋዕ ኣብቲ መጨረሻ ከዓ ምስኡ ክንጋባእ ኢና። እንኮ ሶሉሽን ናይዚ፣ ሃገርና ጉዳያት ክንፈትሕ እንተ ደኣ ኮይና ተጋቢእካ ጥራይ ስለ ዝኾነ፣ ሕጂ እውን ንጋባእ፣ ንጋባእ ብዘይ ኔጋቲቪቲ፣ ብፉል ፖዚቲቪቲ ጌርና ነቲ ናይ ምግባእ እንተ ደኣ ርኢናዮ ክንዕወት ስለ ንኽእል ሎሚ ምሸት ፕሮግራምና ኣብዚ ንውድእ። ኢብራሂም መሓመድ ሂበካ እየ እታ ናይ 30 ሰከንድስ፣ ሓቀይ? ያ፣ ያ። መዓሾ ጌርካ ኢኻ። ስለዚ ጽቡቕ ለይቲ ስጋዕ ዝመጽእ ዘሎ ሰሙን። Thank you.